ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ድኖ ዝለበስና፣ ፈረ ናይ ቃልሲ ዝደፋእና፣ ዓቢና ንእሽቶና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጥቕ ክሳድና ዘድንንስ መን ይካእ? መን እዩ? ኣየ ወዲ ተሓስቦ ገደኤ ይብሎም ገዛእቲ። ደለይትና እማቶም ቅናት ዓመፅቲ። ክንደልካ ክጽብጽብ ግፍዖም በብሓንቲ። ከይቀበርናዮም ኣይርከብን ሰላም ራህዋ ዘለኣለም። ምድረ ሰማይ ይላገብ ይጥበብ ከም ኣፍ ዕንቂ። ዝኸበ እስከ ታሕተዊ ይተኣለም መንቂ። በሊና ዶ ከይንርባሕ? ሕባቤም፣ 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 ሕባቤም። ኩልኹም፣ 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 ሓምዱሊላህ ብሰላማ፣ ኩልኹም። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጠይቂ ካብ ቆረጹ፣ ይርከብዋ መረር ብሓዊ ናይ ለቕመጹ። ልዋም ንኽልኣዮም፣ ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣፍካ ተደሰቑ፣ ኢዶም ተፈደዩ፣ ዓለም ረየቶም ተጠሊዖም ከውዩ፣ ሓፍ ተጠቕበሉ በዓል ዓንበርበራ ሕቆኦም ተሰይራ። ኣታ፣ ኣታ ይሓስቡ ዶ ቁሩብ ልቢ ኣለዎም? እዚ ኩሉ ክውቀር ርእሲ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ተዘይከዱ ኢዶም ሂቦም፣ ስዩ ምባል ድሕሪዎም፣ ወይስ መምለስ ገዛ እንቲኦም ዝሰብስቡ? እኳ ዘይሓንኩ፣ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክረግጹ ሕቕ ዝብሉ ብዕሉጋት፣ ነዚ ኣየድልዮምን ኣይግብኦምን ምሕረት፣ ባርዕ ኣይሃምኮም፣ ይቀጽዑ ብሞት። ሕልሚ ክጭብጡ ሃነፍነፍ በሃልቲ፣ ስዕረት ዘይምኖም ምብላሽ ፈተንቲ፣ ሳንቲም ኣይረኸቡን እንትርፎ መግረፍቲ። ድራር ሓዊ ኮይኑ እዚ ኩሉ ጃህራ ብኽእለት ኤርትራ። ኣይ፣ ኣይዞና እሞ ህዝቢ ኣይዞና፣ ሻማ ሻማ ንበላ ተዓማምና፣ ኣኺላ የቑዕና ሎሚ መዓልቲ ዓጺና። ዓጋት የብልናን ሓሳብ ወሲና፣ ቀደም ምስ ጨከና ሕጹን ወሲድና ኣይንመልስን ኮርማጅና፣ ምህርና እውን ኣይንተርፍን ከይደለልና፣ ክርዳድ ሓደ እኽሊ ኣንፊልና ጸሪግና፣ ሃየ ንቀላጠፍ ንሕፈስ ምህርትና። ድል ከም ንረክብ ጥርጥር ነይብልና ስጋብ ቦይለ። እንታ ለጋ ዕላምና፣ ጣና ተስካይና፣ ዕንጋለ ህይወትና፣ ማዕከን ሽሻይና፣ ዘንፍረላ የለን ዝጽያ ንዓይና፣ ኣትመኑ ሰውራ መንሪ ኤርትራና ኣይበሃና። እንታ ለጋ ዕላምና ጸባና ተስካይና፣ ዕንጋለ ህይወትና ማዕከንና ሽሻይና፣ ዘንፍረላ የለን ዝጽያ ንዓይና፣ ኣትመኑ ሰውራ መንሪ ኤርትራና ኣይበሃና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም መደብና ትከታተሉ፣ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ዝብል ናይ ኣርእስቲ ሒዝና መጺና ኣለና። ክብርን ሞሳን ዝግብኦ ንሓይልታት ምክልኻል ኤርትራ ዝብል ኣርእስቲ ኢና ክነምሲ። ስለዚ ናይ ሎሚ ምሸት መደብና ኣብዚ ኢና ኣተኲርና። ኣብዚ ኣተኲርኩም ሃይ ክትብሉኒ ከምቲ ልሙድ ትኽእሉ ኢኹም። ስለዚ፣ ሰናይ ምክትታል፣ ሰናይ ምሸት እናገበረ ስጋብ ሃይ ትብሉንሲ ወላ ሓንቲ ሙዚቃ ዶ ክደግመኩም ከመይ ይመስለኩም? እንታይ ከም ዝደግመኩም ኣይትፈልጡን ኢኹም እምበር ክደግመኩም እየ። ስለዚ ሓንቲ ክደግም እየ ማለት እዩ። ኦኬ። መስዋእታ ብሓርነት ሕራይ እምበኣር ናይ ሎሚ ምሸት መደብና ኣብዛ ኣተኲርኩም ሃይ ክትብሉኒ ትኽእሉ ኢኹም። ምናልባት ናይ ሎሚ ምሸት መደብና ሓድሽ ኣርእስቲ እኳ እንተዘይኮነ፣ ምስ ዝህልው ኩነታት ዘሎ ክብርን ሞሳን ዝግብኦ ሰራዊት ዳዊት፣ ሰራዊት ናይቶም እሙናት ብፁዓት ሕሩያት ሃዋርያ ፍላስፋታት መራሕቲ ሃገረ ኤሪትራ ውላዶም፣ ተማሃሮኦም፣ ኣቦኦም፣ መምህሮም፣ ኣብ ፖለቲካዊ ንድፊ ናቶም ሓንቲ መዓልቲ ጌጋን ስዕረትን ኣጋጢምዎም ዘይፈልጥ እሙናት ብፁዓት ልኡኻት ሰራዊት ኤሪትራ እዮም። እዞም ሰራዊት እዚኦም ምናልባት ከምዚ ንሰምዖ ዘለና ሓይልታት ምክልኻል ኤርትራ ኣክንዲ ዘኾለስኩስ ኢደይ ተነኸስኩ ዝበሃል ምስላ ኣሎ። ሰላም ንህዝቢ ትግራይ ዘይግብኦ ሰላም ከውሕሱ ወይ ሰላም ከውሕሱ ዝጸንሑ፣ ሰላም ኣይግብኦን እዩ ህዝቢ ትግራይ። ግን ንህዝቢ ትግራይ ዘንግን ዋልታን ኮይኖም ስጋብ ሕጂ ጸኒሖም። እዚ ብጭቡጥ እየ ዝዛረበኩም ዘለኹ። ኣብ ልዕሊ ሰራዊት ኣምሓራ ብዓሌታዊ ጀኖሳይድ ምፍጻም ብዝገበርዎ ወተሃደራት ናይ ትግራይ ወይ ወተሃደራት መሲል ናይ ጉጅለ ዓድዋ ጁንታ ዝኾነ ሰራዊት ኣምሓራ ትግራዋይን ቅንፍዝን ሓደ እዩ ዝሪኦ ኣብዚ ሰዓት እዚ እንተበሉ እንተረኣዩኻ ሓቆም እዮም። ቀታሊ ሓውን ቀታሊ ብጻይን ዘይቀትል እንድሕር ኮይኑ ሰብ ዓሻ እዩ ወይ ሰነፍ እዩ። ማእለያ ዘይብሉ ብኣሽሓት ዝቑጸሩ ሰራዊት ናይ ኣምሓራ ብጾቶም መባልዕቶም መሳቲቶም፣ ኣሞ ንዕኦም 20 ዓመት 30 ዓመት ንብረቶም ጥሪቶም ወይ ከዓ ገዝኦም ስድርኦም ገዲፎም ንሃገር ኢትዮጵያ ንምሕላው ኣብ ድፋዕ ቦርደር ናይ ዶባት ኤሪትራ ዝነበሩ ስጋብ ሕጂ ንዕኦም ምስ ጠለሙ፣ እቲ ሰራዊት ተጠሊሙ ፋሕፋሕ ኢሉ ተበታቲኑ ከምቲ ኩላህና ንፈልጦ ንኤሪትራ ምስ ኣተወ ሞራል ዘስንቕ ወተሃደር ህዝቢ ኤሪትራ፣ ወተሃደር እንከላይ ህዝቢ ኤሪትራ እዩ። ሞራል ዘስንቕ እታ ማህፀን ኤሪትራዊት ኣደ ዝወለደቶ ሞራል ኣስኒቑ፣ ኣዕሪፉ፣ ኣዕጢቑ፣ ቅዲ ኹናት ብዝጥዕሞም መንገድን ቦታን፣ እወ፣ ነዚ ኣንጻርኩም ዝተጓዕዘ፣ እወ፣ ንሕና ከም ምሩኻት ክንቅበለኩም ጽቡቕ ኣይኮነን። ሕጂ እንታይ ደኣ ኩሉ ግዜ ነቲ ዝወረደኩም ዓጸፋ ናቱ ክትምልሱ ስረ ዕጢቖም ኢሎም ማካናይዞም ዕጢቖም ነቲ ኣብ ሲቪል ኣምሓራ፣ ኣብ ሲቪል ኦሮሞ፣ ኣብ ሲቪል ኤሪትራ ብሞርታራት ዝድብድብ ዝነበረ ወይ ከዓ ብኒክሎር ዝድብድብ ዝነበረ ጉጅለ ጁንታ ምናልባት እቲ ናብ ሲቪል ምድርባይ ኩሉ ግዜ ሕነ ቀራናት ንጓዕማማት እዩ። ኣብ ቦርደር ዘሎ ሰራዊት ገዲፍካ ውፁዕ ህዝቢ ኢትዮጵያን ህዝቢ ኤሪትራን ሪኦሞ ስለ ዘይፈልጡ፣ ኣታኹስኡ እውን ስለ ዘይፈልጥዎ፣ ወታደራዊ እውን ብቕዓት ስለ ዘይብሎም ኣብ ልዕሊ ሲቪል ዝነበረ ዕጉስ ከም ኣንበሳ መንግስቲ ኤሪትራ ከምኡ ኣይመረፀን። እታ ዝመረፃ እንታይ እያ? ብዝጥዕሞ ምጥቃዕ ማለት ንመን? ነቲ ኣነ ክዕወት እየ ኢሉ ዝፍክር ዝነበረ፣ ኣነ ጅግና እየ ኣፅዋር ስጋ ኣፍንጫ የለኒ ኢሉ ዝእዊ ዝነበረ፣ ነቲ ባዕልና ስረን ዕጥቅን ዕጢቕና ኣብ ኣዲስ ኣበባ ስልጣን ዘረከብናዮ፣ በቲ ንሕና ዝጥዕመና ቅድን ሕግን ከዓ ከምቲ ዘረከብናዮ ካብ ኣዲስ ኣበባ ንመቐለ፣ ካብ መቐለ ከዓ ጠቕላላ ናበይ እዩ? ከምቲ ፍላስፋ ወዲ ኤፍሬም ዝበሎ ተመጢጡ ተመጢጡ ናበይ? ንደደቢት። እዚ ፍሉያት ሓይልታት ናትና ወይ ሰራዊት ናትና ምስጋናን ክብርን ዝግብኦ ተኣምኖ ሊእካ ድቅስ ሕደር። ኤርትራዊት ኣደ ኣብዚ ወርቂ ጌራ፣ ኣብ ክሳዳ ወርቂ ጌራ፣ ኮትሻ ጌራ፣ ገዛኣ ከይዓጸወት፣ መፍትሒ ዘይብሉ ገዛኣ ኣይደቂሳ ትሓድር። ንቤተ ክርስቲያን ክትከይድ ዝጥንቅፋ የለን፣ ክትገይሽ ዝጥንቅፍ ኣቦ የለን፣ ገንዘብ ሒዙ ዘቐርቦ የለን። እንታይ ኮይኑ እዩ ግን? እሙናት ብፁዓት ሕሩያት ደቃ፣ እወ፣ ኣብ ሓለዋ ንዓኣ ኢለ ስለ ዘዋፈረት እያ። እታ ኤሪትራዊት ማህፀን ኩሉ ግዜ እንታይ እያ ተፍሪ? ጅግና፣ ተባዕ፣ ለባም፣ ዕጉስ፣ እሙን ብፁዕ ከኣ ዋሓስ ሃገሩን ህዝቡን እዩ። እዚ ሞሳ ዝግብኦ ኣብዚ ትማሊ ዝሰማዕናዮ መግለጺ ንህዝቢ ትግራይ እንታይ እዩ ኮይንዎ ጸኒሑ? ድርዒ። ነቲ ንዓና ከጥፍእ ዝተበገሰ እንተ በዚ ግንባሩ፣ እንተ ብጉንዲ እዝኑ፣ እንተ ብእዝኑ፣ እንተ ብዓይኑ ኣብ ደድ ዘለዋ ከይድካ ተኣምኖ ሊእካ ቅሰን ሕደር እዩ። ሓይልታት ምክልኻል ኤርትራ እንድሕር ሊእኻ ኤርትራዊት ኣደ እንታይ ገዲስዋ እያ እሞ ጸሊም ትኽደን፣ ጻዕዳ ትኽደን። ደብረጽዮን ተፈኪሩ ኣይግድሶም። ስብሓት ነጋ ሸይኑ ኣይግድሶም። ኣብ ጉድጓድ ውኻርያ ቀበሩ፣ ኣብ በዓቲ ናይ ቅንፍዚ ቀበሩ። ካብ ዘለዎ ትፈልጥዋ እንዲኹም እዛ ጥይት ናትና ስሕብ ኣቢላ በዚኣ ትውቱ። ንሳቶም ንህዝቢ ከባሳብሱ ዝሓሰብዎ ግን እቲ ውሕሉል ኣካይዳ ዘለዎ መሪሕነት ህዝባዊ ግንባር ወይ ከዓ ሚኒስትሪ ምክልኻል ከምቲ ዝጥዕሞ ገይሩ ሃገራዊ ድሕነቱ ንኸድሕን ምሉእ መሰልን ሓላፍነትን ስለ ዘለዎ ነቲ ንዓና ከጥፍእ ብሞርታራት ወይ ከዓ ብኒክሎር ናቱ ዝድብድብ ዝነበረ ንህዝብና ግብረ መልሲ ንምሃብ ክሳብ ዓድዋ፣ ክሳብ ሽረ፣ ክሳብ ምትጮዶ፣ ከላዕውሎዶ ኣብ ደለዋ ወዲ ዓድዋ ብግንባሩን ብእዝኑን ንምዝባጥ ሓይልታት ምክልኻልና ከምቲ ልሙድ ኩሉ ግዜ ብፁዕ ሰራዊት ናትና እቲ ዝለኣኸ መንግስቲ ይሕበን፣ እቲ ዝለኣኸ ህዝቢ ኸዓ ይሕበን እንዲ። ንሕና ኸዓ ንዕኦም ክብርን ሞሳን ሓበንን ዝሰማዓዮም ክንብል ኢና። ምስጋና እዩ። እዚ ሓንቲ መዓልቲ ኣብ ፖለቲካዊ ወይ ኩናታዊ ቅዲ ስዕረት ኣጋጢምዎ ዘይፈልጥ ሓይልታት ምክልኻልና ምናልባት ካብ ወርሒ እንተቑፂርናዮ ንሕና ኣነ ንስኹምን ድሌትና ክንዛረብ ንኽእል ኢና። ኩናት ኩናት እዩ። ኩናት ጅግና በልዕ። ኩናት ጅግና ኩሉ ግዜ በልዕ እዩ። ኣብቲ ዝነበረ ኩናት ግን በየኒኻ በቲ ዝወሓደ ቁፅሪ ነቲ ልእላዊ መሬትካ ተውሕሶ ግን በቲ ዝጥዕሞ በቲ ዝወሓደ ቁፅሪ ዘርኢ ናይ ዓድዋ ከብ ኣብ ሓሙኽሽቲ ድዩ ወይ ከም ማይ ኣብ ሕፃ ስጋብ ዝስተ ገይሩ ተልእኾኡ ፈፂሙ ነቲ ተልእኾ ዝፈፀሞ ብጅግንነትን ብዓወትን ፈፂሙ ንህዝቢ ትግራይ ኣስታት ክልተ ወርሒ ድርዒ ኮይንዎ። ምኽንያቱ ኣምሓራይ ስጋ ዓዲ ደሙ ፈኽፈኽ ክብል ስለ ዘሎ እዚኦም እንተገዲፍኩምና ብስሩ ኣይሕድሩናን ሓደራኹም ሓቲና ስረይ መንግስቲ ዓድዋ እዩ ኣጋጊና ኢሎም እቶም ደመስግንዎ ዝነበሩ እቶም ገሊኦም ከ ካንሸሎ ሰሪቕና ዶ ማዕፆና ከፊትልና ዶ ጓልና ዓሚፅልና ዶ ኣዴና ዓሚፅልና ዶ ድብል ኣብ ክንዲ ምስጋና እንታይ ገይሮም? ፀርፊን ፀለመን። እዚ ኩሉ ደንገራርዕዎ ዘለዉ ሓዝዋ ኢኹም እዚ ሕጂ ሓዝዋ። እዚ ኩሉ ሕጂ ደንገራርዕዎ ዘለዉ ሰራዊት ናይ ኤርትራ ክወፅእ ኣለዎ፣ ሰራዊት ናይ ኤርትራ ክወፅእ ኣለዎ፣ ሰራዊት ናይ ኤርትራ ክወፅእ ኣለዎ። እወ ሰራዊትና ክወፅእ ኣለዎ። ሰራዊት ኤርትራ ምስ ወፀ ግን ንመን እዩ ድኸፍኦ? ትዃንን ቁማልን ኣይፈልጦን እዩ። ኣሊኹም ረኣይዎ ኢኹም። እቲ ንብፃዩ ዝረሸነ፣ እቲ ንብፃዩ ዝቐተለ፣ እቲ ብድቁስም ዝጨፍጨፈ ከም ቀደም መስለክን ውሕጅ መስለክን። ሰራዊት ኢትዮጵያ ንልእላዊት ኢትዮጵያ ክሕሉ ንቁማል ንትዃን ዘኽብረሉ ሰዓት ተወዲኡ እዩ። ህዝቢ ትግራይ ንመን እዩ ከመስግን? ኣብ ክንዲ የቐኒለይ ሓይልታት ምክልኻል ኤርትራ ነዚ ኩሉ ሽግርን መከራን ዝነበረ ጸላም ቆንጢጥኩም ስጋዕ ሕጂ ትሕልውና ዘለኹም ክንዲ ዝግብኦ ካብ ሰይጣን ምስጋና ግን ኣይንጽበን ኢና ንሕና። ሰይጣን ብዘርኦ እዩ ዳዓጽብ። ህዝቢ ትግራይ ኣለኹም ራእይዎኹም ሕጂ ሓይልታት ምክልኻልና ሎሚ ድዩ ጽባሕ ድዩ ወይ ተመሊሱ ኣሎ ወይ ክምለስ እዩ። ክብርን ሞሳን ዝግብኦ ግን ብጅግንነት ተልእኾ ፈጺሙ ምለስ ስለ ዘሎ ሞሳ ንዕኦም፣ ክብሪ ንዕኦም፣ ኩሉ ኸዓ ሓበን ንዕኦም ይግባእ። ሰራዊት ዳዊት ክንብል ከለና ሰራዊት እስያስ ፍላስፋ ወዲ ኤፍሬም እዮም እዚኦም። ብፁዓን ሃዋርያ መራሕትና ሓንቲ መዓልቲ ኣብ ናቶም ጉዕዞ ቅዲ ኩናት ጌጋ ዘየጋጥሞም፣ ስዕረት ዘየጋጥሞም ካብቲ መሪሕነት መሰረት ስለ ዘለዎ እዩ። ተልእኾ ፈጺሙ ከዓ ብሰላም ንዓዲ ክምለስ ሕጂ ንመን እዩ ግን ዝኸፍኦ? ሕጂ ንሕና ሞሳ ይግብኦም ኣሕዋትና፣ ምኽንያቱ ኣብ ልኡላዊ መሬቶም ተመሊሶም ኣብቲ ክምለሱ ዝበልናዮም ነቲ ናይ ቀደም ዝገድፍዎ ከይመስሎም ተጋሩ። ባድመ ናትና እዩ፣ ሰራዊትና እዮም ኮፍ ድብልዎ። ባድመን ከባቢኡን ብምሉኡ እቲ ተወሪሩ ዝነበረ ካብኡ ዝወፅእ ከይመስለኩም ሰራዊት ኤርትራ። ብሕጂ ክትፈልጥዎ ተጋሩ፣ ምንግርራዕ መታን ክጥዕመልኩም። ካብኡ ኣይወፅእን እዩ ካብ መሬትና፣ ዋላ ሓንቲ ጭራም ኣይገድፍን እዩ። ምናልባት ንፀላኢ ከም ዝጥዕመና ስጋብ ኣብቲ ጉድጓድ ናይ ዓድዋ ናይ ተንቤን ዝኸድናዮ ግን ካብኡ ሕጂ ነቲ ዝቕተል ቀቲልካ፣ ነቲ ዝጠፍእ ኣጥፊእኻ፣ ሰራዊት ናይ ተንቤን ኣጥፊእኻ፣ ሰራዊት ናይ ዓድዋ ኣጥፊእኻ፣ ልኡላዊ መሬትካ ንምውሓስ ግን ኣብ ቦርደርና ዝምለሰሉ ሰዓት ኣኺሉ እዩ። ሞሳን ሓበንን ሎምን ንዘለኣለምን ንሓይልታት ምክልኻል ኤርትራ ይኹን። ሓይልታትና ክንብል ከለና ብሰላምን ብዓወትን ክምለስ ከሎ እዚ ኤርትራዊት ኣደ ዕድለኛ ጥራሕ እያ ትረኽቦ። ምናልባት ሰብ ድዮም እዚኦምሲ መንፈስ እዮም መለኮታዊ ድዮም ኢሎም ወላ እቶም ሰራዊት ናትና ዘይኮኑሲ እቶም ሰራዊት ናይ ኢትዮጵያ ነዞም ሰራዊት ናትና ንምዃን እንጌራ ደበልዑ። ካብ ሓደ ኣምሓራይ ወተሃደር ዝረኸብክዎ እዩ። ንምዃን እንጌራ ደበልዑ እዚኦም ንምዃን ማይ ከሰትዩ ዶ ሰብ ድዮም ከ ናይ ደቂ ሰባት ድዮም ስጋብ ድብሉ ንኢትዮጵያ ብምልእቲ ኣውሒሶም ከምቲ ንዓድዋ ኣውሒሶም ዝሃብዋ ኣብ ኣዲስ ኣበባ ሕጂ ኸዓ ንመንግስቲ ኢትዮጵያ ኣውሒሶም ሕጂ እውን ይምለሱ ኣለዉ። ሕጂ እውን ይምለሱ ኣለዉ። ኣውሒሶም እዮም ዝምለሱ ዘለዉ። ስለምንታይ ኢና ሕጂ ንጸላኢ ህዝባዊ ግንባር ወይ ሓይልታት ምክልኻል ኤርትራ ከምዚ ስቕልካ ኣተሃርማ ጽፍዕ ጽፍዕ ኣቢልካ ምግዳፍ የለን። እንድሕር ሰላም ዝኸልኣካ ኮይኑ መጠንቀቕታ መጠንቀቕታ ትቦ ካብ ስሩ ሓኺብካ ከም ናይ ሃይለ ስላሴን መንግስቱ ሃይለ ማርያም ምብታን። ስለዚ ንስርዓት ዓድዋ ነቲ ኣብ ስልጣን ኮፍ ዘበልዎ ሕጂ ኸዓ ነታ ስልጣን ሕድግ ኣቢሎም ጠቕላላ ካብ ስሩ ሓኺኾም ሕጂ ኸዓ ተልእኾም ፈጺሞም ብዓወት ንቦትኦም ክምለሱ እዮም። ቦትኦም ክንብል ከለና ኣብቲ ደምን ዓጽምን ዝተኸፍሎ ቦርደር ባድመን ከባቢኡን ኩሉ ቡሬ ማለት እዩ። እዚ ሞሳ ዝግብኦ ሓይልታት ምክልኻል ኤርትራ ብዓወት ስለ ዝተመልሰ፣ ብሰላም እውን ስለ ዝተመልሰ፣ ብጅግንነትን ብትብዓትን ከኣ ተልእኾኡ ፈጺሙ ምለስ ስለ ዘሎ፣ ኩላህና ኤርትራውያን በዚ ኣጋጣሚ ሓበን ክስምዓና ኣሎ። ሓበን ዝስምዓና ንምንታይ ኢና? ብሓበን ተበጊሶም ብሓበን ዝምለሱ ኣሕዋት ስለ ዘለውና ኢና፣ ኣቦታት ስለ ዘለውና ኢና። ከም ማይን ጸባን ሰራዊት ናትና ዓብን ንእሽቶን ገዲምን ዋርሳይን ነዚ ዝነበረ ሰላም ከሊእዋ ንቀርኒ ኣፍሪቃ እዚ ካንሰር ዝነበረ ናይ ዓድዋ ካብ ስሩ ሓኺኹ ስልጣኖም የለ፣ መንግስቶም የለ፣ ምምሕዳር ናቶም የለ፣ ገለ የለ፣ ሕኽኽ ኣብሎ ከምታ ናይ መንግስቱ ሃይለማርያም ንገሊኦም በዓል መን ኢኹም ትብሎም በዓል ስየ ብርሃ ንቦስተን ከምዛ ናይ ዚምባብዌ ማለት እዩ። ንገሊኦም በዚኣ ከምዛ ንፈልጣ መቸም ትፈልጥዋ እንዲኹም ገንዘብ ሓደራ እንድያ ሻሕ ተቢልካ ሻሕ እያ። ንገሊኦም ኣብ ስሪኦም እንዳሸነ ንገሊኦም ከዓ በዚ እንዳእተወ እታ ትግበር ገይሩ ሓይልታት ምክልኻልና ንቦትኡ ይምለስ ኣሎ። እዚ ሓበን ዝስምዖ ንሕና ከዓ ኩርዓት ክስምዓና ግበኣና፣ ሓጎስ ክስምዓና ግበኣና። ምናልባት ሕጂ እንታይ ኣሎ ኩሉ ግዜ ክንፈልጦ ዝግበኣና ንሕና ኤሪትራውያን፣ ኣነ ወዲ መን እየ ጓል መን እየ ምባል ኣዝዩ ኣገዳሲ እዩ። ኣቦኻ ኣዴኻ ምፍላጥ ኣዝዩ ኣገዳሲ እዩ። እቲ ንዓኻ ጥራሕ ዝወለደካ ኣቦኻ ኣዴኻ ኢልኩም ከይትሓፅር ከይተብልዎ ግን ንሕና ደቂ መን ኢና እንተኢልና ደቂ ዞም ሃዋርያ ደቂ ዞም ነቢያት ኢና። ሰራዊት ሃዋርያን ነቢያትን ኩሉ ግዜ እንታይ እዩ? ከምዚ ባባ ውጭ ዝብሎ ኣብ ኩናት እንታይ እዩ? ጅግና እንድሕር ኮይኑ መራሒ፣ ኩሉ ሻዕ እንታይ እዩ? ሽሻይ ይብሎ። ሽሻይ ሓፊሶም ዓወት ሓፊሶም እዮም ዝምለሱና ዘለዉ። ንትግራወይቲ ደ ሰብ ድዮም ኣራዊት እዚኦም እንታይ እዮም? መንፈሳውያን ድዮም ደቂ ሰባት እዚኦም? እንካ እንጌራ ኢልካዮም ለይበልዑ፣ እንካ ማይ ስተ ኢልካዮም ለይቅበሉ፣ እንካ ቆሎ ኢልካዮም ለይቅበሉ። ብስሩ እንታይ እዮም? እንታይ ደኣ ሰራዊት ለይብልና ንብሉ ነበሩ ደኣ? እንታይ ደኣ ሰራዊት ለየለን ይበሃል ደኣ? ብስሩ ንዓና ደዳናግሩና ዶ ለይ ዓድዋ ስጋብ ዝብሉ ንትግራወይቲ ደ ዝገብሩ ሓይልታት ምክልኻል ኤርትራና ኩሉ ግዜ እንታይ እዮም? እዚኦም ናትና እንድዮም፣ ንሕና እንታይ ክንከውን ይግበኣና? ምናልባት እዚ ፌስቡክ ሓደ ሓደ ግዜ፣ የረስዓካ እዩ። ጥራሕ ኣብዚ ፌስቡክ ገድሊ ዘሎ ዝመስሎ ኣሎ። ኩናት ከዓ ስቕልካ ሳዕስዒ ጥራሕ ደበላ ዶ ይኮነ? እቲ ድኽፈሎ ንፈልጥ ኢና ኩላህና ማለት እዩ። ዘይፈልጥ የብልናን። ነቲ ድኽፈሎ ፈሊጥና ግን ንሕና ኩሉ ግዜ እንታይ ክንገብር ኣለና? መጀመርያ መሰረታዊ ዓወትና ኣብ ዕላማና ክንጸንዕ ኣለና። ይምረር፣ ይጥዓም፣ ኣብ ዕላምኡ ዝጸንዐ ሰብ ኣብ ኩሉ ማሕበራዊ ህይወቱ ይኹን ኣብ ጉዕዝኡ ኩሉ ግዜ ዕዉት እዩ። ኣብ ዕላምኦም ዝጸንዑ ኣሕዋትናን ብጾትናን ኣቦታትናን ከዓ ነዚ ንሪኦ ዘለና ዓወት ዘመዝግቦ ዘለዉ ንሕና ኸ ደቆምን ኣሕዋቶምን ስለ ዝኾንና መሰረታዊ ዓወትና ኩሉ ግዜ እንታይ እዩ፧ ኣብ ዕላማና ምጽናዕ እዩ። ኣብ ዕላማ ምጽናዕ ማለት ግን ሕድሕድ ቅድም ምክብባር ክህሉ ኣለዎ። ሕድሕድ እንተተኸባቢርና፣ ኣልገፊፍ ናይ ተንቤን ኣይግድሶ ሰራዊትና፣ ኣልገፊፍ ናይ ሽዋ ኣይግድሶ ሰራዊትና፣ ኣልገፊፍ ናይ ሱዳን ኣይግድሶ ሰራዊትና፣ ኣልገፊፍ ናይ ጅቡቲ ኣይግድሶ ሰራዊትና፣ ኣልገፊፍ ናይ የመን ኣይግድሶ ሰራዊትና። ኩሉ ግዜ ሰራዊትና ከምዚ ንፈልጦ ስለ ዝኾነ፣ ንሕና ኸኣ ኩሉ ግዜ ሓንቲ ሃገር ሓያል ኮይና ክትነብር ተኾይና፣ ቅድም መሰረታዊ ዓወት እንታይ እዩ፧ ኣብ ዕላማና ክንጸንዕ ኣለና። ንሕና ሕጂ ጥራይ ጸላእትና ጥራሕ ብደገ ደለዉ ከይመስለና። ኣብ ውሽጥና ኣለዉ፣ ንዓና ተመሲሎም፣ ገሊኦም ተጋደልቲ ኢና ድብሉ፣ ገሊኦም ከምዚ ኢና ንብሉ፣ ገሊኦም ሰለያ ዝነበርኩ እዮም ድብሉ። ምፍጣሮም ዘጽልኣካ ዘረባኦም ክትሰምዕ ከለኻ፣ ካብ ነዚኦም ትወልድ ኣደስ ዘይትመክን ትብለሉ ዘረባታት ኣሎ። ምስጢር ናይ ኤርትራ ዘየሎን ዘየለን ከም ዘሎ ኣምሲሎም፣ ን20 ዓመት፣ ን30 ዓመት ንህዝብና ክሕስዉ ፈቐዳ ቤት ጽሕፈታት ጸዓዱ፣ ፈቐዳ ቤት ጽሕፈታት ናይ ማሕበር ለማኖ ትግራይ ክሳብ ሕጂ እግሮምን ጫምኦም እንዳሓቐቑ ኣለዉ። እዚኦም ጫምኦምን እግሮምን እንዳሓቐቑ ሕጂ እንታይ እዮም? ካብ ናትና እንድሕር ኮይኖም ሕጂ ከምኡ ክገብር ይግብኦ ዶ ነይሩ ካባና? ኣነስ ኣቦይ ኣንበሳ ተኾይኑስ ንምንታይ ወኻርያ ክኸውን ደልዩ? ንዓይ ዋላ ሽግር ከጋጥመኒ ይኽእል እዩ፣ ዋላ ወጽዓ ከጋጥመኒ ይኽእል እዩ። ናይ ውልቀይ፣ ንዓይ ንውልቀይ ኣጋጢምኒ፣ ግን ህዝበይን ምስጢርን ሃገረይን ኣሕሊፈ እንድሕር ድህብ ኮይነ፣ ካብ ክውለድ ዘይምውላድ ይሓይሽ። ስለዚ ሕጂ ነዚ ኩሉ ግዜ ንሕና ጀጋኑ ናይ ኣቦታትና ክንዕቅቦ እንድሕር ኮይንና፣ ምዕቃብ እንታይ ማለት እዩ? ቅድም ሕድሕድ ምክብባር እዩ። ከምዚ ኣነን ንስኹምን ኣብዚ ፌስቡክ ዝኣፍካ ኣፍካ ዝሃበካ ምምዳር ኣይኮነን። ኣፍካ ዝሃበካ ምዝልላፍ ኣይኮነን። መጀመርያ ንሕና ሕድሕድ ምክብባር እንድሕር ክህሉ ኮይኑ፣ ቅድም ወዲ ሰብ ሓያል ስነ ኣእምሮኣዊ ኣቃውማ ዘለዎ እዩ። ሰራዊት ኤርትራ ኣብ ምዕራብ ዘሎ፣ ኣብ ሰሜን ዘሎ፣ ኣብ ደቡብ ዘሎ፣ ሓንቲ ተበገስ እንድሕር ተባሂሉ ተበገስ እዩ። መን ኢኻ፣ ወዲ መን ኢኻ ከምዚ ብዚ ድመጽእ ዘሎ፣ ናይ ኣኮሎ ግዛይ ዶ፣ ናይ ሰራየ ዶ፣ ናይ ሓማሴን ዶ፣ ናይ ገለ ዶ? እዚ ነቲ ሙሽሙሽ ኣእምሮኡ ዘለዎ ደንቆሮ ሕብረተሰብ ጥራይ ደገልግል፣ ንዓና የገልግልን እዩ። ኣብ ስደት ተሰዲድና ቅድም ኣንፈትና ከይንስሕት። ኮምፓስ ዘይብላ ማኪና እንድሕር ከይዳ ዘይትፈልጦ ኣድራሻ ጠፊኣ እያ ትሓድር፣ ወይ መርከብ ከምኡ ጠፊኣ እያ ትሓድር። ሕጂ ንሕና እዞም ኮምፓሶም ዘጥፍኡ ሕብረተሰብ ክንርኢ ከለና፣ ንሕና ካብኦም ክንምሃር ይግብኣና። ኮምፓሱ ዘጥፍአ ሕብረተሰብ ከም መን እዩ? ከም ህዝቢ ትግራይ ማለት እዩ። ህዝቢ ትግራይ ኮምፓሱ ጥፊኡ። መን ይጥፊእሉ? ምኽንያቱ እታ ሞተሮ የላን፣ እታ ኣውቲስታ የለን፣ እቲ ርእሲ ዝበሃል የለን። ኩሉ ሕጂ እንታይ እዩ? ኮምፓሶም ኣጥፊኦም ፈቐዱ እንዳእወዩ እንዳበኸዩ ይኸዱ። ገባሪኦም ኣይፈልጡ፣ ጠቓሚኦም ኣይፈልጡ፣ ንሓላዊኦም ይቐትሉ፣ ንሓጋዚኦም ይጸርፉ፣ ንሓጋዚኦም ይኸሱ። ሰራዊት ሓይልታት ምክልኻል ኤርትራ ንሕና ሕጂ እንታይ እዩ? ንዕኦም ንህዝቢ ትግራይ፣ ህዝቢ ከም ህዝቢ ፕሪንሲፕል ናይ መሪሕነት ህዝባዊ ግንባር ህዝቢ ኣይጥንቀፍን እዩ። ኩላህና ንፈልጦ ኢና። ነፍሲ ወከፍ ኣብዚ ዝሓለፈ እንድሕር ርኢናዮ ኣብቲ ቦርደር፣ ብፍላይ ኣብ ባድመን ከባቢኣን ዝነበረ፣ እኽልኹም ኣልዕሉ፣ ጥሪትኩም ወሰዱ፣ ደስ ዝበለኩም ግዜ ሂብናኩም ኣለና። ደሓር ግን ናብቲ ዝምልከተኩም ኣካል ቀስ ኢልኩም ኪዱ። እዚ እቲ መሪሕነት ዝበሃል ኣብ ህዝቢ ምጽእ ኢሉ ኣብ ባድመ ዘሎ ገዛ ምውራር፣ እኽሊ ምውራር ከም ናይ ዓጋመ ኣይኮነን። ነዚ ዝገበረ መንግስቲ እንደገና ስጋዕ ዓድዋ ሽረ ኸኣ ምስቲ ረሲኖሞ ዝነበሩ ኣምሓራይ ጥራይ ትግራዋይ ርኸብ። ምኽንያቱ ቪድዮ ኣለዎም። ብማኪና እንዳተረገጹ ብጾቶም፣ ብጥይት እንዳተረሸኑ፣ ሓዊ እንዳንደድዎም ከለዉ፣ እቲ ህዝቢ እንዳጸረፎም ከሎ ኣብ ኢዶም ኣሎ እቲ ቪድዮ። ኣንታ ኣድጊ እንታ ክርናፍ ክቐትለካ እየ እንታ ዒሉ እንዳበለ ብጎዞሞ ህዝቦም እንዳተሓረደ ኣብ ማይካድራ። እዚኦም ወተሃደር ናይዚኦምስ እንታይ ክገብሩ ትጽበ? ዝኾነ ትግራይ ክሓርዱ ኣለዎም። ሓቆም። እንታይ ገበን ኣለዎ? ምኽንያቱ ቀታሊ ኣቦኡ ዘይቀትል ኣሎ ድዩ? ቀታሊ ሓዉ ዘይቀትል ኣሎ ድዩ? ምስዚ ዝነበረ ውዑይ ግን ነቲ ወተሃደር ናይ ኢትዮጵያ እንታይ ገይርዎ? ሽፋን ኮይንዎ ንህዝቢ ትግራይ። ህዝቢ ትግራይ ግን ከመስግኖ ዶ ግባእ ንሓይልታት ምክልኻል ኤርትራ? ኣየመስግኖን እዩ። መዓስ እዩ ዘመስግኖ በሉ ሕጂ። ሕጂ ናትና ምስ ወፀ እንታይ ክገብሩ እዮም ሕጂ ራይዎ? ብስሩ ወሪድና እኒኦ ብስሩ ሰራቂ በዚሑና ዶ? ኣብይ ኣሕመድ ሰራዊት ኣውሒዱልና ዶ? ስቕ ኢሎም እዮም ድርኢና ደለዉ ዶ? ሓገዝ ዘድልየና ኣሎ ዶ? ተገምጢሎም ሕጂ ተጋሩ ዝበኽይሉ ሰዓት ሕጂ ይጅምር ኣሎ። ሞሳ ይግብኦ ንሓይልታት ምክልኻል በኻባና ዘይኮነ ካብ ህዝቢ ትግራይ። ህዝቢ ትግራይ ግን ደንቆሮን መሃይምን ስለ ዝኾነ ኣይፈልጦን እዩ። ብሓይልታት ምክልኻል ኤርትራ ዝተገብረሉ ህዝቢ ትግራይ ኣዝዩ ክምስገን ዝግብኦ እዩ። ኣዝዩ ክምጎስ ዝግብኦ እዩ። ኣለኹም ረኣይዎ፣ ሓዝዋ ተጋሩ፣ ብፍላይ እቶም ሃመማ ዝኾንኩም ሕብረተሰብ ሓዝዋ እዚኣ። መዓስ እዩ ዝወፅእ ሓይልታት ምክልኻል ኤርትራ? መዓስ እዩ ናብ ቦትኡ ድምለስ እንድሕር ሪኢኹማ፣ ድሕሪኡ ትግራወይቲ ኣደ ትበኽየሉ ሰዓት ኣኺሉ ኣሎ። ከምዚ ንስኹም ትሰርሕዎ ፌክ ፊልሚ ኣይኮንኩን፣ ሪያሊቲ እየ ዝብለኩም። ሪያሊቲ ትግራወይቲ ኣደ ተጎምቢሓ ትበኽየሉ ሰዓት ኣሎ። ሪያሊቲ ተጎምቢሓ ትግራወይቲ ኣደ ኣብ ሓመድ ተንገራርዓ ኣሎ ከምዚ ናይ ዲያስፖራ። ምኽንያቱ ኣፍ የምርሕ እንታይ ጥዋፍ የብርህ ዝበሃል ምስላ ኣሎ። እዞም ተንገራርዕ ዘለዉ ከምኡ ክተንገራርዕ እያ ትግራወይቲ ኣደ። ይግብኣ ድዩ? እወ ግብኣ። ባዕላ ሓዊ እንዲዳቶም ነቶም ሰራዊት ድሕልዋ ዝነበሩ። ባዕላ ሓዊ ቃጺላቶም። እታ ትግራወይቲ ኣደ ከይተረፈት እቶም ኣምሓሩ እንድሕር ትገርፍዎም። ኣንታ ኣድጊ ኣንታ ዒሉ ነቲ ሞይቱ ደሎ። እቶም ሓደ ክልተ ዝተረፉ ንስክላ ድደሓኑ ድምስክርዎ ደሎ እዩ። እዚ ሕጂ እዚ ኩሉ እዚ ከምዚ ዝገበረ ወተሃደር ናይ ኣምሓራ፣ ወተሃደር ናይ ኢትዮጵያ ብሓጺሩ ክምለስ እዩ። ናበይ? ናብ ድፋዕ ክምለስ እዩ። ከም ቀደም መስለክን ውሕጅ መስለክን፣ እንዴት ነህ? ደህና ነሽ? ጤና ነሽ? ምና ነሽ? ከምኡ ዝበሃል ኣሎ ድዩ ሕጂ? ካብ ሰይጣን ተረፍ ዝተረፈ ሕብረተሰብ ህዝቢ ትግራይ እዩ ድብል ኣምሓራይ ሓቁ። እወ። እቲ ጀነራል ናቶም ከምኡ ክብል ከሎ እወ። ንዝሕልወካ ብድቁሱ ቀቲልካ። እስታ 30ን ገለን ሽሕ እዮም ቀቲሎም፣ ቀሊል ዶ ቀተልዎም ከይመስለኩም። ቀቲሎም፣ ክዳኖም ዘሚቶም፣ ንብረቶም ዘሚቶም፣ ወርቆም ዘሚቶም፣ ረሺኖሞ። እሞ ንዕኦም ድሕልዉ ዝነበሩ ህዝቢ ትግራይ ከም ቀደም መስለክን ግራት ዘተዓጽዳ ይመስል ኣሎ ትግራዋይ ትደ። ወይ ከዓ ነቲ ሕጂ ቀኒልና ትብሎ ዘሎ ሰራዊት ናትና ክልምንዎ ድቐነዩ ኣብዚ ምዕራብ ትግራይ ሕጂ ድቕኒ መሲልዎም። ሰራዊት ኣብይ ኣሕመድ ኣይኮነን ውፃእ ዝብሎም፣ ናትና ተልእኾ ፈፂሙ እዩ። ተልእኾ ፈፂሙ ክምለስ ኣለዎ። ናብ መን? ናብ ቦትኡ። ንሕና ምኽንያቱ ዘይናትና ኣይንደሊ፣ ናትና ኸ ኣይንህብ ዝጭርሖ ፕሪንሲፕል መሪሕነት ህዝባዊ ግንባር እዩ። እዚ መሪሕነት እዚ ናትና ስለ ዝኾነ እቲ ናቱ ኸዓ እንታይ እዩ? ንሕና ኩሉ ግዜ ንምንታይ ኢና፣ ንምንታይ ተወሪርና ብሉ? ንምንታይ ኣዲስ ኣበባ ኣቲና ቀደም ዳ? ንኢትዮጵያ ክንወርር ኣይኮናን። እንታይ ዳ? ነቲ ኣብ ስርዓት ዘሎ ኢትዮጵያ ክነጥፍእ። ሕጂ ኸ ንምንታይ ኢና ንትግራይ ንኢትዮጵያ ኣቲና? ንምንታይ ነቲ ስርዓት ዝርብሸና ዘሎ? ብናፓል ከጠብሰና ለይትን ቀትርን ዓድታትናን ህዝብናን ደባሳብስ ዘሎ? ወክምንጠል ኣሎ። ኣበይ? ኣብቲ ደሎ ኸይድካ። ናሽናል ሴኩሪቲ ናትና ክነውሕስ ከዓ መሰል ኣለና ሕና። ምኽንያቱ ሃገራዊ ድሕነትና ክነድሕን መሰል ኣለና። ግቡእና ኸ ሓላፍነትና እዩ። ናይ ነፍሲ ወከፍ ሃገር ከዓ ክሱ እዩ። ሕጂ ነዚ ዝገበረት ትግራወይቲ ኣደ ግን ሓደ ኢላ ትበኽየሉ ሰዓት ስለ ዘሎ ኩላኹም ተጋሩ ሓዝዋ ኢኹም። ሎማዓንቲ ዕለት ክንደይ እያ? ዕለት 26 እያ ሎሚ። ሓዝዋ ኢኹም። ካብታ ሓይልታት ምክልኻል ኤርትራ ዝወፁላ ግን ቁፀሩ። እንታይ ክመፀኪ ትግራወይቲ ኣደ፣ እንታይ ክመፀካ ትግራወይቲ ኣቦ ሓዝዎ። ከም ቀደም መስለክን ውሕድ መስለክን ድርዒ ኮይኑልኩም ዝፀንሐ ሓይልታት ምክልኻል ኤርትራ እቲ ዝተመነኹሞ ተዓፅድዎ ኢኹም። ዘይተዓመፀት ተዓሚፃ ኢላ ሕጂ ክትዕመፅ እያ። ዘይተሰረቐት ተሰሪቓ ኢላ ሕጂ ክትስረቕ እያ። መን እዮም? ተጋሩ እዮም ዝሰርቁ ኣብ ዓለም። ተጋሩ እዮም ክዕምፅዋ፣ ተጋሩ እዮም ክሰርቁ ኣብ ባዕላቶም። ባዕሎም እዮም ትግራይ ንትግራይ እዮም ዝጣፍኡ። ምኽንያቱ ገረብ ብሓኽላ እዩ። ኣብ ትግራይ ካልእ ዳኣቱ ሰራዊት እዮም። ወላ ኢትዮጵያ እንተኣትወ ኣብቲ ቦርደር እምበር ኣብቲ ማእኸል ከተማ ናይ ትግራይ የግድሶም ሕጂ። ስለዚ ሕጂ እዛ ትግራወይቲ ኣደ ብደቃ ካብዚ ክሳዳ ክትቁረፅ እያ፣ እዝና ክትምንጠል እያ። ንጓሎም ምግሳስ ዝለመዱ ባዕሎም፣ ስርቂ ስራሕ ምዃኑ ዝመሃሩ ባዕሎም። ሕጂ እታ ትግራወይቲ ኣደ ነዚ ንዓ ንምውሓስ ኢሉ ሓይልታት ምክልኻል ኤርትራ ክሳብ ሕጂ ክገብረሎም ዝፀንሖም ብፍላይ ኣብ ምዕራብ ትግራይ እንተሪኦሞ፣ ኣይትኸዱን ኢኹም፣ ንመን ገዲፍኩምና እንዳበልካ እዩ። ንመን ገዲፍኩምና? ስለዚ ንመን ገዲፍኩምና ስለ ዝኾነ ሕጂ ንመን ገዲፎሞም ወፁ ኣለዉ? ተደልዮም ዝብኢ ብልዕዎም፣ ተደልዮም ውኻርያ ብልዕዎም። እቲ ሞሳን ምስጋናን ዝግብኦ ሓይልታት ምክልኻል ኤርትራ ግን ሕጂ ክፈልጥዎ እዮም። ስለዚ ንሕና ኩሉ ግዜ እዚ፣ ካብ ህዝቢ ትግራይ ንፅበዮ እንታይ እዩ እንተሕል ኢልና፣ ዘየለ ፊልምታት ይሰርሑ ኣለዉ። ሓደ ሕብረተሰብ ዘየለ ፊልም ንምንታይ ዝሰርሕ? ኩሉ ግዜ ዝዘርኦ እዩ ዝዓፅድ። ግን ክትፈልጥዎ ዘለኩም እዚኦም ኩሎም ንውድብ ሕቡራት ሃገራት ዶ ንገለ ዶ ንኣምነስቲ ኢንተርናሽናል ዶ ዘቕርብዎ ዘለዉ እዚ ፊልሚ ፋክት ግን ክዘርእዎ እዮም። ተመነ ኢሉ እዩ ፈጣሪ። ዝተመነኻያ ክበካ ኢሉ። ዘይተጋሰሰት ጓል ተጋሲስኒ ደላ ከጋሰስዋ እዮም። ዘይተሰረቐት ተሰሪቐ ደላ ክሰርቅዋ እዮም። ዘይተሓረደት ዘይተቆረፀት ተቆሪፀ ደላ ክትቁረፅ እያ። ሕጂ ድሕሪ ሰራዊት ሰላም ናብ ቦትኡ ምምላሱ፣ ሰራዊት ሰላም ዓቃብ ሰላም እዩ። ድሕሪ ሰራዊት ሰላም እቲ ሓያል ስነ ኣእምራዊ ኣቋውማ ዘለዎ፣ ሓያል ዲስፕሊን ዘለዎ፣ ወተሃደራዊ ናቱ ንጡፍን ብቑዕን እሙንን ብፁዕን ዝኾነ ሰራዊት ኤርትራ ንቦትኡ ይምለስ ኣሎ። ንቦትኡ ምስ ተመለሰት እታ ኤርትራዊት ኣደ ብዕምባባ ትቕበሎ፣ ብዕምባባ ተፋንዎ፣ ብዕምባባ ትቕበሎ። ሕጂ እታ ትግራዊት ኣደ ከ እንታይ እያ ክትገብር? እቲ ኣልሞ ዝነበረት እከይ ተግባር ውፁልና፣ ውፁልና። እዋ ኣብ እንዳ ትግራይ ዳ ክንነብር ዲና እንዳ ቁማር? ስጋብ እቲ ጁንታ ድሓቅቕ፣ ስጋብ እቲ ጁንታ ኣብ ደድ ዘለዎ ኸይድና፣ እንተስ ብክሳዱ፣ እንተስ ብክሳዱ፣ እንተስ ብእግሩ ንቆርጾ፣ እሱ እቲ ዕላማ ነይሩ እሞ፣ ነቲ ዕላማ ፈጺሙ ኣብ ቦትኡ ምለስ ሓይልታት ምክልኻል ኤርትራ ሓበንን ሞሳን ግቡኦ እዩ። እንቶም ነቶም ተጋሩ ግን ሓደ ኢልኩም ሎማዓንቲ ጸሊም ክዳን ግዝኡ። ካብ ሕጂ ኩላኹም ጸሊም ክዳን፣ እቲ ባንዴራ ገለ ግደፍዎ፣ ግደፍዎ፣ ኣይጠቕመኩም ንሕጂ። እዚ ስቕ ኢለ ገለ መለ ከይመስለኩም፣ ረኣይዎ ኢኹም ጥራሕ ኣለኹም። እቲ ዝቐተልኩሞ ሰራዊት እዩ ድመጽእ ዘሎ ሕጂ። እቲ ዝሓረድኩሞ ሰራዊት፣ እቲ ክሳዱ ዝቆረጽኩሞ ብሓዊ ደቃጸልኩሞ ሰራዊት እዩ ድመጽእ ዘሎ። እዎ፣ ዝቐተልኩሞን ዝሓረድኩሞን ሰራዊት፣ ቀደም ግራትኩም ዝዓጽድ ዝነበረ፣ ቀደም ደደኻታት ኣዴታትኩም ደምህር ዝነበረ፣ ድሕግዝ ዝነበረ፣ ሕጂ ከምኡ ዝበሃል የለን። ሽዑ እያ ክትፈልጦ ትግራወይቲ ኣደ። ኣብ ንግስነት ዓድዋ ንትግራዋይ ንኣምሓረይቲ ኣደ ዝገብራ ዝነበረ፣ ኣብ ንግስነት ዓድዋ ንኦሮሞ ኣደ ጀኖሳይድ ዝፍጽም ዝነበረ፣ ንኣምሓራይ ብእግሩን ኢዱን ዝቆርጽ ነበረ፣ ዓሌት ኣምሓራ ንምጽናት ዝገብር ነበረ ስርዓት ዓድዋ፣ ኩሉ ዝዘርኦ ግን ንሱ ሕጂ ሕጂ ክዓጽዶ እዮም ተጋሩ። ኩላኹም ተጋሩ ነዚ ተዳለውሉ። ጸሊም ምኽዳን ጥራያ ወይ ምንግርራዕ ኣብ ሓመድ እያ ትፈልጥዋ ኢኹም። እዚ ሕጂ ተንገራርዕዎ ዘለኹም ብኣካል ኣዴኹም ክተንገራርዑ። ሕጂ ነዴኹም ኢኹም ተምርህላ ዘለኹም። ጥዋፍ እንታይ የብርህ እዩ። እዚ ትገብርዎ ዘለኹም ስራሕ ከዓ እንታይ እዩ? የምርሕ እዩ። ትንቢታት እዩ እዚ ሕጂ። ትንቢት ናይ ትግራዋይቲ እንታይ እዩ? ምንግርጋር እዩ። ይኣኽላ ከዓ 30 ዓመት ንህዝቢ ኣምሓራ ደሙ ሰትያቶ። ትግራዊት ኣደ ብሓሶትን ብጥንቁልናን ብድፍትርናን ንህዝቢ ኣምሓራ ኣጽኒታቶ፣ ንህዝቢ ኣምሓራ ግቢታቶ መሬት። እዚ ተከዘ ምላሽ ዶ፣ ሕመራ ምላሽ ዶ፣ ናትና ዶብ ድዮ፣ ናት ዶብ ድበሃል ናይ ትግራይ ክንድዛ ክልተ ኣስመራ ኣይትኸውን እያ ትግራይ። ኣብኣ ትግራዋይ ተወሊዱ ዝዓበየላ፣ ኩዒትካ ማይ ኣይተውፅእ፣ ዘሪእኻ እኽሊ ኣይትበቁል። ትግራወይቲ ኣደ ክትውለድ ከላ ብሓሶት፣ ብጥልመት፣ ብስርቂ ከምኡ ኸኣ ናታ ትዓዞ። ስለዚ እዚ ስለ ዝኾነ ተጋሩ ኩላኹም ጸሊም ተኸደኑ ብሕጂ። ንዓና ኤሪትራውያን ግን እታ ርእስትና መታን ከይንስሕታ ሞሳ ዝግብኦም ሓይልታት ምክልኻል ኤርትራ ኩላህና ኸኣ ክንሕበን ይግብኣና። ግን እዚ ክንገብር ኣለና። እስኪ ሓንቲ መዓልቲ ንወደብ ንተኣከብ። ምሳሕ ድራር ሓይልታት ምክልኻል ኤርትራ ንኣክብ። በብደለናዮ። ኣነ ኣብዚ ናተይ ሚድያ ኣይኮንኩን ድብል ዘለኹ ኣነ። ነፍሲ ወከፍ ኤርትራዊ ኣብ ዝጥዕሞ ምሳሕን ድራርን ነዚ ሓበን ሃገሩን ህዝቡን ዝኾነ ሓይልታት ምክልኻል ኤርትራ ንኣክበሉ በብዘለናዮ። እዚ ንነፍሲ ወከፍ ኤርትራዊ ኣብ ገገዛና ዋላ 10 ቅርሺ ትኹን እየ ድብል ዘለኹ። ካፌ ዒራ ምእንቲ ርእሱ እዚ ኮቪድ ስለ ዘሎ እታ ካፌ ክንሰትያ ነቐምጣ። ኣነን ንስኹምን ዘንጊዕና ኣለና። ዝከረና ናብ ኤርትራ ከለኻ ራእይ ወራር ሳልሳይ ወራር ተበራዓት ዝበሃል ኣሎ። ኣደ ኣብ ክሳዳ ዘሎ ወርቂ ትህብ፣ ኣቦ ኣብ ቅድሚኡ ዘላ ላም ይህብ፣ ተምሃራይ ኣብ ቅድሚኡ ዘሎ ኩሉ የረክብ። ንሕና ኸ ደኣ ኣበይ ኣለና? ሓይልታት ምክልኻል ኤርትራ ንምንታይ ኢኻ ሞሳ ተበራዓት ምንታይ ከይጠምዩ ኢልካ ኣይኮንካን እኮ። ንሓደ ዝሕበነካን ዘሐጎሰካንስ እንታይ ትገብሮ? ሞራል ኢኻ ትህቦ። ሞራል ኩላና ኣብዚ ዘለና፣ ኣነ ኣብዚ ሚድያ ናትና ነዋፅእ ኣይብለኩምን እየ፣ ብዙሕ ነታ ሽግራት ስለ ዘለና ኣነ ዝኾነ ነገር ኣብዚ ናትና ክንእክብ ኣይንደልን እየ። ግን ብሓፈሻ ግን እቲ ኩሉ ሚድያታት ናይ ኤርትራ ካብ ስእልካ ምዝልላፍ ምፅራፍ ሕጂ በብደለናዮ ዋላ ብኮሚቲ ምናልባት ትሰምዑና እንተለኹም እቶም ኮሚቴታት ከማና ኮሚኒቲ ኣብ ደደለኹሞ ኣብ ኩሉ ዓለም ከምዚ ናይ ብኣሞይ ናይ ኮቪድ ናይ ኣንበጣ ዝገበርናዮ ሓንቲ መዓልቲ ምሳሕን ድራርን ነዚ እሙን ብፁዕ ሰራዊት ዳዊት ዝኾነ ሓይልታት ምክልኻል ኤርትራ ተበራዓት ክንገብረሉ ይግባኣና እዩ። ናይ ብሓቂ ምሳሕ ድራር መንግስትና እውን ሞሳ ይግባእ፣ ሓገዝ ከ የድልዮ። ንምንታይ ሓገዝ ዘድልዮ? መንግስትና ጨምለቕለቕ ኣይፈትን እዩ፣ ለቑመፅመፅ ኣይፈትን እዩ። ምእንቲ ትካቦ ምፅወታ ሓገዝ ዝበሃል ኣይቅበልን እዩ። ሓገዝ ዘየድልዮ መንግስቲ ኸ የለን ኣብዚ ዓለም። መንግስትና ዋላ እኳ ዝኣክል ኣለዎ እንተበልና ግን እስኪ ምሳሕ ንሓይልታት ምክልኻል ኤርትራ። እስኪ ሕጂ ነዚ ኩሉ ዓወት ሰሪሖም ክምለሱ እዮም። ድራሮም ምስሖም ሓንቲ ብዕራይ ኣብ ሓንቲ ሓይሊ ድያ ኣብ ሓንቲ ጋንታ ዝኸውን ግን ዓቕሚ ኣለና ንሕና። ኣነ ሓንቲ ጤል ክገዝእ እኽእል እየ። ናይ 10 ጤል ከዓ 11 ብዕራይ ክንገዝእ ንኽእል ኢና። ከምዚ ጌርና ግን ነዚ ሞሳ ዝግብኦ ኣብ ደደለኹሞ ተወዲብኩም፣ ኣብ ደደለኹሞ ተወዲብክን ሞሳ ዝግብኦ ሓይልታት ምክልኻል ኤርትራ ድራርን ምሳሕን ክነወፍየሉ ይግብኣና። ኣነን ንስኹምን ኩሉ ሻዕ ንምንታይ ኢና ንሕበን? ኣነን ንስኹም ንምንታይ ኢና ኩሉ ሻዕ ተሓቢንና ንዛረብ? ኣፍ ልብና ነፊሕና ንሕና ኤርትራውያን። ኤርትራዊ ምባል ጽርግያ ጽርግያ እኹል እኮ ኣይኮነን። ኤርትራዊ ዘብል ታሪኽ ዝሰርሕ ስለ ዘለና ሓውን ሓብትን ኢና። ስለዚ መርሓባ ቢኒ፣ ሕራይ ጽቡቕ ተጀሚሩ ተሎ ምናልባት ኣነ ፓልቶክ ስለ ዘይከታተል እየ። ስለዚ ምናልባት ኣብቲ ፓልቶክ ከዓ ማፍያ ኣሎ፣ ማፍያ ዝበሃል ነገር ኣሎ። እቲ ፓልቶጋት እውን ምጽራይ ዘድልዮ ነገር ኣሎ፣ ተጠንቀቑ። 100,000 ኣዋፂኻ 10,000 ሂብካ 90,000 ኣብ ጅባኻ ምእታው ዝበሃል ኣሎ። ኣነ ስቕ ኢለ ብጭብጢ እየ ዝዛረብ ዘለኹ፣ ዝፈልጦ ስለ ዘለኒ። ኤርትራ ኤርትራ ዝበለ እዚ ፓልቶጋት ገለመለ ኩሉ ናይ ሃገራዊ ዝመስለኩም ሰባት ኣለኹም። ህግደፍ ሩም ዶ፣ ባጀት ሩም ዶ፣ ሓደ ሩም ዶ፣ ክንዲ ኩሉ ቀጠፍቲ ኣሎ መሊኡ። ንጥንቀቐሉ ዘለና። እቲ ዝቐለለስ ኣብ ጠጥቓኻ ኮሚኒቲ ኣሎ። ኣምባሳደር ዘይብሉ ኣሎ ድዩ? ቆንስል ዘይብሉ ኣሎ ድዩ ኣብ ከባቢና? እንተደሊና ብኩሉ ነገር ክንገብር ንኽእል ኢና። ሕራይ እቶም ቆንስላትና እንተተሰኪፎም፣ እንተደኺሞም፣ እቶም ኣምባሳደራትና እንተደኺሞም፣ እንተተሰኪፎም፣ ምናልባት ኣይጉስጉሱን ህልው ኾኑ፣ ተሰኪፎም ከዓ ኾኑ። ምኽንያቱ ኩሉ ሻዕ ምስካፍ ዝበሃል ኣሎ። ሕጂ ኸ እንታይ እዮም ግበሩ ድብሉና ክብሉና እዮም ይብሉ ኾኑ። ግን ባዕልና እንተጎስጒስናዮም ግን እቲ ዝቐለለ መንገዲ ግን እሱ እዩ። ኣብዚ ፓልቶጋት ዘይግበር ነገር የለን። 100,000 ኣዋፂኻ 50,000 40,000 ከማን ኣይስደድን እዩ ደሎ። ካዝናታቶም ክጠውዩ እልፊ ማፍያታት ተቐበሪቦም ኣብኡ ክንደይ ማፍያታት እዮም ዘለዉ። ስለዚ ሕጂ እቲ ናይ ፓልቶጋት 100 ምውፃእ ጌርኩም ብኸምኡ ጌርኩም ኣይትበሉ። ገዛ ገዛ ኸዱ ክንደይ ሰሰሪቖም ኣብ ገገዝኦም ኮፍ ድበሉ ኣለዉ። እንጂ እቲ ምውፃእ ንገዛ ርእሲ ትኽሰድዎ ከለኹም ከማን ቅብል እዩ ደለዎ ክኸውን ኣሎ። ሓታትን ተሓታትን ደይብሉ ግን ገዛ ገዛ ከይድኩም ትህብዎ ገንዘብ ኣሎ። ኖ፣ እዚ ከምኡ ክኸውን የብሉን። ሓታትን ተሓታትን ደለዎ ክኸውን ኣሎ እቲ ገንዘብ። እዚ ኣነ ብፅፈት ምኻድ ነቲ ዝሰድድ ደሎ ነቲ ዝቕበል ደሎ ኩሉ ፅቡቕ እዩ። ሓታትን ተሓታትን ዘይብሉ ግን ንኹስታ ሃበለ ኢልካ ቴሌፎን ኣብዚ ሸረር ተብል። ኣብዚ ሸረር ኣቢልካ ክንደይ ተዋፂኡ? 100,000 ሂበ ኣለኹ ብናቕፋ፣ 300,000 ሂበ ኣለኹ ብናቕፋ። እዚ ሓቂ ኣይኮነን። ብዙሕ ነገር ህዝብና ለዋህ እዩ፣ ገርሂ እዩ። እዚ ግን ከምኡ ሓቂ ኣይኮነን። እቲ ሓቂ እንተደሊና ኣብ ደደለ ናይ ዓዲ ውድባት ክንከውን ኣለና። ዋላ ኣይንወደብ ንምውፋይ። ንኣምባሳደራትና ድውል ኣቢልና ከምዚ ግበረልና ወይ ነቶም ኣብኡ ዘለዉ ኮማት ድውል ኣቢልና ከምዚ ክንገብር ደሊና ምባል ፅግሞ ድዩ ሰብ? እቲ ዝቐለለሲ እዩ። ምኽንያቱ ሓታትን ተሓታትን ዘሎ ቅብሊት ዘሎ። ኣብ ሓደ ዓዲ ክንደይ ተዋፂኡ ቅብሊት ኣሎ። ብኡ መሰረት ከዓ ነቲ መንግስትና ከዓ ብደረጃ ናቱ ከዓ ከዶ። እዚ ናይ ፓልቶጋት ግን ብዙሕ ፀገማት ኣሎ። ብፍላይ ገለገለ ክቕበሉ ከለዉ ብባንኪ ስለ ዘይቅበሉ ብቴሌፎናት እንዳኾነ 100,000 ክቕበሉ እሞ 10,000 ድዮም 30,000 40,000 ይሰድዎን። እቲ ካልእ ኸ እንታይ ረብሖም? ኣፎም ሙሉ መዓልቲ ኤርትራ ኤርትራ ክብሉ ይውዕሉ። ግብሮም ከዓ ካብ ኤርትራ ዝኸፍኡ ማፍያታት ኣለዉ። ኣብዚ እልፊ እንዳ ስዋ ድዕበዮም ብዙሓት ሰባት ኣለዉ፣ ስኢሎም ቀጠፍጠፍ ድብሉ። ሕጂ ኣብ ከምዚ ጥንቃቐ ዘለዎ ክኸውን ኣሎ። ንኹሉ ኢለ ኣይኮንኩን፣ ከምኡ ግን ከም ዘሎ ክነግረኩም ስለ ዝደለኹ እየ። ካልእ ምናልባት እዚ ሓይልታት ምክልኻል ናትና፣ እዚ ነገብረሉ ዘለና ከምዚ እንታይ ማለት እዩ? ጠሚዩ ጸሚኡ ማለት ኣይኮነን። እንታይ ደኣ ንዓና ባህ ክብለና። እሙን ብፁዕ ጓሳ እንታይ ኢኻ ትገብረሉ? ኣቦታትና ዋላ ጓሳ ብገንዘብ ድኽፈል ነዞም ዓጋመ እንታይ ይብዎም? ኣብ ዓመት እንታይ ይብዎም? ካልእ ኣርሒ ይብዎም። ኣብ ልዕሊ ደሞዞም እዩ። ኣሓ እንድሕር ጸጊበን፣ ኣሓ እንድሕር በዚሐን፣ ኣሓ እንድሕር ገለ ንፉዕ ኮይኑ ብላዕሊ ሓንቲ ህብዎ። ንምንታይ እዚ ሕጂ ደሞዝ ኣለዎ ግን ናይ ሓጎስ ማለት እዩ። ናይዚ ኩሉ ጽቡቕ ዝገበረ ማለት እዩ። ናይ ጽቡቕ ዝገበረ ንሕና ኸ ከምዚ ጌርና ነቲ ሓይልታት ምክልኻል ኤርትራ ሓገዝ እንተገበርናሉ ተመራጺ እዩ። ንምንታይ? ንዓና ሓበን ይስምዓና፣ ንዓና ኸ ፍናን ይስምዓና ማለት እዩ። ሓበንን ፍናንን ዝተሰምዖ ሓይልታት ምክልኻል ኤርትራ ንሕና ኸኣ ደቁ ስለ ዝኾንና ሓበን ፍናን መታን ክስምዓና ኩሉ ግዜ ንገብሮ ንሕና ኣብ ልዕሊ እዩ ማለት እዩ። ሕጂ ኣብዚ ዝሓለፈ ምናልባት እቲ ጽቡቕ ነገር እንታይ እዩ? ኣብ ዓድና ኣይኮነን እቲ ኲናት። እ? ኣብ ዓድና እሳቶም ኩሉ ግዜ ኣብ ዓድና እዩ ዝእወጅ ኲናት። ኣስታት 100 ዓመት ኣብ ዓድና ተኣውጁ ኲናት። ንሎሚ ግን ከምኡ ኣይነበረን። ኣራይ ኣብ ዓድና ብናፓላት ተደብደበ ዓድታት ኣለና። ዘይተደብደበ ናብቲ ደብ ዘሎ ዓድና ኩሉ ተደብዲቡ እዩ። በዓል ሰንዓፈ ተደብዲቡ፣ በዓል ከባቢ ዘሎ ሓደ ሓደ ዋላ ይውሓድ ተደብደበ ኣሎ። ግን ከምቲ ናይ ቀደም ግን ኣይነበረን ሎሚ። ምኽንያቱ ንሶም ነስመራ ብቐጥታ ስለ ዝደብደቡ፣ ንሳቶም ከዓ እንታይ እዮም ደልዮም? ኣስመራ ግብረ መልሲ ክወሃብ እሞ ዓቃብ ሰላም። የኣይ ትግራዋይ መንግስቲ ኮይኑስ መን ከም መንግስቲ ዓቃብ ሰላም ክሓትት? ዕድመ ስልጣኑ ከናውሕ። ከምኡ ግን ኣይነበረን። ረኣዩለይ ስምዑለይ ዝበሃል ኣይነበረን። ኖ፣ ከምኡ ይኮነን። ሰብ ብዝጥዕሞ እዩ ዝኸይድ። እቲ ቅዲ ናይ ህዝባዊ ግንባር ከዓ ብዝጥዕመካ እዩ። እቲ ትደድመዓሉ ኸ እዩ። ብውሑድ ዋጋ ዓብ ዓወት። ስለዚ ብውሑድ ዋጋ ዓብ ዓወት ንምምድሓን ከዓ እቲ ዝተገብረ ስለ ዝኾነ ንሕና ንመንግስትና ክነመስግኖ ግባአና። እልፊ መሽላጥ ወዲ መሽላጥ ኣላ ስቂል ኣብዚ ፌስቡክ ትጻረፍ። መን እዮም? ወዲ መን ኢኻ ትኾንሶ? እስኻ እንድሕር ዘይተዋሓጠልካ ኢድካን እግርኻን መን ኸላክ? ናይ ስነ ኣእምሮኣዊ ጭንቀት ዘለዎም ሰባት ኣለዉ። ኣምፀምፂኻ ስእሊ ምፅራፍ፣ ኣምፀምፂኻ ስእሊ ውፂኻ እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ እዩ፣ እዚ ንዓኻ ኢኻ ትፀርፎ ዘለኻ ነብስኻ። ስለዚ ኩሉ ግዜ ንሕና መን ኢና መጀመርያ ክንፈልጦ ዝግባአና? እቲ ክንገብሮ ዝግባአና ማለት እዩ። እስኪ ክበካ ዕድል መን ኢኻ? ኣሎ ዓወት። ኣሎ። ኢዛ ህግደፍ። ሕጂ እዎ ህግደፍ እየ፣ እታ ህግደፍ ዝበልካ ዓወት እዩ ዝበሃል። ድሓን ኣነ ህግደፍ እየ፣ ህዝባዊ ግንባር ንዲሞክራስን ፍትሕን ሎምን ጽባሕን ድሕሪ ጽባሕን ስጋዕ መዋእለ ዕድመ። ወዲ እዚኦም ምዃነይ ሕቡን እየ፣ ወዲ እዚአን ምዃነይ ሕቡን እየ። ህግደፍ ክትብለኒ ከለኻ ዓቢ መዓርግ ሂብካኒ ኣለኻ። ሕጂ ህግደፍ ምዃነይ ከዓ ኣሕበን እምበር ኣይሓፍርን እየ። በዚ ኣጋጣሚ ህግደፍ ኢልካ ትፀረፍካ፣ ስለዚ ፀዊዕኻኒ ኢኻ እምበር ኣይፀረፍካኒ ማለት እየ። ካልእ፣ ምናልባት እቲ ብጅግንነትን ትብዓትን ተልእኽኡ ብግቡእ ፈጺሙ ዝምለስ ዘሎ ሓይልታት ምክልኻል ኤርትራ፣ እንታይ ኢና ንገብር? እዚ ተልእኾ እዚ ኣነ ሓዊ ጅግና እንድሕር ኮይነሲ ዋላ ጽግም ይወዓልኩም። ከምዚ ፍላስፋ ወዲ ኤፍሬም ዝበሎ፣ ዋላ መንግስትኻ ሕማቕ ይኹን፣ ዋላ መራሒኻ ሕማቕ ይኹን፣ ዋላ በድልካ፣ ሕሊፍካ ንሰብ ኣይወሃብን። ካብኡ ውፅእ ምስ በልካ እንታይ ኢሉ ፍላስፋ? ንሄታ ኮስቶ ከምዚ ግበር፣ ከምዚ ዳ ዘይግበር። ጻዕዳ ኹን፣ ጸሊም ኹን፣ ዋላ ሓደ መሽላጥ ብጫ ኹን። ሰብ ሰብ ምዃኑ ክፍለጥ ተኾይኑ ብዕላምኡ እዩ ዝፍለጥ። መሰረታዊ ዓወትካ ኣብ ዕላማኻ ጽኑዕ ኹን። ዝወረደ እንተወረደካ፣ ንስኻ ነቲ ጌጋ ጌጋ ኣይትድብሶን ኢኻ። ሓደ ኣብዚ ምናልባት ኣብዚ ናይ ደንበ ፍትሒ ዶ ሸንኮለል ዝበሃሉ ኣለዉ ኣኽላባት ማለት እዩ። ሕጂ እቶም ዓበይቲ እየ ድብል ኣነ፣ እቶም ቆልዑ ኣይኮንኩን። እቶም ዓበይቲ ኣኽላባት ናይ ወያነ እየ ድብሎም። ሓደ ብፍላይ ዝሰማዕክዎስ ከልቢ ወያነ ልክዕ ኣብ ኤርትራ ዘሎ ክስቶ ንክስቶ ዝእዝዞ እዩ። ክስቶ ንክስቶ ከምዚ እዩ ዝእዝዞ፣ ክስቶ ከምዚ ምስጢር ኣለዎ፣ ክስቶ ከምዚ ኣለዎ፣ ክስቶ ከዓ ሓላፊ ናይ ስለያ እዩ፣ ክስቶ ከዓ ከምዚ ገይሩ እዩ። ንሕና ወያነ ጸላእትና በሉ። ባዕልና ዘዕበናዮም ኮራኹር እኮ እዮም ኣብ ገዛና። ኣነ ተጋዳላይ ኢልካ ጨጉርኻ ስለ ዘንዋሕኻ፣ ገለ ስለ ዝገበርካ፣ ናይ ገድሊ ኣምር ስለ ዝፈለጥካ ወይ ተጋዳላይ ስለ ዝነበርካስ፣ ኣነ ንህዝቢ ኤርትራ ሓልየሉ እየ እንድሕር ትብል ኮንካ፣ ዝመሓልካሎም ሰማእታት እንተጠሊምካ፣ ዝመሓልካሉ ሃገር እንተጠሊምካ፣ ዝመሓልካሉ ብህይወት ዘሎ ብጻይካ ተጠሊምካስ፣ ከመይ ጌርካ ንህዝቢ ትኸውን ሰብ? ጠላምን ካሕዳን ንህዝቢ ይከውን እዩ። ክጋደል ገድሊ ካልእ እዩ። ከምዚ ትገብር፣ ከምዚ እያ ትገብር፣ ከምዚ ኣሎ፣ ኣብ ከምዚ ተቐሚጡ ኣሎ፣ ኣብ ከምዚ ተሰሪሑ ኣሎ። እዚኦም ዝሓለፉ ማለት እዩ። ኣነ ሓደ ብፍላይ ተተስማዓኩም፣ ናይ ብሓቂ ክልተ ለይቲ ከይደቀስኩ ሓዲረ። ከምዚ ዓይነት ከልቢ ዝኾነ ኣተሓሳስባ ሰሚዐ ኣይፈልጥን እዩ። ከልቢ ዝኾነ እዩ ማለት፣ ከልቢ። እዚኦም ሲ ኣብ ውሽጥኻ ኮይኖም ሲ እንታይ ወያነ ጸላኢና ንብል። ካብ ወያነ ዝኸፍኡ ኣኽላባት ነይሮም ኣብ ውሽጥና። እልፊ መልመጽቲ ሸሓኒ ማለት እዩ። እዚኦም እልፊ መልመጽቲ ሸሓኒ፣ እዚኦም እቶም ዝኸፍኡ ኣብ ውሽጥና ዝጸንሑ፣ ዝፈልጥዎ ነገር የብሎምን። ኣነ ርግጸኛ እየ። ርግጸኛ እየ። ግን ማዕረ ክንደይ እዮም ኣብ ልዕሊ ህዝብናን ወተሃደርናን ሰማእታትናን ክሕደት ዝፈጸሙ ግን ብስም ተጋደልቲ እንዳበልካ፣ ብስም ገለ እንዳበልካ፣ እዚኦም ሕጂ እንታይ ኢና ክንገብር ዘለና ካብዚኦም እንድሕር ኢና? መጀመርያ መሰረታዊ ክንፈልጦ ዘለና፣ ዝኾነ ዝተቃወመ ዝበሃል ምቅዋም ካልእ እዩ፣ ሃገርካ ኣሕሊፍካ ምሃብ ግን ካልእ እዩ። ምናልባት መን እዮም ጸላእትና ክትፈልጡ ሓደ ከስምዓኩም እየ ሎሚ። ምናልባት ኣብዚ ግርም ዝበለኒ ነገር ኣሎ። እዚ ግርም ዝበለኒ ነገር ሕጽር ዝበለት እያ፣ ደሓን ከስምዓኩም እየ። ከምዚ ዓይነት ኣብ ህይወተይ ሙሉእ ክሕደትን ጥልመትን ርእየ ኣይፈልጥን እየ። ከምዚ ዓይነት ክሕደት። መን እዮም ጸላእትና ደኣ ክንብል እንድሕር ኢልና፣ ጸላእትና ብዘይካ እዚኦም የለን። ኣምሓራይ ኣበይ ይፈልጠና ቀደም ንብል ነበርኩ። እንታይ ደኣ ምልሻ ስርናይ መን ይፈልጠና እንድሕር ኢልኩም፣ ወልደ ገባ ድዩ ወደ ገባ ድበሃል እንታይ ይገብር? ይሓርድ፣ ይቐትል። ንመን? ነዲኡ። እዚኦም ከ እዞም ናይ ደንበ ዕንክሊል ዝነበሩ ማለት እዩ። ሕጂ እዞም ደንበ ዕንክሊል ዝነበሩ ከዓ ኩሉ ግዜ እንታይ እዩ? ኩሉ ግዜ እንታይ እዮም ዝገብሩ ነይሮም እንድሕር ኢልኩም፣ ኣብ ኣዲስ ኣበባ ከይዶም ክትፎ ክበልዑ፣ ሓንቲ ብኤችኣይቪ ቫይረስ ዝተበከለት ጓል ክረኽቡ፣ ኩሉ ኣብታ ሃገር ዘሎ ምዝምዝ ኣቢሎም፣ "ንስኻ ከምዚ ኢኻ፣ ክስቶ ከምዚ እዩ፣ ኣነ ከምዚ እየ፣ ክስቶ ከምዚ ኢኻ፣ ክስቶ ከምዚ ኢኻ።" ኣብቲ ኤሪትራ ዘሎ ምናልባት ሓደ ተዘገረመኒ ነገር ከስምዓኩም ማለት እዩ። ሕጂ ኣነ ምናልባት ክብሪ ሂበዮ ገለመለ ገለ ኣይኮንኩን። ምንቲ መጎጎ ትሕለፍ ኣንጭዋ ዝበሃል ኣባይ የለን። ብሃገራዊ ድሕነተይን ብህዝበይን ዋላ ኣቦ ይኹን እየ ዝብለኩም ዘለኹ። ሕጂ ሓንቲ ነገር ግን ከስምዓኩም፣ ክድንጽወኩም እዩ ግን። ኦኬ። ሕጂ መን እዩ እቲ ህዝቢ ኤርትራ መታን ክነቕሓሉ፣ እንታይ እንዳበሉ እዮም ዝጻወቱልና? ኩለን ማሕበራት ማለት ማሕበር ረድኤት ሕራይ እንዳ ኣብ ጉዕዞ ናይ ቃልሲ ብዙሕ ኣስማት ነገረኒ። ቀንዲ ስመይ ግን ስምዓ። ሕራይ እምበኣር ኣነ ኣብ ጉዕዞ ናይ ቃልሲ ብዙሕ ኣስማት እኳ እንተነበረኒ፣ ቀንዲ ስመይ ግን ኣነ ሃይለ ተኪኤ በሃል፣ ዓንሰበታ እየ። ከምኡ እውን ብዓቢኡ ከዓ ሓማሴና እየ። ኣቦ ኣርባዕተ ቆልዑ በዓል ሓዳር እየ። ዕድመይ ልዕሊ 60 እዩ። ኣብ ሃገረ ጀርመን ድማ ነብር። ሕጂ ኣብዚ እዋን እዚ ኣብ ደንበ ተቃውሞ ኣለኹ። ካብዚ ብምቕጻል ኣብቲ ቀንዲ ክዛረበሉ ደልየ ዘለኹ ጉዳይ ጸጥታዊ ትካላት ህዝባዊ ግንባር ሓርነት ኤርትራ ይኹን ህግደፍ ብዓቢኡ ክኣቱ እየ። ብሚዛነይ እቲ ውድብ ይኹን እቲ መንግስቲ እዚ ክፍሊ እዚ እዩ ዝብል እምነት እዩ ዘለኒ። ኩለን ማሕበራት ማለት ማሕበር ረድኤት ኤርትራ፣ መንእሰያት፣ ተምሃሮ፣ ደቂ ኣንስትዮ፣ ኩለን ናይ ንግዲ ትካላት ወዘተ ናይዚ ትካል እዚ መሳርሒ እየን ዝብል እምነት እዩ ዘለኒ። እዚ ጉጅለ እዚ ንበይኑ ኢሳያስ ጥራሕ ዘይኮነ፣ ካብ ኢሳያስ ዝሓስሙ ነብሰ ገዳይ ኣብ ከባቢኡ ነይሮምን ሕጂ እውን ኣለዉ። ብዓብዩ ግን ዓበይቲ ናይ ደገ መሻርኽቲ ኣብ ጉዕዞ እናተዓዘብኩ መጽየ። ብዙሓት ብጾት ካባይ ንላዕሊ ናይዚ ጨካን ጉጅለ ሜላታቱን ስልትታቱን ምድንጋራቱን ከይተረፈ ከም ትፈልጥዎ ይኣምን እየ። ደቂ ሰባት ክኣምንዎ ዘይክእሉ ከቢድ ጉድ እዩ ዘለዎ። በዚ ጉጅለ እዚ ዝተኻየዱ ክእመን ወይ ከዓ ሰባት ክኣምንዎ ዘይክእሉ ኣብቲ ጉዕዞ ርእየን ሰሚዐን እየ። እዚ ጨካን ጉጅለ ኣስማት እናቐያየረ ብሕቡእ ስለ ዝሰርሕ ንሕቡኣትን ወይ ከዓ ንፈራሓት ከም ቀንዲ መሳርሒ እዩ ዝጥቀመሎም። ሃገር ብምልእታ ጥራሕ ዘይኮነስ እንተላይ ተቓወምቲ ሓይልታት ናይዚ ከባቢ ኣብ ትሕቲ ፍጹም ሓለዋን ቁጽጽርን ናይዚ ጉጅለ እዚ ከም ዘለዉ ዘይፈልጡ ብዙሓት እኩባት ከም ዘለዉና ብሓቂ እየ ዝሓዝን። እዚ ጉጅለ እዚ ኣብ ክንዲ ህውከትን ዕግርግርን ዝሕባእ፣ ነዚ ድኽመታት እዚ እናመዝመዘ ንኤርትራ ይኹን ነዚ ከባቢ ናይ ምጉዝዛይ ዕላማ ንነዊሕ ዓመታት ተተሓሒዝዎ ጸኒሑን ኣሎን። እዚ ዕላማ እዚ መታን ክሰላሰል ኣብ ሃገርና ብዓብዩ ሕግን ምክብባርን ኣጥፊእካ ብሃይማኖት፣ ብኣውራጃ፣ ብፖለቲካዊ ቁርቁሳት ምትህልላኽ ክኽሰቱ ላዕልን ታሕትን እዩ ዝብል። ጸጥታዊ ትካላት ናይዚ ጉጅለ እዚ ከም ናይ ቅንጸላን ስለላን ትካል መጠን ኣብ ኩሉ ትካላት ናይዛ ሃገር ኣብ ውሽጥን ወጻእን ከይተረፈ ብማዕረ ኣብ ወረዳን ዓድን ቁሸትን ስልትታቱ እናቐያየረ ብዋህዮታት ዝተዘርግሐ እዩ። ኣብ ዝኾነ ኤርትራዊ ምትእኽኻባት ኣብ ውሽጢ ይኹን ኣብ ደገ ዋህዮታት እናዋፈረ ንኹሉ ክቆጻጸሮ ይደሊ። ክቆጻጸሮ እንተዘይክኢሉ ኸዓ ከፍርሶ ግድን ይኾኖ። ኣብ ውሽጥን ኣብ ደገን ዝምደቡ ኣባላት ናይዚ ኣብ ግምት ብምእታው ብዓቢ ጥንቃቄታት መጽናዕቲ እዮም ዝሕረዩን ዝምደቡን። መሪሕነቱ ብነዊሕ መሳልል ዝተፈተኑ ገዳይም እዮም። ዝተፈላለየ ናይ መደናገሪ ኣስማት እናዓደሉ ካብ መጀመርያ ጥሪ 1973 ብስም ሓለዋ መሪሕነት፣ ድሒሩ ድማ ብስም ሓለዋ ሰውራ እንዳበለ ወይ ከዓ እንዳ 72 ብዝብል ዝጀመረ ግናይ ናይ ራዕድን ቅንጸላን ማሕበር እዩ። ብኣቶ ኢሳያስ ኣፈወርቂ ናይ ቀረባ እሙናት መሻርኽቱን ዝጀመረ ምንቅስቓስ ወይ ከዓ ዝቕለስ ብቐዳምነት ንዕኦም ጥራሕ ዘገልግል እዩ። ብዙሓት ነንሓድሕዶም እናተባልዑ ዝኸዱ ነብሰ ገዳይ እናተመርሐዩ ክመጽእ ጸኒሑን ዘሎን። ካብቲ ብርግጽ ኩልና ከነተኩረሉ ዘለና ከበድቲ ጉዳያት ብታሕተዎት ተለኣኣኽቲ እዩ ዝፍጸም። ላዕለዎት ኣካላት ብተግባር ነዚ ጉዳይ ኢዶም ኣይእትውሉን እዮም። በታሕተዎት ኣካላት እዩ ዝፍጸም። ድሕሪ እቲ ፍጻመ ግን እቶም ነቲ ፍጻመ ዝፈጸሙ ኣካላት መታን ከይቅጽሉ ብቐጥታ እዮም ዝጉለፉ። እታ ዝተፈጸመት ገበን ብዘይካ ላዕለዋይ መሪሕነት ዝፈልጣ የልቦን። ንሱ ስለ ዝኾነ እዩ ታሪኽ ናይቶም ብዝተፈላለ ምኽንያታት ኣብ ውሽጥን ኣብ ወጻእን ዝተቐንጸሉ ጀጋኑ ክሳብ ሕጂ ኣበይ፣ መን፣ እንታይ ዘይፍለጥ። ብዙሓት ጀጋኑ ኢና ኣጥፊእና፣ ብዙሓት ጀጋኑ ኢና ከሲርና ኣብዚ ጉዕዞ ናይ ቃልሲ። ኣበየናይ እዮም ተቐቲሎም፣ እንታይ እዩ ምኽንያት መቕተሊኦም ዝፈልጥ ሰብ፣ ኣነ እፈልጥ እየ ዝብል ሰብ የለን። ምኽንያቱ እቶም ንኡ ዝፈጸሙ ታሕተዎት ኣካላት ኣብዚ ዓለም የለውን ብህይወት፣ ሓሊፎም እዮም። እቲ ላዕለዋይ መሪሕነት ግን ኣሎ ብህይወት። ምናልባት ብሕማም ብገለ ዝጎደሉ ከም በዓል ናይዝጊ ክፍሉ ኣካላት ዝርኤናዮ ኣብዚ ቀረባ ግዜ ኣብ ስደት መቓብሮም ዘሎ፣ እቶም መብዛሕትኦም ታሕተዎት ኣካላት የለውን፣ እቶም ላዕለዎት ግን ኣለዉ። ዓሊ ሰይድ ዓብደላ እውን የሎን ብህይወት፣ ሞይቱ እዩ። ስለዚ ብኸምዚ ጌርና ኢና ነቲ ኩነታት ክንርእዮ። ካልእ ዋህዮታት ናይዚ ፍጻመ ወይ ከዓ ጉጅለታት እዚ ንኽትሕዞ ብዘጸግም ናይ ምስጢር ዜሮታት እዩ ዝግለጽ፣ ዝጽዋዕን እዩ። ኣብ ውሽጥን ኣብ ደገን እዩ ዝሰርሕ። ከም ኣብነት 03፣ 05፣ 06፣ 07፣ 72፣ 09 ወዘተ እናበለ እዩ መጺኡ። እቲ ኣብ እግሪ ጎቦ ገደም ብዕለት 4 ሚያዝያ 1971 ዝተመስረተ ነቲ ግንባር ዝመርሕ ዝነበረ ሕቡእ ሰልፊ ማለት ኤርትራዊ ህዝባዊ ዲሞክራሲያዊ ፓርቲ እውን ሓደ ኣካልን ኣምሳልን ናይዚ ናይ ራዕድን ቅንጸላን ጉጅለ እዩ። ብቐሊሉ ከምቲ ገለ ሰባት ዝብልዎ ዝእቶ እውን ኣይኮነን። ናብዚ ሰልፊ እዚ ክትኣቱ ወይ ከዓ ናብዚ ምንቅስቓስ ወይ ከዓ ኣብዚ ጉጅለ እዚ ክትኣቱ ንድሕሪት ምልስ ኢልና ታሪኽ እንተፈቲሽና ናይ ዘይምትእምማን መንፈስ ኣብ ህዝብን ተጋደልትን ዝጀመረ ግናይ ምትእኽኻብ ስለ ዝኾነ ብረቂቕ መጽናዕቲ እዩ ዝእቶ። እቲ ዘሕዝን ጸሊም ታሪኽ ናይዚ ጨካን ጉጅለ እዚ ዝፈልጡ መብዛሕትኦም ተጋደልቲ ነቲ ምስጢር መታን ከይወጽእ ሒዞሞ እዮም ተቐቢሮም። እንተዘይተቐቢሮም ከኣ ብፍርሒ ኣብ ልቦም ሒዞሞ ፍጹም ከውጽእዎ ኣይክእሉን እዮም። ሽግሮም እንታይ እዩ እንተኢልና፣ ፍርሒ ካልእ ምኽንያት ክኸውን ኣይክእልን እዩ። ፍልስፍና ናይዚ ጨካን ጉጅለ እዚ ምስጢር ንኸይወጽእ ኣብ ጸቢብ ዝተሓጽረ እዩ። ተቓውሞ ይኹን ሕቶ ብውልቂ ይኹን ብእኩብ እንተጋጢሙ ግዜ ከይሃብካ ጨፍልቆ እዩ ዝብል እቲ ዕላማ። ኣወዳድብኡ ብሓቂ ረቂቕን ንደቂ ሰባት ነንሕድሕዶም ኣታፋኒንካ ብምርዓድ ጥራሕ ኢኻ ምእዙዛት ናትካ ትገብሮም ካብ ዝብል ስነ መጎት እዩ ዝብገስ። ድሕሪ ሓራ ኤርትራ ወይ ከኣ ኤርትራ ሓራ ምስ ወጸ ካብ በረኻታት ምስ ኣተወ፣ ዝተጠቕመሉ ስልቲ እንታይ እዩ? ምስጢር ናይ ሜዳ ንኸይወጽእ ምጽልጻልን፣ ተኽሊጥ ዝበሃል ካብ ቦታ ናብ ቦታ ናይ ምግምጣልን ሜላ እዩ ተጠቒሙ። ንህዝብን ሰራዊትን ንምርዓድ ተተሓሒዝዎ። ካብ ሳሕል ተመክሮ ምስ ገሃነም እሳት ጥራሕ ክወዳደር ዝኽእል ማእለያ ዘይብሉ ናይ ጎዳጉድን ኮንተኔራትን እስሪ ቤታት ናይ ገዛእቲ ሓይልታት ተዳልዩ ስለ ዝጸንሖ፣ ንሃገርና ብምልእታ ናብ ዘይ ዓባይ ቤት ማእሰርቲ ክቕይራ ግዜ ኣይወሰደሉን። ሎሚ ቀሊል ዘይኮነ ቁጽሪ ህዝብና በዘን ቤት ማእሰርትታት ናይዚ ጨካን ጉጅለ እዚ ርዒዱ፣ ርእሱ ኣድኒኑ ኣብ ጽምዋ ዝነብር ዘሎ ህዝብን ተጋዳላይን ቁጽሪ የብሉን። ገለ እውን ምእዙዛት ኮይኖም ኣፍኩም ሓዙ፣ ሓለንጊ መሪሕነት ህዝባዊ ግንባር ነዊሕ እዩ እናተባህለ ብራዕዲ ዝግዝኡ ወይ ብራዕዲ ዝነብሩ ብዙሓት እዮም። እዚ ከይኣክል ንዓለም ዘስደመመ፣ ኣብ ታሪኽ ዘይተገብረ፣ መንእሰያትና ነዚ ኣረሜናዊ ጉጅለን ስርዓቱን ጸሊኦም ብዘሕዝን ኣገባብ መቓብር ስዉኣት ኣቦታቶም ከይተረፈ ገዲፎም ካብ ሃገርን ሃገራውነትን እናሃደሙ እዮም ዝርከቡ ዘለዉ። ሕጂ እሞ በዓል ስልጣን ይኹን ተራ ህዝቢ ብጠቕላላ ኣብ ጅብኡ ይኹን ኣብ ባንክታት ኤርትራ ዘሎ ገንዘቡ ብመንግስቲ ስለ ዝተሰርሐ ናይ መንግስቲ ገንዘብ እዩ። እንተደለ መንግስቲ ይህበካ፣ እንተደለ ከኣ መንግስቲ ይኸልኣካ። እዚ ገንዘብ ባዕሉ መንግስቲ ስለ ዝሰርሖ ናይ መንግስቲ እዩ ተባሂሉ፣ ዋላ እኳ ከቢድ መረረ እንተሃለወ፣ ክሳብ ክንድዚ ምጽማም ብሓቂ ዘሕፍር እዩ። ንዓለምና ዘስደመመ ግፍዕታት ናይ ስርዓትን እናተቓልዐ እናረአን ዝጽመም ህዝብን ሰራዊትን ስለ ዘለና፣ ኩልና ሰብ ሕልና እንታይ ንግበር እዩ እቲ ዕላማ። እቲ ነዚ ጉጅለ እዚ ይኹን ነዚ ሃገር ኣብዚ ደረጃ እዚ ዘብጽሐ ራዕድን ምስጢር ምዕቃብን እዩ እሞ፣ ኣብ ህዝባዊ ግንባር ምትእትታው ኣብ ስራሕ ኣይፍቀድን እዩ ዝብል ቀዳማይ ዕላማን ፖሊስን እዩ። ዝተዋህበካ እምበር ኣብ ዘይስራሕካ ጠብለቕለቕ እንተኢልካ ነብሰ ቅትለት ምዃኑ እናተማህረ እዩ መጺኡ። ኣባላት ናይዚ ናይ ራዕዲ ጉጅለ በቲ ምንባርካ ዘጽልእ ናይ ራዕድን ሽበራን ጎዳጉዲ ናይ ሳሕል ስለ ዝሓለፉ ሕጂ እውን ብርግጽ መራሕቲ ናይ ፍርሕን ራዕድን እዮም። ብዕድል ሕጂ እዚ ንምንታይ እየ ዘስምዓኩም ዘለኹ? ግደፎ ገለ ትብል ዘለኹም ንምንታይ እየ? እዚ ዝዛረቦ ዘሎ ተጋዳላይ እየ ኢሉ ዝዛረብ ዘሎ። ንመን እዩ ዝነግሮ ዘሎ? ንተጋሩ። ጨካን ጉጅለ እዩ ዝብሎ ዘሎ። ጨካን ጉጅለ መን እዩ? ጨካን ጉጅለስ መን እዩ? እንዳቐተለ ዝመጸ እዩ ዝብል ዘሎ። መን እዩ ቀቲሉ? እሱ ተጋዳላይ ተነይሩ ቀትል ነይሩ ማለት ድዩ? እዚኦም እዮም እቶም ንፈልጥ ኢሉ ንተጋሩ እዩ ዝነግሮም ዘሎ። እዚ ከምዚ እንዳገበረስ ኣነ ደላይ ፍትሒ እየ ኢሎም ዝዛረቡ። ደላይ ፍትሒ ምስጢር ናይ ዓድኻ ደሎ እንደየለን ዲኻ ንሰማእታትካ ክሒድካስ ኣብታ ሃገር ደሎ ኣዋዳድባ ብወረቐት እኮ ሒዝዎ ዝጽሕፎ ደሎ። ዝፈልጦ ነገር ነይሩ እንተዝኸውንከ ብሕክያ እዩ ዝፈልጦ እዚ። ፎር ሹር እየ ስቲል ስጋዕ ሕጂ ፈልጥ እየ ድብል እዩ። ቅንጣብ ክንዲ ፍረ ኣድሪ ዝፈልጥ ግን ኣይኮነን። ገዲፈዮ ተጣዒሰ። እንታይ ኮንካ ገዲፍካዮ? ንጽቡቕ ምግዳፍ። ተመሊሰ እየ ድብለካ። ተመሊሰ ኣይኮነን ግን። ስቲል ኣነ ይድግፎን እየ፣ ግን ካብ ደንበ ተቃውሞ ወፂአ ኣለኹ። እንታይ ኮንካ ወፂኻ? ምስ ጓሓፉኻ? ኣሎን ዘየለን ናይቲ ሃገር እዚኦም እዮም እቶም ብሳንጃ ዝቐዱ ኣዴታትና ዝነበሩ። ኣብ ማርያም ግቢ ኣቦታትና ብህይወቶም ተንጠልጠሉ ኣለዉ። መን ኣምሓራ መንጠልጢልዎ? ኣምሓራ ኣይኮነን፣ ትግራዋይን ከምዚኦም ከዳዓትን። ኣብ ወንበዴ ውዒሉ ሓዲሩ ዝብል ኣምሓራይ ካብ ሸዋ መፂኡ እንታይ ይፈልጣ ንኤርትራዊት ኣደ? ኮምቦድያ ድያ ትወልድ፣ ላም ድያ ትወልድ፣ ጤል እንታይ ይፈልጣ ንኤርትራዊት ኣደ? እዚኦም እዮም ግን እቶም ቀንዲ ካንሰር ናይዛ ሃገር እዚኣ። እዚኦም ደለይቲ ፍትሒ ዶ ተቃወምቲ ዝብሉኻ እዚኦም። እዚኦም እዮም ተቃወምቲ ዝበሃሉ። ምቅዋም ከምዚ ድዩ? ክስቶ ቀታሊኡ፣ ክስቶ ሓራዲኡ፣ ክስቶ ክንድዚ ተቐቲሎም፣ በዓል ክስቶ እዮም ነይሮም፣ በዓል ክስቶ እዮም ነይሮም፣ እቲ ቀንጻሊ ዶ እቲ ጉጅለ? እዚኦም እዮም። እሞ እዚ ኩሉ ዝኸን መን እዩ? ንወያነ። ካበይ ተረኺቡ እዚ ምንጪ? ካብ ወያነ። ወያነ ኣብ ዩቱብ ናቶም እትዮም ሕጂ። እዚኦም ንሃገረይ ኤርትራ ስትረፍ ነቲ ዓወት ንሓፋሽ ኢሉ እስኻ ጽናሕ ኣነ ክስዋእ ዝበለ ኣሕሊፉ ምስጢሩ ድህቡስ እዚኦም ንሰብ ይኾኑ? ከምዚ ዓይነት ኣጸያፊ ብዕልግና ኣብ ህይወተይ ሙሉእ ኣነ ድቃስ ከሊእኒ ክልተ ለይቲ ሰለስተ ለሓይቲ። ከምዚ ጌርካ ከ ንሃገርካ ተነውር ዲኻ? ኣነ ፈልጥ እየ ካልእ፣ እዚ ጥራሕ ኣይኮነ ካልእ ፈልጥ እየ። ደየለ ነገር ግን ከምዚ ጌርካ ተጸልም ዲኻ? ነቶም ጀጋኑ ድስቲ ናይ ወያነ ከተልምጽ፣ ድስቲ ናይ ዓጋመ ከተልምጽ፣ ምእንቲ ትካቦ ምጽወታ፣ ወላ 1000 ግዜ ተበዲሉ እንተ ዝኸውን እዚ ሰብ እዚ ኸ? እንተ ትሰምዕዎ ኣብቲ ናቶም ኣለኩም፣ ኣብቲ ፍትሒ ዶ ምኮለለ ድብ ናይ ተጋሩ ኣለኩም። ትነብዕ ኢኻ። ኤርትራዊ እየ ኢሎም ከዓ ዝዛረቡ። ደለይቲ ፍትሒ ኢና ነቲ መንግስቲ ኢና ካብሉ። ኖ። ነዞም ኣብዚ ግንባር ዘለዉ ኣቦታትናስ እንታይ ይብሎም ኣሎ? ቀተልቲ፣ ሓረድቲ፣ ነዞም ኣውሓስቲ ሃገሮም እኮ እዩ ዝዛረብ ዘሎ። ነዞም ምእንቲ ትካቦ ምጽወታ ደይሰግዱ፣ ክሳብ ሕጂ ክዳኖም ሌንጀር ተኸዲኖም ዘለዉ። ን60 ዓመት። ንሱ ክልቕምጽ ክዳን በብመዓልቱ እናተቐየረ፣ ንሱ ክልቕምጽ ክትፎ ክበልዕ፣ ንሱ ክልቕምጽ ደየለ ጓል ዝተበከለት ጓል ኣብ ዓድዋ ዝደሃብዎ ንዕአን ክገብር ክብል። ንሱ ክልቕምጽ እዚኦም እዮም ከምዚኦም ኣብ ዓድዋ ኮይዶም እዞም ኩሎም ኣነ ጀነራል ኣነ ተጋዳላይ እንዳበሉ እዚ ኩሉ እዚ ምስጢር ህዝባዊ ግንባር ዝፈልጡ ነይሮም እንተዝኾኑ ከይትሕተኩ። ኣይፈልጡን እዮም ምስጢር ህዝባዊ ግንባር። 40 ዓመት ተጋደለ ምስጢር ህዝባዊ ግንባር ኣነ ተጋዳላይ ኢሉ ክፍክር ይኽእል እዩ። ኖቨር እዘር ግን ኣይፈልጡን እዮም። ኣይፈልጡን እዮም እዚኦም። ከምዚ ጌራ ኸ ሃገር ክተድሕኖ ትኽእል ዲኻ? ንሓይልታት ምክልኻልካ ትጠልሞ ከምዚ ጌርካ? ነቲ ዓወት ንሓፋሽ ኢሉ ትጠልሞ? ከምዚኦም ካሕዳማት እዮም ከዓ ነዛ ህዝቢ እዚ ጸላእቱ እዚኦም እምበር እዚኦም ኣይኮኑን ነዚ ህዝቢ እዚ ድፈትዉ። እቲ ድፈቱ ክዳኑ ኣይቅይርን እዩ። እቲ ድፈቱ ሓዳሩ ኣይገብርን እዩ። እቲ ድፈቱ 10 ቆልዓ ወሊዱ ኣብ ግንባር ኣሎ። እቲ ድፈቱ መራሕ ሃገር ኢሉ ካራባት ኣይኣሰረን። ምን ዋለ ዝሰርሕ ውዕል ኣሎ። እቲ ዝፈቱ ኣነ ጀነራል እየ ሸውዓተ ኮኸብ ኣለኒ ይብል። ብእግሩ ኸይዱ ገና ሃገር የልምዕ ኣሎ። ሃገር ዝሰርሕ ኣሎ። ነዚኦም እዮም ጓሓላሉ ድብሎም ዘሎ። ነዚኦም እዮም ቀተልቲ ድብሎም ዘሎ። እዚኦም እዮም ካቶም ለቆምፅ ወንበዴ ድበሃሉ። እዚኦም ዞምባ፣ ወልደ ገባ ድበሃሉ። ኣዴታትና ሕረዳ ነይረን ሳንጃ ቅደዳ ኣምሓራይ ቀቲልና ኢና። ኣምሓራይ ኣይኮነን ዝቐትለና። ሽዕብ ንገዛ ርእሱ ብታንኪ ክጨፍለቆ ከለዉ መን ይጨፍልቆ? ግደይ ዝበሃል እዩ። ከምዚኦም ልቆምፅ ማለት እዩ። ከምዚኦም ምዕበዮም ድበደሎም። ኣነ ሓማሴና እየ፣ ኣነ ዓንሰበታ እየ። ኣያኸ ግደፈና ያኸ ዓንሰባ ዲኻ፣ ሓማሴን ዲኻ፣ ኩሉ ግዛይ ዲኻ? ጥራይ ስኻ መን እየ? ካዳዐ ጠላም እየ ጥራሕ ደይኣኽለካ። እንታይ ክትገብር ኢኻ ክነቲ ዓድታት ትጽውዕ? ብሃገራዊ ድሕነትን ሃገራውነትን ድደራደር ሰብ ተሎ ዓሻ ጥራይ። 1000 ግዜ ኣነ ተበዲለ ዋላ እንተኾንኩ፣ ኣነ ንኸልምጽ ንዶላር ክብል ግን ሕድሪ ሰማእታት ምጥላም ኣየናይ ህይወት እዩ ድቕኒ ኣሎ? ክንደይ ዕድመ እዩ ከደለካ ኣብዛ ዓለም? በዓል ነቲሕ፣ ወዲ ነቲሕ ግን እዚኦም፣ ወዲ ከምዚኦም ነዛ ሃገር ስጋዕ ሕጂ ንድሕሪት ክመልሱና፣ ንድሕሪት ክመልሱና። ካብ መን? ካብ ምዕራባውያንን ካብዞም ጎረቤትና ዘለዉ ኣረሜንን ዝኸፍኡ እዚኦም እዮም። ሓሻኪት ወያነ ነዚ ኹናት ክትውልዖ ከላ ነዚኦም ኣሚና። ሰራዊት የለን ኣብ ኤሪትራ፣ ኩሉ ወፂ እንድዩ፣ ወላ ሓደ ከምዚ እንድዩ፣ እዚ ደኣ ከምዚ እንዲ ኮይኑ፣ እዚ ደኣ ከምዚ እንዲ ኮይኑ ይብሉኻ እዚኦም። ንኤሪትራ ግን ፈልጥዋ፣ ከም ዝፈልጥዋ ኮይኖም እዮም ዝዛረቡ። ትግርኛ እንተተዛረቡስ ዝፈልጡ እዩ ዝመስሎም። ምስጢር ህዝባዊ ግንባር ዝፈልጥ ሰብ የለን። ዘስዋይ እሱ ኣይኮነ፣ እንተ ዓለም ብቴክኖሎጂ ትኸይድ ኣይትፈልጦን እያ። እሱ ኸ እዮም ኣቦታትና ጠቒምና። ምስጢር ዓዱን ህዝቡን፣ ክብሪ ዓዱን ህዝቡን፣ ክብሪ ዜጋታቱን ዘይክብር ዜጋ ኤርትራ ከይወለደት ዘይትመክን። ዛስዋዮም ሓይልታት ናትና ነዚኦም ዝጸርፍሲ መን ኢልኩም ትሓስቡ? ነዚኦም ጸሊኡሲ መን እዩ ካልእ መንግስቲ ክተክል ዝደሊ? እዚኦም ከምዚኦም ወዲ ከምዚኦም መጋበርያ ንሕና ኤሪትራውያን ንምንታይ የምጽዮ ክንበልሓሉ ዝግባኣና? ከምዚኦም ዕበዮም ዝበደሎም እውን ነይሮም እዮም። ካብዚኦም ግን ክንምሃር ኣለና። ንዕኦም ኣይንጽላእዮም፣ ካብዚኦም ግን ክንምሃር ይግባኣና። ወዲ ድሞ ከም ቀደም እዩ፣ ወዲ ከዳዕ ከዳዕ እዩ፣ ወዲ ጠላም ጠላም እዩ፣ ወዲ ውኻርያ ውኻርያ እዩ፣ ወዲ ዕሱብ ዕሱብ እዩ፣ ወዲ በጋሚንዶ ወዲ በጋሚንዶ እዩ፣ ወዲ ጅግና ግን ጅግና እዩ። ንሕና ደቂ ጀጋኑ ክንከውን ይግባኣና። ኤርትራዊት ኣደ ውኻርያ ኣይትወልድን እያ። ኤርትራዊት ኣደ ኣንበሳ እያ ትወልድ። ኤርትራዊት ኣደ ማህፀን ዘፍርየቶ ኩሉ ሻዕ እንታይ ክትከውን? ከምዚ ሕጂ ሳሕል ኢኻ እቶም ኤርትራዊት ኣደ ሓፊራ ድያ? ከምዚ ኣብ ቢሮ ከይሓዙ እኮ እዮም ከይዶም ታንክን ነፋሪትን ሒዞም መፂኦም ኣቦታትና። ነዚኦም እኮ እዮም ዝጸርፎም ዘሎ። ነዞም በትሪ ሒዞም ከይዶም ታንኪ ሒዞም ዝመጹ፣ ነዞም ሃገር ዘይነበረት ሃገራዊ መንነት ዘውሃቡና፣ ነዞም ሰንደቕ ዕላማ ዘይነበረና ሰንደቕ ዕላማ ዘውሃቡና፣ ነዞም ኣብ ሓንቲ ቁራዕ ኣብሲሉ ትሽዓተ ብሄራት ዝገብር ዘሎ ብሃይማኖት ብትነና ነይሩ ኢሉ፣ ብሃይማኖት ብዓድታት ወርድ ኢሉ። ደየለ ተጸልሞ ዲኻ ንመንግስትኻ? ኤርትራ ኣብ ሓንቲ ቁራዕ ሃይማኖትን ምፍልላይ ኣለና ዶ? የብልና። እሱ ግን ከምኡ እዩ ክብል ጸኒሑ። ብዓሌትን ብሃይማኖትን ክሳብ ቀቢላ ወሪዱ ዓዲ ዓዲ፣ ክሳብ ኣብ ዓዲ ወሪዱ እዩ ጸኒሑ። ከም ዝገብር ድዩ መሪሕነት ህዝባዊ ግንባር? ኣነ እውን ተማሂረ፣ ንስኹም ኣብኡ ተማሂርኩም፣ ኣነ እውን ተዓሊመ፣ ንስኹም ተዓሊምኩም። ከምኡ ኣሎ? የለን። ካበይ ኣምጺኦሞ? እዚኦም እዮም እቶም ከምዚ ዝገብሩ በሉ። ምእንቲ ክትፎ ክበልዑ፣ ምእንቲ ዶላር ክቕበሉ እዮም ነዞም ነቢያት ኣቦታትና ዝጸርፍዎም። ኣነ ከምዚ እየ፣ ኣነ ካብዚ ዓሌት እዚ እየ፣ ኣነ ካብዚ ዓሌት እዚ እየ፣ ኣነ ካብዚ ዓሌት እዚ እየ፣ ኣነ ካብዚ እንዳ እዚ እየ፣ ኣነ ካብዚ እንዳ እዚ እየ፣ ኣነ ካብዚ ዓሌት እዚ እየ። ኣንታ ክንደይ ብመሽረፈትና ዳዓበየት እኮ ኣላ። ክንደይ ብብራሕናን ማጨበናን ዳዓበየት እኮ ኣላ። ሰብ ክቃወም መሰል ኣሎ። ምስጢር ዓዱን ህዝቡን ሕሊፉ ምሃብ ግን ምቅዋም ኣይኮነን። እዚ ዕብዳን እዩ። ዕብዳን እየ ድብል ኣነ እዚ። ዋላ ብድሕሪ ሕጂ ንምንታይ እየ ነዚ ክንጥቀመሉ ዘለና? ዋላ ንሕና ኣይወሓጠልና እየ ድብለኩም። ዋላ ንሕና ዝኾነ ነገር ኣለና። ንምንታይ ትም ኣይትብልን? ንምንታይ ከምዚ ጌርካ ትብዕልን? 30 ዓመት ኮይን ባዕሊጎም እዚኦም ምስ ወያነ። 30 ዓመት ባዕሊጎም፣ 30 ዓመት መንዚሮም ምስ ወያነ። ምስ ምዕራባውያን መንዚሮም እንታይ ኮይኖም? ኣመንዝራት ኣብ ጽርግያ ተጓሓፍ፣ ተጓሒፎም ትሪኦም ኣለኹም። ኣነ ገዲፈ ኣይኮኑ፣ ንሶም እዮም ገዲፎሞ። ድሎ ወሲዶም ያላ ኢሎም ጉሕፎም። በዓል ጀነራል ተኸስተ ከምዚኦም፣ በዓል እዚኣቶም፣ በዓል መስፍን ሓጎስ ኩሎም ጉሒፎም እምበር ሓንቲ ነገር ኣይገበሩሎም። ስለዚ መጋበርያ ኣመንዝራ ካብ ትኸውን ዋላ ንምንታይ ብጥሜት ዘይትመውት? ከምዚ ገይሮም ከ እቲ መንግስቲ ከም ትደለይዎ እንተትዕሎ ነይሩ፣ እዚኦም ክኣትዉ፣ እዚኦም ዘለዋ ሃገርን ትግራይ ዘለዋ ሃገርን ትግራዋይ ከማን ሓይሽ ካብዚኦም። ትግራዋይ ንዓዱ ይቃለስ ከማን። እንተሓመቐ ትግራዋይ ዓዱ ይከላኸል። ዓደይ ትግራዋይ ሃገራዊ መንነት ደየለ፣ ትግራዋይ መንነት ክሰርሕ እየ ከማን ይብል። ንምንታይ? ካብዚኦም ትግራዋይ ሓይሽ። ስለዚ ንሕና ኤሪትራውያን ክንፈልጦ ዘለና፣ ንሕና ሓይልታት ምክልኻል ኤርትራና ወዲ መን እዩ? ወዲ ነቢያትን ሃዋርያን እዩ። መንግስቲ እኮ ስቕ ኢልካ ኣይኮነን፣ ጭፍጭፍ ጭፍጭፍ ኣቢልካ ዝቐውም እኮ ኣይኮነን። ትግራይ እኮ ክንደይ ድያ? 500,000 ሰራዊት እኮ እያ ኣሰሊፋ ኣብዚ ትማሊ ውግእ ዝነበረ። 500 ሰራዊት ኣለዉ ድዮም? 500 ሰራዊት ናይ ኢትዮጵያ ናይ ኤርትራ ተደሚሮም የለውን ኣብ ሰዓት እዚ። ናይ ትግራይ ጥራይ ግን ክንድኡ ገይራ። እሞ እቲ ሕማቕ ዝበሃል ኣርቢጂ ሒዙ፣ እቲ ሕማቕ ዝበሃል ክሻፋ ዘሎ ብሬን ሒዙ፣ ክሻፋ ዘሎ ቆጭሕርም ሒዙ። ኣጽዋር ካብ ናይ ራሻ ኣብ ትግራይ ይበዝሕ። እዚ ዕጡቕ፣ እዚ ሕጂ ወተሃደር ሰራዊት እዩ ዝበሃል። ሰራዊት ግን ከምኡ ኣይኮነን። ሰራዊት መሰረት ኣለዎ። ሰራዊት ናይ ገዛእ ርእሱ መሰረት ኣለዎ። መሰረት ዘይብሉ ሰራዊት ከዓ ከምዚ ዝረኣናዮ እዩ። ክትውግእ እንድሕር ከይዳስ ኣመንዚራ ክገብርዋ ኢሎም እግራ ቆሪጾማ ብልዎ። ኮነ ኢላ ተጋዳሊት እኮ ክንዲ ጅግንነት ዝወሃባስ ብኣመንዘርነት እግረይ ተቆሪጸ ትብል። ምኽንያቱ ክብሪ ትፈልጦን እያ። ወታደር ምዃና ኣይትፈልጦን እያ። ንሳ ብዕላማ ኣነ ኣብ ኲናት እየ ተሰዊአ፣ ኣብ ኲናት እየ ሰንኪለ ከማን ክትብል ይግባእ ነይሩ፣ ክብሪ ክትረክብ። ትግራወይቲ ግን እንታይ ኣይትፈልጦን እያ ውትድርና። ክትምንዝር ከይዳ እግራ ተቆሪጻን ክትዋጋእ ከይዳ እግራ ተቆሪጻን ሓደ እዩ። ታሪኻ ዝፈልጠላ የለን። ከምዚኦም እዮም ከኣ እዚኦም። ነዚኦም ሒዞም ንትግራይ ሒዞም ክኣትዉ እዮም ከምዛ ሓሊፎም። ወያነ ከ እንታይ ትደሊ? ከምዚኦም መልመጽቲ። መልመጽቲ ከ እንታይ እያ ትገብሮም? ኣብ መጨረሻ ክገርመኩም። ከዳዕ ሰብ ኩሎም ጠሊሞሞም እዚ ቪድዮታት ናቶም ኣውፅኡ ኣለዉ። ካልእ ከማን ገና ክወፅእ እዩ። ክስቶ ንክስቶ ቀቲሉ፣ ክስቶ ንክስቶ ሓሪዱ። ሓረድቲ ቦታት የብልናን። ሓደ መጀመርያ ክንፈልጦ ዘለና። ንሕና ኸኣ እቲ ደንበ ፍትሒ፣ ደንበ ተቃውሞ ዝበሃል እንታይ እዩ? ደንበ ዕንክሊል፣ ደንበ ኮለል ንብሎ ኩሉ ግዜ ካብዚ ተበጊስና ኢና። ሕጂ ነዚኦም መን እዮም ኣባላሽምና? ኣነ ነዞም ዝፈትዎም ንኣሽቱ ቆልዑ እየ ዝፈቱ ኣነ። ወላ ንዓይ ድውለ እዮም። ንኣሽቱ ቆልዑት ነዚኦም ተቃወምቲ ይመስሎም። እዚኦም ሽለት እዮም። እዚኦም ሽንቲ ኣድጊ እዮም። ከምዚኦም ሽንቲ ኣድጊ ኣነ ተቃዋማይ ኢሉ ቆልዓ ከበላሹ ከሎ ኣነ ሓርቕ። ሕድሪ ሰማእታቱን ሕድሪ ብጾቱን ዝጠልም፣ ሕሊፉ ምስጢር ሃገሩን ህዝቡን ድህብ ሽለት እዩ። ስለዚ ነዚኦም ወዲ ከምዚኦም ሕጂ ንሕና ሓይልታት ምክልኻል ኤርትራ፣ መንግስቲ ኤርትራ ነዚኦም መልመጽቲ፣ ነዚ ኩሉ ኣብ ልዕሊኡ ዝወረደ ኣደራዕ ስዒሩ፣ ዳግማይ ሕጂ ከኣ ከይዱ ኣብተ ነዞም ድምውልዎም ዝነበሩ በዚ ግንባሮም በለል በለል ኣቢሉ። ምስኦም እዮም ዝራኸቡ እዚኦም። ምስኦም እዮም ዝበልዑ ዝሰትዩ ነይሮም። ምስኦም እዮም ዝምንዝሩ ነይሮም። ኣብ መጨረሻ ኣመንዝራ ፖለቲካ ናይ ወያነ ግን ንኩሎም ሒዝዎም ጠፊኡ። ካብ ከምዚኦም ክንመሃር ግባኣና። ንሕና ጉድለት እንተሎ፣ ጸገም እንተሎ፣ ምስ መን ኢኻ ጸገምካ ደሊ? ምስ ሓይልታት ምክልኻል ኤርትራ ጸገም የብልናን። ሓይልታት ምክልኻል ኤርትራ ሓግዝ ተተባሂልካ ኩልኻ ኤርትራ ክትሕግዝ ኣለካ። ሓደ ኣቦሲ ነይሩ፣ ንፉዕ ከልቢ ነይርዎ፣ ውሕ ይብል ተመኽላባት እዚ። ድራር እባ ሃቦም ኣንታ ኣቦ ኢሎሞሲ። ዋ፣ ኣቦይ ኣዘርያ ይበሃል ሰብኣይ። ውሕና ኣዘርያ ዶ ክብሉ ሓዲሮም እዮም። ኩላኹም ቅልቦም እዞም ኣኽላባት እዚኦም ናተይ ድዮም? ንኩሉ ደንበ እንድዮም ዝሕሉ ደለዉ ኢልዎም። ውሕና ኣዘርያ ክብሉ ሓድሩ ኣለዉ ኢልዎም። ስለዚ ሓይልታት ምክልኻል ኤርትራስ ንመን እዩ? ንህግደፍ ዶ? ንህግደፍ ትኣምን ጥራሕ? ኖ ኣይኮነን። ንኤርትራ ልኡላውነታ ብባሕራ ብምድራ ድሕሉ ዘሎ ሓይልታት ምክልኻል ኤርትራ ሓበን ናይ መን እዩ? ሓበን ናይ ነፍሲ ወከፍ ኤርትራዊ ሃገራዊ መንነት ዘለዎ እዩ። ተቃዋሚ ይኹን ደጋፊ ብዘየገድስ ንሓይልታት ምክልኻል ኤርትራ ኸኣ ኣብ ርእስና ክንሰቕሎም ይግብኣና። ዝኾነ ኤርትራዊ እየ ድብል ዘለኹ ኣነ። እዛ ኣነ ደጋፊ እየ፣ እዛ ኣነ ተቃዋሚ። ሓይልታት ምክልኻል ኤርትራ ካልእ እዩ። ሓይልታት ምክልኻል ኤርትራ በዲልኒ ድብል ሰብ የለን። ምናልባት እቲ መንግስቲ ከምዚ ኮይኑ ዶ ጨኒቕኒ ዶ ኣጉዲልኒ ዶ፣ ኖ። ተኣዚዙ ሕራይ ድሌቱ ክግብር ይኽእል፣ እሰሮ ክኣስረካ ይኽእል እዩ። ትእዛዝ እዩ። ሓይልታት ምክልኻል ኤርትራ ግን ዋሓስ ህይወትና እዩ። ዋሓስ ልኡላዊ መሬትና፣ ዋሓስ ህዝብና። ኣብ ኤርትራ ኣደ ትዕመፅ ኣላ ድያ? ኣብ ኤርትራ ቤተክርስትያናት ትስረቕ ኣሎ ድያ? ኣብ ኤርትራ ድኳናት ትስረቕ ኣሎ ድያ? ኣብ ኤርትራ ዶ ጓል ትዕመፅ ኣላ? ኣብ ኤርትራ ዶ ኣደ ወርቃ ትምንጠል ኣላ? ሳላ መን? ሳላ ሓይልታት ምክልኻል ኤርትራ። ስለዚ ነዚ ሞሳ ይግብኦ፣ ሓበን ይግብኦ። ስለዚ ሓይልታት ምክልኻል ኤርትራ ኸኣ ነፍሲ ወከፍ ኤርትራዊት ኣደ፣ ኤርትራዊ ኣቦ፣ ተቃዋሚ ይኹን ደጋፊ ኣብዚ ሓጎሱ ክገልጽ ይግባእ። ኣብዚ ክብርታት ናቱ ክገልጽ ይግባእ። ነፍሲ ወከፍ ኤርትራዊ ኸኣ ብሓይልታት ምክልኻል ኤርትራ ክሕበን ይግባእ። ኣነ ኤርትራዊ እየ እንድሕር ትብል ኮንካ ንዖም ልኢካ ኢኻ። ተኣምኖ ልኢካ ቅስን ሕደር እዩ። ብፁዕ እሙን ብፁዕ ሃዋርያ እንድሕር ደሊኹም ወታደር ኤርትራ። እዚ ግን ስቕ ኢሉ ኣይኮነን፣ መሰረት ኣለዎ። መሰረት ካበይ እዩ? ካብታ ንዕኦም ዘዕበየት ሳሕል እዩ። ብደምን ዓጽምን ዝተሰረተ እዩ ዝምድና መንግስትን ህዝብን ኤሪትራ። መንግስቲ ኤሪትራ ብመሰረቱ ካብ ዓጽምን ደምን ዝተላዕጠጠ እዩ። ብዓጽምን ደምን ብቕንዕና ኸኣ ከምዚ ዝብሎ ዘሎ ለቁማጽ ዘየለ ዋስ ብሒቕ ዶ ኣይኮነ? ከምኡ ኣይኮነን። ስለዚ ሕጂ ንሕና ኣብ ከምዚኦም ለወስቲ ብሒቕ ሓራ ኮይንና፣ ንሕና ኤሪትራ ኩሉ ግዜ ብሕጂ እውን ኣቦታትና ኣለዉ ጽባሕ ክስውኡ እዮም። ዕድመ ኣክል ስለ ዘሎ ኣነ ናይ ኣቦይ ክወርስ ኣለኒ። ኣቦ ኣቦ እዩ። ስምዓካ እዩ። ኣቦኻ እንድሕር ኮይዱ ሓላፍነት ናይ ኣቦኻ ከቢድ እዩ። ኣቦኻ ዋላ ስኻ እንዳሓገዝካ ኣረጊት ከሎ ኣቦኻ እንተገዲልካ ናይ ስጋ ኣቦ ማለት እዩ፣ ከቢድ እዩ። ነዴኻ እንተላ ነዴኻ ትኣለ ከምቲ ኣቦኻ ኣይከውንን እዩ። ሓውኻ እንተሎ ዳዓርቀካ ኣቦኻ የለን፣ መን ክዓርቀካ እንተተባኢስካ? ገለ ነገር ደሊኻ ነቦኻ ትደሊ ትስእን። ስለዚ እዚኦም ኣቦታትና ኸ ንሕና እዚኦም ኣቦታትና ናይ ታሪኽ እዮም። ኣቦታትና ናይ ፍቕሪ እዮም። ኣቦታትና ናይ ሓድነት እዮም። ኣብ ኣውራጃን ኣብ ምቅቓልን ዝብሎ ዘሎ በዓል ንሳቶም እዮም። ኣነ ሓማሴናይ ድብል መን ቀዊጥዎ ከብዱ? ከምኡ በል ስለ ዝተባህለ። ስለዚ ሓማሴን ክንዲ ተቃወምቲ ኣለዋ ክበሃል እዩ። ስለዚ እዝን ወዲ ከምዝን ስለ ዘሎ ንሕና ሕጂ ነዚ ተባዕ ልኡኽ በትሪ ሙሴ ዝኾነ ወተሃደርና ሓንቲ መዓልቲ ስዕረት ኣጋጢሞ ዘይፈልጥ ሓበን ዝሰምዓና ኩላህና ኤርትራውያን። ኣነ እዚ ተቃዋሚ ደጋፊ ዝበሃል ኣይግደፍዎ ሕጂ። እዞም ተጋሩ ከማን እዞም ዝረኣኹሞም ቁንጮ ናይ ዓድዋ ትዃን እኳ ኣብ ሓደ ሰሚሮም ደንገራርዕ ደለዉ። ዝኾነ ወዲ ዓድዋ እንተሪእኹም የንገራርዕ ኣሎ። ዎ ሓቆም ብዎ ከምኡ ከይትጸልዎ። ኣነ ኣይጸልኦም እየ። ካልእ መስርሕ ተዘይኮይኑ እምበር ኣብ ሓድነት ምስማሮም ሓቆም። ምስኦም ኣነ ኤርትራዊ ኢልካ ምስኦም ብሕቕ ምልዋስከ። ነዚ እየ ዝጸልእ ኣነ። ነቲ ትግራዋይ ኣይኮንኩን ዝጸልእ ኣነ። ነቲ ብሕቕ ዝለውስ ምስኦም ኮይኑ ኣብ ደይ ውራዩ ኮይኑ ኣብ ደይ ወጾ ብሕቕ ዝለውስ ማለት እዩ። ስለዚ ንሕና ኤርትራውያን ክንፈልጦ ዘለና ክንገብሮ ዝግብኣና ነፍሲ ወከፍ ሞሳን ክብርን ሓይልን ንሓይልታት ምክልኻል ኤርትራ ክንብል ከለና ብግብሪ ከዓ ንዋፈር። ከምዚ ዓንተወይ ብፃና ቢንያም ዝብሎ ነበረ፣ ቢኒ ኣብ ፓልቶጋት ተጀሚሩ ኣሎ። ካልእ መንገድታት እውን እንተተጀሚሩ ካልእ መንገድታት እውን ክግበር ኣለዎ። ካልእ መንገድታት እንድሕር ዘይተገብረ ግን ንሕና ኩሉ ግዜ እንታይ ይኸውን ኣሎ መስለኩም? እቲ ዝኸፍአ፣ እቲ ዝሓመቐ ንሕና ባዕልና ኢና ንውፃዕ ዘለና። ኣነ ኤርትራዊ እየ በል፣ ተበዲልካ ናይ በደል ናትካ እዩ። ሃገርን ህዝብን ሃገር ወታደርን ግን ኣሕሊፍካ ይወሃብን። እዚ እልፊ ፃዕዳ ሪኤ ኢልካ፣ እልፊ ዶላር ዘሎ ሪኤ ኢልካ ሲ ስቕ ኢልካ እልፊ ጀልገፍ ጀልገፍ እንዳበልካ ዘሎ እንድየለን ትዛረብ። ቅንጣብ ናይ ኤርትራ ከምዚኣ ዝፈልጣ ሓላፊ ኣነ ንኢትዮጵያ ዝኸደ ሪኤ ኣነ ሓደ ብሓደ እየ ዝፈልጦም ንኩላቶም። ኣብ ኣዲስ ኣበባ ክንደይ መዓልቲ ገይሮም፣ እንታይ ገይሮም፣ እንታይ ጓል ቀሪባቶም፣ እታ ጓል እንታይ ኢላቶም፣ እንታይ ትገብሮም፣ እንታይ ኣነ ኩሉ ፈልጥ። ኣነ ስቕ ኢለ ኣይኮንኩን፣ ብጃህራ ኣይኮንኩን ዝፈልጥ ብለኩም ዘለኹ። ኩሎም ነፍሲ ወከፍ ንዓ ክስቶ ከይዳ HIV ደለዋ ንዓ ተረክባ፣ ንዓ ክስቶ ከይድክ ተሓንገጥዮ፣ ንክስቶ ከይድክ ተረኸብዮ፣ ንዓ ከይድካ ክስቶ ከይድካ ነዚ ክስቶ ረኸብዮ፣ ምስ ሰራሑ ምስ ገብሮ ሻሕ በሉ ብሎ። ኩሎም እዚኦም ተጓሕፉ እዮም። ወያነ ከዓ ተጠቒማ ተጠቒማ ደርብያቶም። ፅቡቕ። ንምንታይ እዩ ኣብ ዓለም ሙሉእ ከምኡ እዩ? ንሃገሩ ሕሊፉ ዝህብ፣ ንምስጢር ዓዱ ሕሊፉ ዝህብ፣ ንዕኦም ከ ደኣ እንታይ ኢልዎም? ንደሙን ዓፅምን እኳ ደይጠቐመስ ንዓና ክጠቕመና ይብሉን እዮም። ኣብ ካልእ ከይበፅሐ ከሎ ወዲእኻ ኣለኻ ብሎ። ድካረቸ ኮይኑ ካርጅዎ፣ ድጓሓፍ ተኮይኑ ጉሕፍዎ። ናይ ዓለም ኢንተርናሽናል እዩ ብሓቂ። ዋላ ኣሜሪካ ሕጂ ኣጆኻ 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 ብልዎም ገሊኦም። ኣብ መጨረሻ ትደሎ ምስ ሃብዎም ሕጂ እንታይ እዩ? እዚ ሓደ ሙሽሙሽ ይብሉ። ብሓቂ እየ ዝብለኩም ዘለኹ። ሙሽሙሽ እዩ ዝበሃል። ምኽንያቱ ንዓዱ ሕሊፉ ድወሃብ ለካ። ንዓዱ ሕሊፉ ድወሃብ ኣብ ዝኾነ ይኹን ፖለቲካ ንኡድ የለን። ንሓይልታት ምክልኻሉ ሕሊፉ ድወሃብ፣ ንሰማእታት ንኡድ ዝበሃል ኣብ ዝኾነ ወይ የለን። ዋላ እቲ ዓሰብ ስርሖም ዝሰርሑ ግን ጓሓፍ እዮም ዝብሉኻ። ሰነፍ ኢኻ፣ ንዓድኻ ኣሕሊፍካ ትህብ። እንታይ ደኣ ቃልሰና ኣሎ ብሉኻ። ሕጂ እዝን ወዲ ከምዝን ስለ ዘሎ ንሕና ኩሉ ግዜ መታን ክንፈልጦ፣ መታን ከኣ ክነተግብሮ ንሓይልታት ምክልኻል ኤርትራ ኩላኻ ኣብ ደደለናዮ ምሳሕ። ኣነ ኣብዚ ናተይ የለን። ዝቐደመ ከማን ኣብ ዓዲ እንግሊዝ ተታሒዙ ዘሎ እቲ ገንዘብ ክሳብ ሕጂ ኣብ ባትኡ ስለ ዘይበጽሐ በዚ ገዛና ኣይነዋጽን ኢና። ብግዛ ናተይ ኣነ ካብ ክልተ ግዜ ንላዕሊ ክፍትን ኣይደልን እየ። እሱ እንተ ሂቦሞ እንተ ተሰሚዑ እቲ ገንዘብ ኣሎ ስጋ ሕጂ ክሳብ ኣብ ቴሌቪዥን ዝቃላሕ ከኣ ዝኾነ ነገር ኣይንገብርን። ግን ኣብ ደደለናዮ ኮሚኒቲ ዓቕምና ግን ንግበር። ድራር ሓይልታት ምክልኻል ኤርትራ ንምንታይ እዚ ሞሳ ሓበን ክስማዓና ንዓና እንተዘይኮይኑ እምበር ካልእ ዋላ ሓንቲ ኣይኮነን። ስለዚ ሓንቲ ለይቲ ክልተ ለይቲ ኣድሪርናዮም ወይ ኣምሲሕናዮም፣ እዚኦም ካብ ደገ ዝመጹ ኣሕዋትና ሰዲዶም ንሕና ደም ንኸፍል ንሶም ከ ኣሕዋትና ጀጋኑ መታን ክብሉና ሓበን ክስምዖም እንተዘይኮይኑ፣ ሕጂ ዓዶም ምለሱ ስለ ዘለዉ ሓደ ብዕራይ ክልተ ብዕራይ ኣብ ሓደ ጋንታ እንተሓረድናሎም እኳ ዓቕሚ ኣለና ማለት እየ። ስለዚ ከምኡ ይኹን። ካልእ እቲ ፍልልይ ናይ ሓሳብ እቲ ካልእ ግን ኣወግድዎ። ስለዚ ሓደ ክልተ ሰብ ዕድል ክህብ እየ፣ ናባኹም ክኸይድ እየ፣ እቶም ትርብሹ ዝጸናሕኩም ክበኩም እየ ዕድል። ተመስገን ፈጣሪ፣ ተመስገን ፈጣሪ። ሃሎ ተመስገን። መርሓባ። መርሓባ፣ መርሓባ። መርሓባ፣ መርሓባ። ደሓን ዲኻ? ሰላም እዩ፣ ሰላም፣ ሰላም። ሕራይ ቀጽል፣ ግዜ ስለ ዘሎ ሕጂ ሕጽር ሕጽር ኣቢልካ ምትር ምትር ኣብሎ። ባቤና ሓይሉ ክንገብረሎም ነዞም ቻነልቱ። ሕራይ። መጀመርያ ክብርን ሞገስን ንሓይልታት ምክልኻል ኤርትራ። ግርም፣ ግርም፣ ግርም። ነቲ ምስ ንፋስን ቁርን ምስ ተመን ዕንቅርቢት ዝነብር ጅግና ምክልኻል ሰራዊት ኤርትራ ዮሃና ክብል ይፈቱ መጀመርያ። ብምቕጻል ነዞም ኣልገፊፍ ወዲ ኣልገፊፍ ምሕረት የውርደልኩም ክብሎም ይደሊ። ገና እዩ ዘሎ። ፈንጠርጠር እንድሕር ኢልኩም እውን ክንምለሰኩም ከም ምዃንና ኣይትስሓቱ በሎም። ንዓና ቀንዲ ቀንዲ ጸላኢና ኣብ ውሽጥና እዮም ዘለዉ። ጸላእትና ኣብ ውሽጥና እዮም ዘለዉ። ኣብ ውሽጥና ኣለዉ። ፈሊጥናዮም ኣለና። ነዚኣቶም ከኣ ቅድሚ ሕጂ እውን እቲ ዕንቅፋት ናይ መንግስትና ዝኾኑ እውን ንሶም እዮም። ወያነ ንዓና ሕማቕ ዓይኒ ክንጥምተና ግቡእ እዩ፣ ክንቅበሎ ንኽእል ኢና። ምኽንያቱ ጓና ስለ ዝኾነ። የሕዋት ተመሲሎም ከምቲ ክትብሎ ዝጸናሕካ ተጋደልቲ ተመሲሎም ብዙሕ ዘሳብቡ ግን ኣብ ውሽጥና ኣለዉ። ፈሊጥናዮም ኣለና። ነዞም ሰባት እዚኦም ከ እንታይ ዓይነት ሰባት እዮም? ኣጽኒዕናዮም ስለ ዘለና ጸገም ዘሎ ኣይኮነን። ትማሊ ትማሊ ሲ ኣብቲ መዓስከራት ዝነበሩ የሕዋትናን ሓትናን ተቐቲለን እየን ርኢና ኢና። ሓንቲ ትግራወይቲ ግን ኣብቲ ምክልኻል ክትዋጋእ ምስ ሰራዊት ብልጽግና ዝተቖራረጸት ኢዳ ሞናሊዛ ዶ ዋላ ጅንዕፍሪ ትበሃል በዓል ሰልጠነ ክንሕክማ ኢና፣ ኣነ ብገንዘበይ ክሕክማ እየ ክብሉ እዮም ተራእዮም። ጸገም ዘለዎ ኣይኮነን። እዚ ኸኣ ከም ሰነድ ተዛሒዙ ኣሎ ኩሉ። ልዕሊ ዝኾነ ይኹን ነገር እዚኦም ኢራቓውያን ተረዲእካ ኣለኻ፣ ኣብ መሬትና ተሪፎም ኣለዉ፣ ለምለም ስለ ዝኾነ መሬትና። ሕጂ ሰራዊት ሓይልታት ምክልኻል ኤርትራ ንዕኦም እዩ ከጽንት፣ ንዕኦም እዩ ሕጂ ንዕኦም እዩ ከጻሪ። ንሕና ብሕሙም ከብድና ኣይንሓድርና። ባንዴራና ንሕና ባንዴራና ክትመጽእ ከለና ኣእላፍ ኣሽሓት ከፊልና ኢና ኣምጺናያ። ናጽነትና ኣእላፍ ኣሽሓት ከፊልና ኢና ኣምጺናያ። ኣብ ዋጋ ዕዳጋ ኣይነእትወና። ምስ ህግደፍ ናይ ሓሳብ ምፍልላይ ክህልወና ይኽእል እዩ። That's it። ንረዳዳእ ኣብ ጣውላና። ካልእ ሰብ ክንፈልና ግን ኣይንቕበሎ ኢና። ልዕሊ ዝኾነ ይኹን ነገር ግን እንኳዕ ሓጎሰና ክብል ይፈቱ። በቃ፣ thank you፣ እቲ ክትብሎ Thank you፣ ተመስገን። ተመስገን፣ ምናልባት ክፈልጡኻ ተቃዋሚ እዩ ነይሩ። ተቃዋሚ ግን ብሃገራዊ ድሕነቱን ሓይልታት ምክልኻሉን ግን ተደራዲሩ ይፈልጥን እዩ። ከምዚ ዓይነት ተቃዋሚ ኸዓ ሽሕ እንተሃለዎ ከማን ሓላል እዩ እሞ። Thank you ተመስገን፣ ኣመስግነካ። መርሓባ፣ መርሓባ። መርሓባ። ዓራይ። ሓደ እውን ክርብሽ ጸኒሑ ክንህቦ ዕድል። ደሽካ፣ ደሽካ ግብሬ፣ ደሽካ። ኣሎ። ኣሎ ደሽኪ፣ ከመይ ኣምሲኻ? መርሓባ፣ መርሓባ። ሕራይ ትብሎ ነገር ተሎ ሕጽር ዝበለ። ኣለኻ ዲኻ ወጽኻኒ? ኣለኹ። ኣነ ዳ ዓንተወይ ነቲ ወዲ ኣቋርጾ ረቢሽና ክብለካ ኢለ እየ ደዊለልካ። መቸም ተጻዋርነትካ ከይዳ ሻሕ ኢለ እያ። እወ፣ ማለት እንታይ መሲልካ፣ እዚ ስዩም መስፍን ዝጸሓፎ እንድዩ፣ ስዩም መስፍን ጽሒፉ፣ እዚኤን ጸሓፊ፣ እዚኤን ኣንብበን እሞ እዚኤን ከኣ ክበካ እየ ዝበሎ ሲ። እታ ስዩም መስፍን፣ ካብ ስዩም መስፍን ኸፍእ እሱ ክንደይ ዓመት፣ እስኻ ድማ ክንደይ ዓመት መንዚሩ እስኻ ድማ ደይፈለጥካ? ካብኡ ድኸፍእ ኣሎ። እወ፣ እሞ እንድሕር ካብዚኦም ንሕና ንጽበዮ ዋላ ሓንቲ፣ ቀደም መሬት ብንግኡ ስለ ዝፈለጥናዮ፣ ከምዚ ለሚኖም ለማሚኖም፣ ሰሪቖም ሰራሪቖም፣ እንታይ ዶ ኮይኑ ደኣ ካብቲ ደንበ ፍትሒ ከ ከይዱ ደኣ? ካብኡ ደኣ፣ ካብኡ ከኣ ወጺኡ ኢሉ፣ እንታይ ደኣ ኮይኑ ወጺኡ? ተጓሒፉ። ሓሳዊ ስለ ዝኾነ፣ ስለ ዝሕሱ ዘሎ፣ ብሓቅነት ስለ ዘይሰርሕ፣ ነተን ዝበልዐን ጥራሕ ስለ ዝርኢ፣ ካብ ኩሉ ኣባሪሮሞ ማለት እዩ። ኣባሪሮም ንኸይብልሲ ገዲፈዮም ወፂአ ኢሉ። ሕጂ ኸዓ ካብ በዓል እዚኣቶም ዝመፅእ ዋላ ሓንቲ የለን። ነቲ ናይ ልመና ገንዘብ ዝበልዕዎ፣ ዘዝፀሓፍዎ ኣንብብዎ ዝብልዎም ነይሮም፣ ዘዝፀሓፍዎ ኣንብቡ ነይሮም። ሕጂ ኸዓ ዓቕሎም ፀቢብዎም ይዕለቡ ጥራሕ እዮም ዘለዉ። ሕጂ ናይ በዓል ስዩም መስፉን ፀሓፊ ፅሕፈት እዩ። ዋላ ሓንቲ ንዓና ዘደናግረና ኣይኮነን። ራይ፣ ቴንክ ዩ። ቴንክ ዩ፣ ደሽኪ፣ ደሽኪ። ኣመስግነካ። ቴንክ ዩ፣ መርሓባ። ዝኾነ እዛ ናይ ድራር ዝበልካያ፣ ቀጽላ፣ ቀጽላ ብሉካ ኣለዉ ከማን ብዙሓት ነይሮም። ቀጽላ፣ ጀምርዋ፣ ምስ ድራር ዝኸውን። እሺ፣ እሺ፣ ደሓን በል፣ ደሓን ክንዘራረበላ እሞ ሓደ መፍትሒ እንተተረኺቡ፣ ምናልባት ካብቲ ናይ ዓሚ ድሓይሽ መፍትሒ ተተረኺቡ ክንገብር ኢና። መፍትሒ ተተረኺቡ፣ ኣጆኹም፣ ኣጆኹም። መርሓባ። ቀጽላ፣ ቀጽላ ብሉካ ኣለዉ፣ ብዙሓት ኣለዉ፣ በዓል ፈቐዋ ክሪኦም ጸኒሐ፣ ጃሆ ክብሉ ጸኒሖም ኩሎም። እሺ። ኣነ እውን ብወገነይ እንድሕር ቀጺልኩማ 1000 ዶላር ክህበኩም እየ። ባቃ ኣምነለይ። ወዲ ገብረ፣ እታ ባንዴራ ግን፣ እታ ባንዴራ እንድያ ተተኺላ ናትካ፣ ኣውሒድካያ ከማን። ወድሓን ክውስኸ፣ ክውስኽ፣ ዋላ ክውስኸ፣ ዋላ። ካብተን ተረፍ ተልየንሲ፣ ሓደ ከማን ብዕራይሲ ብኣካሉ ምኸደ እንዳነቆ። ተረፍ ተልየን። ነገር የለን። ቴንክ ዩ ደሽኪ፣ ኣመስግነካ፣ ኣምነለይ። ዘይከውን ኣይኹን፣ ንዕኦም ዘይከውን ኣይኹን፣ ኣስፊር። መርሓባ፣ መርሓባ ደሽኪ፣ ቴንክ ዩ። መርሓባ። ሕራይ፣ እዛ ድራር፣ ናይ ሓይልታት ምክልኻል ኤርትራ፣ ኣነ ኣካውንት ኣለኒ ድብለኒ ሕጋዊ ሰብ እንተሎ ዝተሓባበረና ዌልካም። ግን ዳሕራይ ኣብ መንጎ ጠጠው ኣብልዎ፣ ከምዚ ኮይነ፣ ከምዚ ኮይነ ድብል ተሎ፣ ኮሊልና፣ ኮሊልና፣ ከምቲ ናይ ዓሚ እግርና ምሕቃቕ እዩ፣ ከምቲ ናይ ቅድሚ ዓሚ እግርና ምሕቃቕ እዩ። ቅድሚ ዓሚ ብናተይ ብብጻየይ ሓደ፣ ሃብተ ሚካኤል ዝበሃል እዩ ተኸፊቱ ነይሩ። ድሕሪኡ ከምዚ ድበልኩኹም ከኣ ቀጻልነት ክህልዎ ኣይክእልን እዩ፣ ምኽንያቱ ካብዚ ካብ ካልእ ዓዲ ከይድካ እዩ ነይሩ። ኣይጠዓመን። እቲ ናይ ዓሚ ዝነበረ ከኣ ብጸይትና ራህዋ ኣብ ዓዲ እንግሊዝ ንሓንቲ ብጸይታ ዝነበረት፣ ንሱ ከኣ ኣብ መንጎ ደው ኣብልዮ ኢሎማ፣ ስለ ዘይትሰርሕ ዶ ስለ ዝወሓዳ ኢሎሞ ከኣ ብኣካል ምስዳድ ካብኡ ከሎ ማለት እዩ። ራይ ብሕጋዊ ስለ ዝኾነ ንሕና ብሕጋዊ ድሓተና ኣካል ኩሉ ኣሎና፣ ዋላ ገንዘብና ኣብ ዓዲ እንግሊዝ እዩ ደሎ፣ 3300 ገለን ኣለና። ግን ክሳብ ከምቲ ደለናዮ ክበጽሕ ነይርዎ፣ ኣይበጽሐን ከኣ ደሓን መዓልቲ መልሲ ክወሃበና እዩ። ከይዱ እዩ ግን፣ ብኣካል ስለ ዘይተቓልሐ ተዘይኮይኑ። ሕጂ ኸኣ ኣብዚ መደብና ኣነስ ኣካውንት ናተይ ሰሪሐ ዘእተኹም ተእተኹ ጸገም የብለይን ዝብል ሰብ ተሎ። ጸገም የብለይን። ኣብ ኣካውንት እየ ድብል ዘለኹ ሕጂ። ኣካውንት ዘለዎ ሰብ። ኣነ ጸገም ዘለኒ የብለይን። ኣነ ክዕወት እኽእል እየ ዝብል ሰብ ተሎ፣ ተዓወት። ዌልካም። ኣብዚ ገዛና ዘለዉ ኸኣ፣ እዞም ገዛና ደይሕፍሩ ገዛ እዮም። ብሩኻት ገዛ እዮም። ስለዚ ከምኡ ድብል ሰብ ተሎ ንዓይ ብፕራይቬት ጸሓፈለይ እሞ፣ ይህን ምሂን ተባሂልና ሓደ ነገር ክንከፍት። እዚ ብሕዋላ ናባይ ስደድዎ፣ ናብ ክስቶ ስደድዎ፣ ተቐቢልኩም ሃቡኒ። ኣነ እዚ ፌርማ ዘይብሉ ኣብ ኢደይ ኣይቅበልን እየ ገንዘብ። ብሓቂ እየ ድብለኩም፣ ኣነ ኣይደልን እየ። ንክስቶ ሃበለይ፣ ንክስቶ ሃበለይ፣ ሕራይ ክትሰዱለይ ትኽእሉ ኢኹም። ዝኾነ ሰብ ዋላ 100,000 ክቕበል ይኽእል እየ፣ ግን ኣይደልን ኢኹም። ኣነ ዝደሊ እዚኣ ደለዋ፣ ንኸምዚኣ ደለዋ ኸዓ ክንደይ የለ ምኻብ ኣነ ክቕበል ኣይክእልን እየ። ስለዚ ነፍሲ ወከፍ ኣነ ግን ከምዚ ኣለኒ ድብል ሰብ ተሎ፣ ዋላ ማሕበር እንተሊኹም፣ ኣብቲ ማሕበር ናትና ኣካውንት ክንበኩም፣ ስለዚ ደኣተወ ኸዓ ብመስረጂ ጸብጻብ እቲ ንሕና ቅብሊት ንሕዞ ብኡ ገይርኩም ከዓ ገንዘብኩም ትቕበሉና እንተኢሎምና፣ ወይል ተዓወት ድዕወት እንተሎ፣ ካብዚ ንላዕሊ ሃገራውነት የለን፣ ካብዚ ንላዕሊ ተወፋይነት የለን። ከም ኣብ ግንባር ዘለኻ ተሓሰብ። ቢኒ ከመይ ኢኻ? ከም ኣብታ ግንባር ዘሎ ይተሓሰብ። ኣነ ኣለኒ፣ ኣነ ክቕበለልኩም እኽእል እየ ዝብል ዘሎ ኣብዚ ኣባልና ዘሎ ሓውና እንተሎ፣ ዝኾነ ኤርትራዊ፣ ዌልካም። ኣነ ኣብዚ ገንዘብ ምቕባል፣ ኣነ ባዕለይ ክቕበል ዘይክእል እምበር፣ ንዝኾነ ሰብ ከምዚ እንድሕር ተሕብረና ኣሎ፣ ጽፉፍ ማለት እዩ። ንኽስቶ ተቐበለለይ፣ ንኽስቶ ሃበለይ፣ ቴሌፎን ክንድዚ፣ ናይ ስዊስ ዶ፣ ናይ እንግሊዝ ዶ፣ ናይ ገለ ዶ፣ እዚ ኣነ ኣይኣምነሉን እየ። እዚ ኣነ ኣይኣምነሉን እየ ብመሰረቱ፣ ካብ መሰረቱ እየ ዘይኣምነሉ። ኣነ ኩላታ ቅብሊት ብቅብሊት ክትከውን ኣለዋ። ስለዚ ኣብ ኣካውንት ንቦም ነቲ ዝሰድድ ዘሎ ሰብ ጥዑም እዩ። ኣካውንት እንተሎ ናብቲ ኣካውንት ኢኻ ትእትዎ። እቲ ገንዘብ እውን ከይተቆረጸ ብዙሕ ገንዘብ ይኾነልና። ከምዚኣ ድዕወት ሰብ ተሎ ንዓይ ብፕራይቬት ርከበኒ። ወላ ማሕበር እንተሊኹም፣ ወላ ብውልቂ እንተሊኹም። ስለዚ እዚኣ እንተለኹም ዌልካም፣ ብጾትና፣ ኣሕዋትና፣ ኣቦታትና፣ ኣዴታትና እንተለኹም ማለት እዩ። መርሓባ። እዚኣ ኸ ዓባይ ዓወት እያ። እዚኣ ድገብር ሰብ ተሎ ካብታ ኣብታ ግንባር ዘሎ ብለኩም ኣለኹ። ካብታ ናይ ባድመ ስሕልፍ ኢልካ ምሽ ነታ ግምሃሎ ኣንቆልቁል ኣቢልካላ፣ እታ ኣነ ላይፍ ክወፀላ ሓሲበ ዘለኹ ኣብ ከምኣ ልክዕ ኣብ ከምኣ ደሎ እዩ ዝወስዶ ኣነ እዚኣ እንተገይርልኩምና ማለት እዩ። ካልእ ኣነ ኤሪትራዊ እየ ብል ኤሪትራዊ። ዋይ ብዛዕባ ኤሪትራ ትፈርሑ? ንምንታይ ኢኹም ትፈርሑ? ብፍላይ መራሕቲ ሃይማኖት ኣለኹም፣ ጆቕጆቓት። ጸሎት ክገብሩ ከለዉስ ንሃገሮምን መንግስቶም ዶ ይዝክሩ? እጥፍእኹም ክብል ከሎ ስብሓት ወዲ ኤፍሬም ነዚኦም ሓቆም ኮይ፣ ከምዚኦም ኮይ፣ እጥፍእኹም ኢኻ ትብሎም ነዚኦም። ስም ዓዱ ዘይጸሎት ዘይገብር ካህን እንታይ ኢኻ ትገብሮም እዚኦም? ናይ ኤርትራ ሃገርና ባርኽ ኣይብልን ካህን፣ ጥራሕ ኣብ ኤርትራ ብል። ንመንግስቲ ኤርትራ ባርኸልና ብል ጥራይ። እንታይ ኢኹም ትፈርሑ? ዋነ ግርም ይብለኒ። ኣብ ዝኾነ ጸሎት እሞ ስምዑ፣ ዱዓ ስምዑ፣ ንኤርትራ ኣይዝክርዋን እዮም። ሃገርና ትባረኽ። ናይ መን ሃገር እያ? ናይ መን ካህን ኢኻ እስኻ? ኣታ ክንደይ ትፈርሑ ኢኹም ኣታ? ኣንታ እቲ ሞት ከመይ ገይሩ እዩ ደፍርሓኩም? ንኤርትራ ዓደይ ባርኽ በል፣ ካህን እንተኾንካ፣ ከምኡ እዩ ዝብል ኣብቲ መጽሓፍ። ኣብቲ ንስኻ ትመሃሮ ወይ ትምህሮ ከምኡ እዩ ዝብል። ባርኽዋ ነቲ ዓድኹም። ንኤሪትራ ዓደይ በሉ፣ ንሰማእታት ኤሪትራ በሉ፣ ዓው ኢልኩም። ብፍላይ እቶም መራሕቲ ሃይማኖት እየ ድብል ዘለኹ። ንመንግስቲ ኤሪትራ በሉ። ከምኡ እዩ ድብል እቲ መጽሓፍ እንድሕር ተማሂርኩም። ዋኹም ትፈርሑ። ንዓድና ባርኸልና፣ ንመንግስትና ባርኸልና። ናይ መን መንግስቲ ኢኻ ትብል ዘለኻ ንስኻ? ኣብ ኢትዮጵያ ኣትዮም፣ ኢትዮጵያ ሃገረ ትባርኸለይ ክብል ከሎ ኣምሓራይ፣ ኤርትራዊ ኣብ ቤተ ክርስቲያን ኣትዩ ወይ ኣብ ሓደ ዳዓ ጸሎት ከምጽእ ከሎስ ነታ ኤርትራ ትብል ፈርሕዋ። ካብ ሃገራዊ መንነት ኤርትራዊ መንነት ዝበልጽ ሃገራውነት ኣሎ ድዩ? ወይ ንምንታይ ሓዊ ሓዊ ድዩ ዘይጨኑ? ንምንታይ ኢኹም ኣብ ስሬኹም ትሸኑ? ኣነ ስቕ ኢለ ኣይኮንኩን፣ ብዙሕ ነገር ስለ ዝሰምዐ። ጸሎት ትግበር እሞ ንኤርትራ ዓደይ የለን ድዩ? ንኤርትራ ሃገረይ ይባርኸለይ። ኣብቲ መጽሓፍ ኣሎ። ግን ኣይትብሉን ኢኹም። ዋይ? ሰማእታት፣ ሰማእታት ናይ መን እዮም? ሰማእታት ናይ ኤሪትራ። ንዕኦም ከማን ዱዓ ጸሎት ግበሩሎም። ሸሸሙንተ ኮይለ መስቀል ሒዝኩምስ ብላሽ። ዋይ ከምኡ ትገብሩ? ንኹሉ ከምኡ ኣይኮንኩን እየ ዝብል ዘለኹ ኣነ። እቶም ከምኡ ዘይትብሉ እየ ዝብል ዘለኹ ኣነ። ኤርትራዊ እየ እንተኢልካ ንኤርትራዊ ኣድምቆ። ሕቡን ኤርትራዊ ይብል። ካህን እንተኾንካ መስቀልካ ኤርትራዊ ግበሮ። ንኤርትራ ሃገረይ ባርኽ በል። ንመንግስቲ ኤርትራ ባርኽ በል። ሕማቕ ገይሩ መንግስቲ ጸልዩሉ እዩ ዝብለካ። ኣይተውሓጠልካን እንተኾይኑ። ብኸንፈርኩም ዝኣኺልኩም ፈሪሕኩም ተሸኪዕኹም መስቀልኩም ኣብ ጅባኹም ጥራሕ ሒዝኩም ክትከዱ። ንምንታይ? ልዕሊ ኤርትራ ሃገር የለን ኣብዚ ዓለም፣ ኣይትዓሽዉ። ልዕሊ ኤርትራ ክብረት ዝበሃል ሃገራዊ መንነት የለን ኣብዚ ዓለም። ቤተ ክርስቲያንና ክቡር ዘይተበከለ፣ ህዝብና ክቡር ዘይተበከለ ባህልና። ንምንታይ ኢኹም ብዛዕባ ኣብዚ ሲ፣ ንምንታይ ኢኹም ድፍር ዘይትብሉ? ጆቕጃቕ ወሊዳ ኣይትፈልጥን እያ ኤርትራዊት ኣደ። ሓሳዊ ከዳዕ ጠላም ወሊዳ ኣይትፈልጥን እያ ኤርትራዊት ኣደ። ደቂ ኤርትራ እንድሕር ኮንኩም ብሓቂ ኣድምቕዎ ነቲ ኤርትራ። ሃገረ ኤርትራ ባርኽ በል። ናይ ካልእ ሃገር ባርኽ ኣይብለካን እዩ ኣብቲ ሕጊ። እቲ ጽሑፍ ከምኡ እዩ። ንሃገርና ኤርትራ ባርኽ በሎ። ንሃገረ ኤርትራ ካብ መዓት ሓልዋ በል። እንታይ ኮንካ ኢኻ ትፈርሕ? እንታይ ኮንኩም እቶም ኣቕሽቲ ትፈርሑ? እቶም ዲያቆናት ዶ እቶም ገለ ትፈርሑ? ሽሕን ሚእትን ኣብዚ ሜድያ ኣሎ። ንኤርትራ ስማ ዝጽዋዓ ግን ኣነ ውሑድ እየ። ሰሚዐ ኣይፈልጥን እየ። ሓደ ኣለዋ፣ ሓደ ክልተ ሕልፍ ክትብል ጥራሕ ትሰምዕ። ንሰማእታቶም ዝዝክሩ። ዋ፣ ሰማእታት እኮ ሳሎም እኮ ኢኻ ጻዕዳ ክዳን ተኸዲንካ ትኸይድ እምበር፣ በዓቲ ነዲዱ፣ መጽሓፍቲ ነዲዱ፣ ገዳማት ነዲዱ እኮ ኢኻ። ብሉጻት ሕሩያን ዝተኸፍሉላ ሃገር ዘሕፍረካ፣ ብሉጻት ሕሩያን ዝተኸፍሉላ ሃገር እንድሕር ተሕፍረካ ኮይኑ ሰብ ኣይኮንካን። ነቶም ከምኡ ዘይትገብሩ እየ ድብል ዘለኹ፣ ኣድምቕዎ እቶም ኤርትራውያን መራሕቲ ሃይማኖት። ካህን ኩን ዋላ ሽኽ ኩን እየ ድብል ዘለኹ። ዱዓ ግበር፣ ጸሎት ግበር፣ ቅድም ቀዳድም ንሃገርካ ባርክ በል፣ ኤሪትራ በል። ኣብ ከምዚ ንፉዓት ኩኑ። እዚኣ እታ ሓንቲ ዓቕምኹም፣ እታ መስቀል ጌርኩም ምብራኽ እሳ ብረት እያ ንዓኹም። ዋ፣ ዝኾነ ተሰሚዕካስ ንዓድና ንኸስቶ ንባርኸልና። ናይ እንዳመን ዓዲ? ናይ እንዳመን ካህን ኢኻ ስኻ? ናይ መን ዓዲ ኢኻ ስኻ ክትባረኽ ትብል ዘለኻ? ኪድ ኣብቲ ናይ ኢትዮጵያ ኢልካ እንድሕር ኮንካ። ኢትዮጵያ ከማን ዓዲ ተባሂሎም ብዛዕባ ኢትዮጵያ ዝዛረቡ ኣለዉ። ንትግራይ ባርኸልና፣ ንትግራይ መሓረና ከምኡ ትግራይ እኮ ሰብ ኮይና። ዋ፣ እንታይ ወሪድኩም? ክልተ ግዜ ሰለስተ ግዜ ትፈርሑ፣ ትፈርሑ፣ እንታይ እዮም ትፈርሑ? ሰብ ውለድ መውት። ዋ፣ ባሕሪ ሰጊርኩም፣ ኣብ ባሕሪ ሰጊርኩም፣ መሬት ብእግርኩም ረጊጽኩም ሲ፣ ነዛ ሃገር እዚኣ ሲ፣ ነዚ ህዝቢ እዚ ሲ፣ ንምንታይ ከም ጸሎት ኣይትገብሩ ነዚ ሃገር እዚ? ኣነ ንምንታይ ንስኹም ጌርኩም ኣይጌርኩም ኣይኮንኩን ዝብል ዘለኹ። ኣነ ኤርትራዊ እየ ክብለኒ ዝደሊ ኤርትራውያን። ዋላ ካህን ኤርትራዊ ክብል ኣለዎ። ብኤርትራውነቱ ልቡ ክቃጸል ኣለዎ። ብኤርትራውነቱ ልቡ ክቃጸል፣ ዋላ ካህን፣ ዋላ ሽኽ፣ ዋላ ዓለም። ሃገረይ ክብል ኣለና ኣነ። ሰብ ኣይነብርን እዩ ኣብዚ ዓለም፣ ክብረት ሒዙ ዝኸይድ። ኩሉ ኩሎም ሰማእታትና ከቢሮም ይኸዱ። ንምንታይ ንዝክሮም? ገንዘብ ስለ ዘለዎ ስለ ዝወለደ ሰብ ኣይዝከርን። ጅግንነት ዝገበረ ወይ ናይ ሃይማኖት እውን ጅግና ሰባኺ ዝኾነ እዩ ዝዝከር። ብፍርሕን ብገለን ተወዲኹም በፍንጫኹም ትዛረቡ። ሃገረ ኤርትራ ትባረኽ በሉ፣ መንግስቲ ኤርትራ ባረኽ በሉ፣ ጸሎት ክትገብሩ ከለኹም ወይ ደዓ ክትገብሩ ከለኹም። ስለዚ ብዝያዳ ኣብ ከምዚ ይብለኩም፣ ብፍላይ ሰማእታት ናትና። ሓንቲ መዓልቲ ሰማእታት ዘይብላ ሓሊፋ ኣይትፈልጥን ኤርትራ። ክትባረኹ ጸሎት ግበሩሎም፣ ደዓ ግበሩ። ክትገብሩ ከለኹም ግን ንኤርትራ ኣድምጽዋ። ሰማእታት ኤርትራ በል፣ ሃገረ ኤርትራ በል፣ መንግስቲ ኤርትራ በል። ኤርትራዊ እንተኾንካ እየ ዝብል ዘለኹ ኣነ። ካህን ኩን ዋላ ሽኽ። ወይ ነቲ ኤርትራውነት ግደፍዎ፣ ብዛዕባ ካልእ ስበኹ። ኣብቲ መጽሓፍ ዘሎ ግን ነዚ ፍርሓኩም። ስለዚ ንኹላኹም ኣይኮንኩን፣ እቶም ከምኡ ዘይትገብሩ እየ ዝብል ዘለኹ ኣነ። ይሓስብ እሞ ንምንታይ እዮም ከምኡ ዘይብሉ? ይሰምዕ እሞ ንምንታይ እዮም ከምኡ ዘይብሉ? ሽሕ ትሰዱልና ኣብዚ ብዩቱብ ትንፋስና መሊቑና ኣለና። ግን ተረኣኻ ኣብ መጨረሻ ጸሎት የለን። ስብሃት ለኣብ፣ ስብሃት ለኣብ ኢልካስ ዕጹው። ከምኡ ይኮነን ግን። ኣለዉ። ንምንታይ ቆሪጽኩም ትገድፍዎ? ንምንታይ ቆሪጽኩም ትገድፍዎ? ጸሎት ክትገብሩ ከለኹም ኤርትራዊ ኣላ። ተኣከቡ ውዳሴ ማርያም ክነስማዓካ። ውዳሴ ማርያም ኣብ መወዳእታ ግን ጸሎት ኣሎ። ሳላ ቴክኖሎጂ፣ ሳላ ገለ ኩሉ ኣለና እቲ መጽሓፍቲ ምሳና። ሃገር ግን ክተድምጽዋ ዘይትደልዩ። ንስኹም እኮ እቲ ሒዝኩሞ ዘለኹም መስቀል እኮ ክንዲ ብሬን ጌርኩም ተቓለስሉ። ከም ሓንቲ ታንክ መድፍዓጂ ግበርሉ። ዓድኹም ፍተው። ኩሉ ኣብቲ መጽሓፍ ቅዱስ እንድሕር ትፈልጡ ኮንኩም፣ ቅድመ ቀማና ንስኻትኩም ትፈልጡ። እስራኤል እንታይ ይገብሩ ነይሮም ትፈልጡ ኢኹም። በዓል ዳዊት እንታይ ይገብሩ ነይሮም ትፈልጡ ኢኹም። በዓል ንጉስ ሰሎሞን እንታይ ይገብሩ ነይሮም ትፈልጡ ኢኹም። ቅድመ ቀዳሞት ዝነበሩ እንታይ ይገብሩ ነይሮም ትፈልጡ ኢኹም። ዓዶም ኣቐዲሞም እዮም ዝኸዱ። እዚኦም ኩሎም ሰበኽቲ ሃዋርያ እንታይ ዓድና ኣበይ እዩ? ኣነ ወዲ ክስቶ ዓዲ እየ እንዳበሉ መንነቶም እንዳሸጡ ይኮኑ ዝሰብኩ ነይሮም። ስለዚ እዚኣ ክላበወኩም እደሊ። ካልኣይቲ እዛ ትብልዋ ዘለኹም ኣነ ይኽእል እየ ድብል ሰብ ተሎ ንዓይ ፕራይቬት ይርከበኒ። እንተዘይኮይኑ ኣነ ግን ብወገነይ በብደለኹም ዓዲ ግን ተኣከቡ ይብል። ካልእ ብናይ ሜድያ ሓግዘና እንተኢልኩምኒ ኸዓ ብናይ ሜድያ ኸዓ ክስቶ ኣነ ከምዚ ከፊቱ ኣሎ እሞ ከምዚ ገብር ኣሎ እሞ ናብ ክስቶ ስደዱ ኸዓ ክብል ይኽእል እየ። ካልእ መንገዲ እንድሕር መሪፅኩም ኣነ ኸዓ ኣብ ጎንኹም ኣለኹ በዚ ሜድያ ማለት እዩ። ስለዚ ፅን ኢልኩም ዝሰማዕኹምና ኣዝየ የመስግነኩም፣ ኣዝየ የኽብረኩም። እቲ ናይ ሎሚ ምሸት መደብና ግን ክብርን ሞሳን ንመን? ነቶም ንስለይን ንስሌኹምን ኣብቲ ግንባር ብጥሙይ ከብዶም፣ ብዕሩቕ ክዳኖም፣ ብጽሙቕ ጎረሮኦም ንስለይን ንስሌኹም ክቡር ዋጋ ዝኸፍሉ ዘለውን ብህይወት እውን መስዋእቲ ኣለኩም። ጥራሕ ኣብ ሓመድ ዘሎ መስዋእቲ ኣይኮነን። ንስለይን ንስሌኹም ዝጠምዩን ዝኽርትቱን ከም ዘለዉ ንፈልጥ ዲና? ሓይልታት ምክልኻል ኤርትራ እንተኢልና ንዕኦም ክብርን ሞሳን ሓበንን ይግብኦም። ክብርን ሞሳን ሓበንን ብኣፍ ዘይኮነ ግን ብተግባር ንዕየየሉ። ኣብ ናቶም እንድሕር ክንጸንዕ ኮይንና፣ ኣብቲ ግንባር ዘሎ ንመስዋእቲ ኢሉ እንድሕር ዝጎይ ኣሎ ኮይኑ፣ ኣብዚ ሜድያ ዘለና ኸ ንምንታይ ንፈርሕ ብዛዕባ ኤርትራ? ንምንታይ ነፍርሕ ብዛዕባ ኤርትራ? ነፍሲ ወከፍ ሃገራዊ መንነት ኣለዎ። ሃገራዊ መንነት ኤርትራዊ እዩ። ኤርትራዊ ኢኻ ንስኻ ንምንታይ ብዛዕባ ኤርትራ ትዛረብ ዝብለኒ ሰብ የለን። ኣነ ንምንታይ ኤርትራ ተፍቅራ? ዋ፣ ንምንታይ ኣነ ነደይ ደይፍቅር? ንምንታይ ኣነ ነቦይ ደይፍቅር? ስለዚ ሓደ ሰብ ክበኩም እየ መወዳእታ እሞ። ኣሎ ኣሕመድ። መርሓባ፣ መርሓባ፣ ኣሮገይ፣ ደሓን ዶ? መርሓባ፣ መርሓባ መሓመድ፣ ደሓን ዲኻ? ከመይ ኣለኻ? ዓንቂፈካ ይመስለኒ፣ ማዕለሽ። እወ፣ ደሓን ሕጽር ኣቢልካ፣ እናወዳእና ኮይንና ኢና፣ ሓጻር ግበራ። እወ፣ ሕራይ፣ ከልመት እየ ደሓን፣ ኣይንውሐልካን እየ ደሓን። ኦኬ። ያዓኒ፣ ምድዋል ስለ ዘይድውል እንታይ ይመስለካ? ሓደ ግዜ ንስኻ ዘለኻ ይመስለኒ፣ ንስኻ ምስ ወደኻ ይድውል። እወ፣ እወ። ሓደ ግዜ ኸዓ፣ ያዓኒ መብዛሕትኡ ግዜ ኸዓ ንስኻ ሓገዝ ኣይትደልን ኢኻ፣ ማሻላህ። እወ፣ ያዓኒ እቶ ሓቅታት ክትገልጾ ድሒር ኣይትብልን ኢኻ፣ እቶ ሓቅታት ኣጸቢቅካ ኢኻ ትገልጾ። ቅድሚ ሕጂ እውን ኢለካ ነይረ። ዳሕራይ ክንጽይቐሉ እንተዘይኮይናስ እንታይ ሓገዝ ኣይደልን፣ ሆነ ግን ኣነ ብወገነይ ከምኡ እንዳበልኩ እየ፣ ማዕለሽ። Thank you, thank you ኣሕመድ፣ thank you ኣሕመድ። እወ፣ ሕጂ ሓይልታት ምክልኻል ኤርትራ ዘይኣትዉ ዘዝኾኑሲ ኩስትር ምተባህሉ ነይሮም። ትግራይ ኩሎም ሓደ ኣይምተረፎምን ነይሩ። ሓይልታት ምክልኻል ስለ ዝኣተወ እዮም ያዓኒ ተሪፎም ዘለዉ እምበር፣ እቶም ዝተረፉ ሓይልታት ምክልኻል ካብቱ እንታይ ሽሙ፣ ካብቱ ወደ ዶባት ኣውፂእዎም ጠጠው ኢሉ፣ ኣብኣ ጠጠው ኢሉ ዘዝኸውን በቃ ምተኸስተሩ እዮም ነይሮም። ያ በይንኹም በይኑ። ሕጂ እያ። ክብሪን ሞጎስን ሓይልታት ምክልኻልና፣ መንግስቲ ኤርትራ፣ ህዝቢ ኤርትራ፣ ኩሎም ረቢ፣ ያኒ ረቢ ይባርክኩም። ኣሜን። ኢንሻላህ፣ ያኒ ንሳቶም ሕጂ 150 ኪሎ ሜትር ካብ ዛላምበሳ ክሳብ፣ ኣይዋ ያኺ፣ ኣይዋ፣ ካብ ዛላምበሳ ክሳብ ዓዲ ዓፋር 150 ኪሎ ሜትር مع زيادة ያኒ፣ ኾዒቶም ድፋዓት ብቶንዲኖን ብሲሚንቶን ያኒ ኩሉ ያኒ ድፋዓት ሰሪሖም 2 ዓመት ሓይልታት ምክልኻል ኤርትራ ኣብ ፍርቂ መዓልቲ፣ ያኒ ኣብ ፍርቂ መዓልቲ የውፅእዎም። ፍርቂ መዓልቲ ናይ 2 ዓመት ዝሃነፅዎ ድፋዓት ሃዶሽዶሽ ኣቢልዎም ንዓታቶም፣ ያኒ ካብኣቶም ብኩሎም ያኒ ካብኡታት ኣብ ፍርቂ መዓልቲ ውፅእዎም። እዚ ኩሉ ፈኸራ፣ እዚ ኩሉ ጃህራ 2 ዓመት፣ ጃህራ 2 ዓመት እዚ ድፋዓት ዝሰርሕዎ ካብ ዛላምበሳ ክሳብ ዓዲ ዓፋር 150 ኪሎ ሜትር مع زيادة ያኒ፣ ኣብ ፍርቂ መዓልቲ ኣውፅእዎም። ዝቐትል ቀቲሉ፣ ዝተሓዘ ሒዙ፣ በቃ ኣጠምጠም ኣቢልዎም። ራይ ኣሕመደይ። ግዜ ስራሕ ስለ እወኒ። ዝኾነኒ እዩ፣ ማዕለሽ። ዋላ ሽኩረን፣ ሽኩረን ሓሙዴ፣ ሽኩረን። ነደታቶም ዝጓሰሱ ንሳቶም፣ ንኣሕዋቶም ዝጓሰሱ ንሳቶም፣ ያኒ በቃ በይንኹም በይኒ ያኒ ዝቃተሉ፣ ዝተሓራረዱ፣ በቃ ሙጅሪም ዝኾነ ዓዲ፣ ሙጅሪም ዝኾነ ክልል እዩ ባዕላቶም። ባዕሎም ንባዕሎም። ሕጂ ሰራዊት ኤርትራ ዘይኣቱ ዘዝኸውን ምተኸስተሩ ነይሮም። እቶም ናይ መንግስቲ ናይቱ እንታይ ሽሙ ካብቱ ስጁናት ዝወፀ ሰብ፣ ሕጂ ንሳቶም ባዕላቶም ሰረቕቲ፣ ባዕላቶም ሓረድቲ፣ ባዕላቶም ተጓሰስቲ እንከለውስ፣ ዝሕልዎም ዘሎ ሰራዊት ኤርትራ የብለና ኣሎ፣ ከምዚ የብለና ኣሎ ኢሎም ንኢሮፓ ዶ ናብ ገለ ዶ ናብ ገለ ዶ ይሰዱ ፈሊጦም ናይቶም ዲጂታል ናይቶም ጁንታ። ሕጂ ክብርን ሞጎስን ንሓይልታት ምክልኻልና፣ ንጅግና መንግስቲ ኤርትራ፣ ህዝቢ ኤርትራ፣ ኩሎም ይኾና ይብሎም። Thank you, thank you ሓመድ፣ thank you, thank you, thank you, thank you። ኣመስግነካ። ቻው፣ ቻው በል፣ ቻው በል፣ ደሓን ሕደር። መርሓባ። ሆነገይ። መርሓባ፣ መርሓባ። ሕራይ፣ ሕራይ፣ ተኸታተልቲ መደብና፣ ምናልባት ከምዚ ናይ ሎሚ ምሸት፣ ሕጂ እውን ነዞም ፍሉያን ሓይልታትና፣ ከምዚ ክብሎ ዝጸንሐ፣ ንውሕስነት ትግራይ ብዙሕ ነገር ሰሪሖም፣ ካብ ትግራወይቲ ኣደ ምስጋና ኣይንጽበን ኢና። ንሕና ሰብ ዝዘርኦ እዩ ዝዓጽድ፣ ሰላም ንዘርእ፣ ሰላም ከኣ ንነብር ኢና። ብሕጂ እውን ክንነብር ኢና። ንሳቶም እቲ ዝዘርእዎ ግን ሰራዊት ኤርትራ ከምዚ፣ ሰራዊት ኤርትራ ከምዚ እንድዩኒ። ድሕሪ ሰራዊት ኤርትራ ኢለኩም እዩ። ኩላ፣ ኩላ ትግራወይቲ ኣደ ከምዚ ጸሊም ጨርቂ ክትገዝእ ኣለዋ። ሽዑ ክትፈልጦ እያ ሰራዊት ኤርትራ መን ምዃኑ። ኣይትረኽቦን እያ ኸዓ፣ ዋላ ለሚና ንዓምፅኣኒ ኢላ እውን ከም ዓቃብ ሰላም እውን ኣይትረኽቦን እያ። ስለዚ ሰራዊትና ግን ብግቡእ ብዓወት ተልእኾም ዛዚሞም ናብ ቦታኦም ዝምለሱሉ ግዜን ሰዓትን እናኣኸለ እዩ ዝኸይድ ዘሎ። ክብርን ሞሳን ሓበንን ይግባእ እዮም ወይ ከዓ ንዖም እውን ዝሰማዕ እዮም። ንሕና ኸዓ ኩሉ ግዜ ኣሕዋቶም እንድሕር ኮይንና ሓደ ካብ ለኽበጣ ካልኣይ ካብ ፍርሒ። ኤርትራዊ ፍፃእ ካብ ፍርሒ። ኣይትፍርሑ። ኣብዚ ዓለም ፈሪሕኻ ኣብ ከምዚ ጥርሙስ ኣቲኻ እቲ ዝተፃሓፈካ ኣይተርፈካን። ሞት ተኾይኑ ሞት እዩ። ማእሰርቲ ተኾይኑ ማእሰርቲ እዩ። ሰብ ንምንታይ ይፈርሕ? ኣብ ዓለም ፍርሒ ካብ ዓለም ትድኸፍ ሕማም። ኣይትፍርሑ። ካልኣይ ሕማም እዚ ሎቕመፅመፅ ደይ ንስኻ ምምሳል። ከምኡ ኣይንምሰል። ኣነ ኣነ እየ። ተሓሚቐ እንተነፊዐ ሄኖግ ሄኖግ። ናይ ንግሆ ሄኖግ እየ፣ ናይ ምሸት ሄኖግ እየ። እታ ኣነ ዘለኹ ኣነ ክኸውን ይደለኒ። ምስቲ ሓደ፣ ምስቲ ሓንቲ፣ ምስቲ ሓደ፣ ምስቲ ሓንቲ ዝቕየር የብለኒ። ሄኖግ ሄኖግ እየ። ምእንቲ መጎጎ ትሕለፍ ኣንጭዋ ግን ኣብ ሃገራዊ ድሕነት ከይትገብሩ ሓደራኹም። ሃገር ሃገር እዩ። ሃገር ብሃገር ላግፂ ዝበሃል የለን። ካብ ብሃገር ብነብስኻ ተላገፅ። ሃገር ክንብል ከለና ግን ስቕ ኢሎም ሃገር ከምዚ ባዕደል ፍጡር ናፅነት ዝተረኽበ የለን። ሃገር ክንብል ከለና ብዓፅምን ደምን ዝመፀት ሃገር ኢና ንብል ዘለና። እዚ ደም እሞ ረኣይዎ፣ እዚ ዘሎ ደም ረኣይዎ እሞ፣ እዚ ደም ኣብዚ ዘሎ፣ ኣብዚ ዘሎ ደም ተኸፊሉ እኮ እዩ። ሓንቲ ለይቲ እኮ እያ ደም ከይከፈለት ሓዲራ ዘይትፈልጥ ኤሪትራ። እዚኦም ስድራ ቤት ኣብዚ ዘለዉ እኮ እዮም ዋናታታ። ክሳብ ሕጂ እኮ ኣብ ኣግነት እዩ ዘሎ ሕብረተሰብና። ብሰንኪ መን? ብሰንኪ ከምዚኦም ለቑመፅመፅ ደቂ ሃገር፣ ብሰንኪ እዞም ንሪኦም ዘለና ጎረባብቲ። ሕዚ ሕብረተሰብና ካብ ኤርትራ ድህብትም ኣሎ ድዩ? ብጋይትና ጠፊኤን፣ ዓድታትና ባዲሙ፣ ዓድታትና ተቓፂሉ፣ ሕብረተሰብና ፋሕፋሕ ኢሉ። ብሰንኪ መን? ብሰንኪ እዚኦም። ሕጂ ኸ ከም ሃገር ኤርትራ ኮይኑስ ትሪእዋ ኣለኹም ዓለም ኤሪትራ፣ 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 ኤሪትራ። እዎ፣ ሰራዊት ኤሪትራ ኣብ ድለኣካያ ኸድካ በዚ እቲ ጥራሕ እዩ ድመፅእ። ስለዚ በዚኦም ኣሕዋትና ክንሕበን ኣለና፣ ናቶም ከዓ ክንወርስ ኣለና። ናቶም ክንወርስ እንተዘይክኢልና ግን እንታይ እዩ እቲ ክሳራ? ንዖም ኣይኮነን፣ ንዓና እዩ። ስለዚ ንሕና ጀጋኑ ሓይልታት ምክልኻል ኤርትራ ግን ብሞራል ኣብ ጎኖም፣ ብግብሪ ከዓ ኣብ ጎኖም ክንከውን ኣለና። ኣብቲ ግንባር ከይድካ ምውጋእ እሱ ጥራሕ ኣይኮነን እቲ ኤርትራውነት፣ እሱ ጥራሕ ኣይኮነን እቲ ጅግንነት። ኣብዚ ኮይንና ኸ እንታይ የድልዮም ሓይልታት ምክልኻል? እንታይ የድልዮም ምሽ ንስድራና ንብል ኣለና? ሓይልታት ምክልኻል ኤርትራ እንታይ የድልዮም ካባና? መሊኡ። ኣብቲ እቲ ልዕሊ እቲ መንግስትና ንሕና መሊኡ ነገር ክንገብረሎም ግባኣና ንሓይልታትና። ስለዚ ካብ ከምኡ እዛ ሕጂ ተጀሚራ ዘላ ግን ነፍሲ ወከፍ በዚ ትሰምዑ ኤርትራውያን ሜድያታት ዋላ 60 ካብ ሚእቲ እንዳሰረቅኩም ዲኹም፣ 30 ካብ ሚእቲ እንዳሰረቅኩም ትሰም ስርቂ ዝለመድኩም ማለት እዩ። ብዝኾነ ኮይኑ በቲ ኮይኑ ግን ኣኻኽቡ። ካልእ መንገዲ ተሒዙ ግን ብሕጋዊ መሰረት ግን ምትእኽኻብ እንተትፍጠር ጽቡቕ ነይሩ። ኣካውንት ዘለዎም ሰባት ተትርከቡ ጽቡቕ ነይሩ። ወይ ብናይ ኤምባሲ ድዩ ወይ ብናይ ቆንስል ድዩ ኣካውንት እንተሎ ብኡ እቲ ዝቐለለ እዩ፣ እቲ ዝሓሸ ገንዘብካ እዩ። ሕጋዊ ከዓ ኮነልና ማለት እዩ። ኮለል ካብ ደይ ንብል ከዓ ከይድካ እትው ጥራሕ ተብሎ። ስለዚ እዚ ስለ ዝኾነ ከምዚ እንዳበልኩ ምስ ዝደለሎሙ ናይ ኮቪድ ከዓ ንዓ ክስተረኸበለይ፣ ክስተረኸበለይ ኣካውንት እንተሎ እቲ ዝበለጸ እዩ። እቲ ዝበለጸ፣ እቲ ዝቐለለ እዩ። ከምኡ እንተለኹም ፕራይቬት ርኸቡኒ፣ ተዘየለኹም ከዓ ብደለናዮ ኣይንሕመቕ እናበልኩ ክብርን ሞሳን ንዕኦም ሕጂ እውን ነቶም ጀጋኑ ሓይልታት ምክልኻል ኤርትራ ተልእኾኦም ፈጺሞም ንዓዶም ዝምለሱ ዘለዉ። ነቶም ተባዓት ጀጋኑ ከም ሰይጣን በዓቲ ብግንባር በግ ደብሉና ዓጋመ። እ? ኣቦ እዩ፣ ኣደ እዩ፣ ወዲ ዓድዋ እዩ፣ ክሃድም እኮ እዩ ተታሒዙ፣ ኣብ በዓቲ እኮ እዩ ነይርዎ፣ ዶላር እኮ ነይርዎ እዩ። ንኸምኡ ዝገብሩ ክብርን ሞሳን ሓበንን ዝሰማዕ እዮም። ሕጅን ንሓዋሩን ግን ኣጆና ኣይንሕመቕ። እቲ ኤርትራውነት ናትና ግን ነድምቆ። ኤርትራዊ ክትብል ንምንታይ? ኣድምቆ። ካህንኩን ወላ ዓለም ኤርትራዊ ኤ በል። እዚ ምንቲ ትካቦ ምጽወታ ድንን ኣይትበል። ድንን ዘይብል ታሪኽ ሃገራዊ መንነት ኣለካ። ብሉጻን ሕሩያን ዝተኸፍሉላ ሃገር ገዲፍካስ ካልእ ገለ መለ ትብል። ቢኒ። ሃሎ። ሃሎ። መርሓባ ሄኖክ፣ ቢንያም እየ ክብለካ። እወ፣ ርእየካ እንዴ? መርሓባ ሄኖክ፣ ከመይ ተራኺብና እኮ ኣይንፈልጥን ኢና። ኣብዚ ገዛ ኸ ኣባል ኢኻ እኮ ክገርመካ። ሓንቲ መዓልቲ ተራኺብና ኣይንፈልጥና። ኣይኖ፣ ኣይኖ፣ ርዳእኒ። ኣነ ኣብዚ ላይፍ ወፂኻ ምዝራብ ኣይፈቱን እየ። ኣዋ፣ ድሓን ሕጂ ቁም ነገር ስለ ዝኾንካ። እዋ፣ እዚኣ ግን ኢምፖርታንት ስለ ጀመርካ እያ፣ ጀሚርናያ ጽቡቕ በፂሑ ስለ ዘሎ። እዋ፣ ብፒኮክ ደልዓላ እያ፣ በስመራ እውን ኩሉ ተማእኪላ እያ ክስል። ዋላ ኣብዚ እውን ምስ እዞም ኤምባሲና ተዘራሪብና ሕራይ ተባሂልና ኢና። ኣብ ጽቡቕ እቲ ኣኼባ ዘሎ። እንካ ብዓብዩ መርዓተይ እንዳ ትእክቦ ደላ እቲ ገንዘብ። ግረም። ከተራኽበካ እያ። ሕራይ? ጽብቕቲ። ደይ ከምዚ ኣንታይ ደለ ኣበይ ደይ ኣበይ ከምዚ። እዮም ዝራኸቡ ባዕልኺ ስለ ትፈልጥዮ። ሕራይ። እንካ ሄኖክ ሓቢቢ። ሕራይ መርሓባ ቢኒ። ሃሎ ሄኖካ። መርሓባ፣ ከመይ ከ? ሰላም፣ ሰላም፣ ጓል ኣቦይ ሰላም፣ ቢንያም፣ ሰላም፣ ጓል ኣቦይ ሰላም፣ ቢንያም ዶ ክንብለኪ? ብጣዕሚ ከቢድ ኣይፈቱን ግን። ኤኒወይ፣ ሕራይ፣ ሕራይ። ኣደና ኣነ ብመወዳእታ ሕጂ ቢንያም ዝነግረን ዘሎ ኣብዚ ብዛዕባ ናይ ድራር ሰራዊት ሓቂ ተዛሪብካ? እወ። እወ፣ ፒኮክ ኣልፋ ጀሚርዋ ኣሎ እንድዩ? ኣብ ጀርመን፣ ኣብ ስዊዝ፣ ኣብ ኣውስትራልያ፣ ኣብ ዓዲ እንግሊዝ። ኤኒወይ፣ ጽቡቕ ይኸይድ ኣሎ። ግን ሞር ጎስጓስ ክግበረሉ ምሻለካ ብጣዕሚ ጎስጓስ ንክግበረሉ ዝግብኦ ነገር ስለ ዝኾነ፣ ፕሊዝ ኢደ ኢድና ንበሎ። እዚ ሲ ሰራዊትናስ ሰረቕቲ ድስቲ ተባሂሎም፣ ሰረቕቲ ማንካ ተባሂሎም፣ ሰራዊትናስ ከምኡ ይኮኑን፣ ሰራዊትናስ ኣናብስ እዮም። ሓወይ ሓውኻ፣ ሓፍተይ ሓፍትኻ እቲ ሰራዊት ነው። ሕጅስ ብማንም ክዝንጠሉ ኣነ ከም ዮርዳኖስ ኣይቅበሎን እየ። ስለዚ ሲ፣ ኣነ ከምታ ናይ ኮቪድ ኢደ ኢድና ዝበልናላ እዚኣ ኸ ኢደ ኢድና ምእንቲ ርእሱ ሲ ምእንቲ በዓል ናጽነት ሲ ኣይንኸይድን ኢና ዘለና ሳላ ኮቪድ። እቲ ንትኬትና ዝሓሰብናዮ ኸዓ ኣብኡ ተወፈናዮ ሲ እንድዒ ዓቢ ሽም እዩ ንዓና ነቶም ኣሕዋትናስ ኣለና ምሳኹም ንምባል ማለት እዩ። ሕራይ ዮርዳየ፣ ምናልባት ሕጂ እዛ ትብልያ ዘለኺ እንታይ ምደለኹ ኣነ፣ እዋ። ምስዚ ሕጂ ዘለናዮ ሲ ምናልባት ኣብዚ ገዛና ቅድሚ ሕጂ ንገብር ነርና እንዲና፣ እዋ። ሕጂ ብገለ ምኽንያት ግን ጠጠው ኣቢልናዮ። ንምንታይ እቲ ጠጠው ኣቢልናዮ? እዚ፣ ኣብ ሓደ ዓዲ ሲ ከምዚ ሕጂ እናዋጻኻ ንኹስታ ሃበለይ ድዩ ደሎ እቲ ናትኩም ሲ ዋላ ዝተኸፍተ ኖ፣ ኖ፣ ኣካውንት? ኖ፣ ኣይኮነን። ንሕና ሕጂ ኣብ ዝላ ሓፍትና ኣብ ናታ ኣካውንት እዩ ደኣቱ ደሎ። እንደገና ኣብዛ ዓዲ በዓዲ እንግሊዝና ሕጂ ቅድስቲ ኣርኣያ ትቕበሎ ዘላ ማለት እዩ እቲ ሓላፍነት። ኣካውንቱ ናታ ድዩ? ኖ፣ ናይ ነቡ ኣሎ ኣካውንት እንድሕር ደሊኻ ክሰደልካ ክእል እየ። በቃ ሕጂ ሕጂ ግን ኣነ እንታይ መመረፅኩ መሲልካ፣ ኣብ ዘዘለናዮ ዓዲ ክስታይ ክኸውን እንታይ እቲ ሰብ ከማን ንክሰድድን ንኸብልን ዓስታይ ከይኮኑ ከይሽገር ዓቕሙ ሰብ ንምንታይ ዝበላ እንሻላ ካብ 5 ፓውንድ ኣይትኸውንን። እንድሕር ተኣኪቡ ሲ ብዙሕ እዩ ኖ ተረዲእካ። ንዚአን ኢለ ሽመይ ክፅዋዕ ሕጂ ናይ ፒኮክ ኣልፋ እንድሕር ፅባሕ ኣሎ ፅባሕ ሰንበት ፀብፃብ ተኸታተል ኣብ ዩቱብ ናብ ከማን ኣቢልዎ ኣሎ። እንድሕር ክሰምዖ ደሊኻ ኩሉ። እዋ ሕጂ እንታይ ደልየ ኣለኹ? ዝበለፀ ከዓ ንፒኮክ ተትድውለሉ ክንደይ ደስ ምበለኒ ሄኖከይ። እንታይ ደልየ ኣነ ይፈልጦን እየ ከውን ትብልዮ ዘለኺ እኮ ኣነ ብዙሕ ደሓን እየ ኮንታክት ብዙሕ የብለይን ኣነ ይፈልጦን እየ ትብልዮ ዘለኺ ኣነ ይፈልጦን እየ ሓቂ ዲሓሽ እዩ። ደውለሉ ክብሎ ፀገም የለን። እወ ኣነ ኣይፈልጦን እየ ምናልባት እንታይ እዩ ከመይ እቲ መገዲ ግን ትካይዳ ግን ወድና እወ። እወ እንታይ ደሊ ኣነ መስለኪ እቲ ትብልዎ ዘለኹም ዓዓዱ ተመራፂ ኸውን። ምናልባት ግን እንታይ ይደሊ ኣሎ መስለኪ ሕጂ ምናልባት ኣነ እንታይ ምበልኩ ከም ርእይቶ ኣካውንት ደለኩም ሰብ እንተለኹም ካብ ኣሎ ኣሎ ሕጂ ናይ በዓል ኣብርሀት ደባስ ደበሳይ ደባስ ሶሪ ኣብ ጀርመን ኣለዋ በዓል ኣልማዝ ፍሉጣት። ኣብ ዝኾነ ጥራሕ ኣካውንቲ እንተልዩ ንዓይ ነታ ኣካውንቲ ኩላ ከም ዘላታ ቀዲሕኺ ወይ ስኢልኪ ኣረክብኒ። ሕጂ ክሰደልካ እየ። በቃ ከምኡ ግበሪ። ሽዑ ኣነ ኸዓ ብመደብ ሽዑ ኣነ ኸዓ ነዞም ብፆት ናትና ነዞም ገዛና ኸዓ ነግሮም ማለት እዩ። ስለዚ Thank you ሄኖከይ፣ thank ዓረ you ማዕረ። You welcome ዮርዳ መርሓባ። ኦኬ በል በቃ የቐንየለይ ሶሪ። Thank you ኖ ኖ። ካብ ዘረባ ገለ ሽዋ እንድሕር ከይዳ። ድሓን ኢኹም ሰብኣይን ሰበይትን ተሓጋጊዝኩም ስበል ኢልኩማ። Thank you። ሓራይ thank you ዮርዳ thank you thank you መርሓባ መርሓባ thank you። ቢኒ ኦ ሞዚያራ ሰሊጣ እንድያ እታ ቅጫ በሲላ። ጠዋሊ ጠዋሊ። ካላስ በቃ በል እታ ኣካውንት ንምንታይ ሂበካ መሲልካ እቲ ሰባት ንሳ ስለ ትፈልጠና ኣበይ ኣበይ ኣለዋ። ካላስ ሕጂ እንታይ ደልየ መስለካ ቢኒ ከምዚ ምስ ዮርዳ ዝተረዳዳናዮ እታ ዝቐለለት ምዛ ዘለናያ ብቅድሚ ሕጂ እውን ስለ ዝሰራሕናላ እታ ኣካውንት ጥራሕ እኽልቲ እያ። በቃ እታ ኣካውንቲ ጥራሕ ሽዑ ኣብ መጨረሻ እቲ ኣካውንቲ ደሓን ክነግር እየ ምስኣ ምስታ ሰብ እንተራኺብኩምኒ ደዲ መፃ ቅብሊት ኣሎ እንድዩ ደዲ መፃ ቅብሊት ንዓይ ክሰዱለዮም በቲ ቅብሊት ጌርና ከዓ ሽዑ ንሕና እንታይ ትበሃል ንገብር ማለት እዩ። እቲ ቅብሊት ንዓይ እዮም ክሰዱለይ። ሕጂ ንዓ መታን ከይበዝሓ ማለት እዩ። ንዓ ክሰዱላ ክብሉ እዮም ግን ኣነ ክሕግዛ ተደልየ እቲ ቅብሊት ናባይ እቲ ገንዘብ ክንድዚ ተቐቢለ እቲ ቅብሊት ከዓ ኣነ ንዓኣ የረክባ ማለት እዩ። እወ ኣብዚ ምስዞም ኤምባሲ እውን ተዘራሪብና ኢና ሄኖክ ሃይለ። ዋላ ናይ ዝኾነ ኹን ጥራይ ኣካውንቲ ኢና ንደሊ ንሕና ዋላ ኤምባሲ ኹን ዋላ ገለ ጥራይ ኤርትራዊ ሕቡን ኮይኑ ሲ እንታይ ንደሊ ኣካውንቲ። ካላስ ቤሎ ጽቡቕ ሓሳብ። መርሓባ ቢኒ ሓወይ thank you። ዝተረፍካ ኣብ ፕራይቬት ክንዛረብ። ሓራይ ኣብ ፕራይቬት ብዝያዳ ኦኬ ኦኬ። ኦኬ ብሩኽ ምሸት። ብሩኽ ምሸት ቢኒ። ርሁታት ኢና ዘለና ቅሰን ጥራሕ። Thank you thank you ቢኒ thank you። ኦኬ ሃይ። ሕራይ ተኸታተልቲ መደብና መደብ ደቂ ሓደ ልቢ እንታይ ከይከውን ምስ ለባም መኺረ ዝበሃል ኣሎ። ንኤርትራዊ ሒዝካስ ኣነ እኮ እዚ እየ ኤርትራዊ ዶ ንምንታይ ኹም ኤርትራውያን ዶ ትኾኑ ብል ኣነ እዚ ኮይ ደሕርቀኒ። ኣነ ከምዚ ህዝቢ እዚ ኣበይ ኢኻ ከይድካ ደሊኻ ክትረክብ? ኣነ ናይ ብሓቂ እየ ዝብለኩም። ኣነ ስቕ ኢለ እዚ ገለ መለ ብግብሪ ኣነ ከም ህዝቢ ኤርትራ ኣብ ዓለም ደሊኻ ኣይትረክብን ኢኻ። ኤርትራዊ እየ ንኽትብል ወኒ ንምንታይ ኣብ ማርሞር ትፅሕፎ ስምካ? ኣነ ሕቡን ኤርትራዊ እየ በል። ሕቡን ኤርትራዊ እየ እንድሕር ክትብል ኮንካ ኸ ነፍሲ ወከፍ ኤርትራዊ ሓደ ካብኡ ልድውል ኣሎ። ሕጂ ኣብ ምውፃእና መቸም ኩላ ኮይና ግዜ ከዓ ክደኒ። ተስፎ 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 ሄሎ ተስፎ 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 ወዲና እንድና ሕፅር ዝበለ። 24 ግዜ ደዊለልካ ሕጂ ተቐቢልካ። ኣብ ቅድመይ እንደ ሕጂ ይርአ ዘለኹ እምበር ኣይሰምዐኝ እየ ሳይለንት ናተይ። ሕጂ ሄኖኮይ ኣብ ርእሲ ልብኻ ተዝሕጉዝኻ ይብሉ ወለድና ሲ እዞም ኣቕሽሽቲ ናትና ኣይተንክፈልና በቃ በጃኻ ኢለካ ሳሎም ኢና ንነብር ዘለና። ንሕና ብብረት ንሶም ብጸሎት ይብሉ እዚኦም እዞም ብሩኻት ሳሎም ኢና ንነብር ዘለና። ሳላ ፈጣሪ ባበል ኣይትጋገ ኣይትጋገ ኣይትጋ ንስኻ ከዓ ጸሎትኩም ደግፉና በል። ኣይትጋገ መጀመርያ ሳላ ፈጣሪ በል። ካህን ዳ እንታይ ከናብረካ? ካህን ዳ ኣውርድዎ። ፈጣሪ እኮ ንመን ድዩ ልኢኽልና መሲልካ? እዎ ግን እንታይ ኣሎ መስለካ? ሳላ ፈጣሪ ንነብር ኣለና እንዲኻ ትብል። እቲ ካህን ከ እንታይ የድልየላ ኣነ መስለካ? ነቲ ዘገልግል ኣይኮንኩን ዝነቅፍ ዘለኹ ኣነ ክትፈልጦ ደለካ። ኤርትራዊ ግን ክብል ኣለዎ። እሺ እሺ ሕራይ። እወ፣ thank you። ሕጂ ብዝኾነ እቲ ናይ ኣካውንት ናብኡ ክንኣቱ። ጅግና ወታደር ኤርትራ ሲ ንማንም ከማን ኣብ ሻሂ ከማን ነጥፍኦ ኣለና ገንዘብና። ሕቡን ኤርትራዊ፣ ጅግና ኤርትራዊ ሲ ብዘይ ቀልዓለም ሄኖጎይ፣ ነፍሲ ወከፍ ቆንስል ናይ ኤርትራ ኣብ ዝኾነ ሃገር ኣሎ። ኣካውንቱ ይኮነን ዋላ ነፍሲ ወከፍ ገዛ ገዛ ከይድና እንተውፃእና እውን ንሕቡን ኤርትራዊ ተጋዳላይ ሲ ካሊእ ይግብኦ እዩ ንወታደር ኤርትራ። እቲ ስራሕ ክፀፈልና ኢና እምበር፣ እቲ ገዛ ገዛ ምኻድ እኮ እቲ ስራሕ ክፀፍፍ ምስ ዝደለኹን ምስ ዝገለኹን፣ እቲ ስራሕ ፅፉፍ ክኸውን እንተኮይኑ ከዓ ንስኻ ካብ ኮለል ትብልሲ ኣብ ኣካውንት እንድሕር እቲኻዮ እቲ ዝበለፀ ውሑስ እዩ። ካልኣይ ከዓ ፅፉፍ ይኸውን እቲ ስራሕ። ኮለል ደይብሉ ሃበኒ ንኹስታ ሃቦ ንገለመለ እምበር፣ እቲ ኣብ ዓዲ ተለኻ ተተኻኢሉ እኮ ፅቡቕ እዩ። ግን ነብሲ ወከፍ ግን እንታይ ክንብል ኣለና? እቲ ኤምባሲ እንድሕር ከምኡ ከፊትልና፣ ወል ንሕና ንዓድና ጥራይ ኢና ንደሊ ዘለና። እንድሕር ዘይተኻእለ ኸ እቲ ኤምባሲ እውን ዘፀግሞ ነገር እንተሎ ስለ ዝሓፍሩና ኮኑ ስም ድማ እንዳሓን እዮም። ሕጂ፣ እንተተኻኢሉ ፅቡቕ፣ እንተዘይተኻኢሉ ኸ ከምዚ ተፈጢሩ ዘሎ ኣካውንቲ ውዒልካ ሓዲርካ ንመን ኢኻ ትህብ ዘለኻ? ነቲ ሃገር ስለ ዝኾነ ኣብ ሰሜን ሃሉ ኣብ ደቡብ ሃሉ ከከም ዝጥዕመና ጥራይ ግን ሓይልታት ምክልኻል ኤርትራ ድራር ምሳሕ። ሄኖክ ሓወይ፣ ከምቲ ንፈልጦ እንዶ ከምቲ ናይ ቀደም እንዶ ንግበሮ። ንሕና ሲ ንስኹም እሞ እዝን እዝን ኮድ ኣሎ እሞ ናብዚ ከምዚ ንግበር እንዶ ንበል። ካላስ ሕጂ እኮ እሞ ተረኺባ ኣላ፣ ምስኦም ክዘራረብ እንድየ ብውሽጢ ተረኺባ ኣላ እቲ ኣካውንቲ፣ ሽዑ ክፅሕፈልኩም እየ ኣነ ኣብዚ ገዛና። ጎፋይንድ እንዶ ከምቲ ናይ ቅድሚ ሕጂ እንዶ ንግበሮ ከለና። እሞ ከምኡ ሕጂ ክኸፍቱልና እዮም እዚኦም ሕጂ ማለት ሓንቲ ኣካውንት ክትወሃበና እንድያ፣ ፅባሕ ድሕሪ ፅባሕ ክነግረኩም እየ። ታባዶ ትሽዓተ ፈትፈት ተብሎም ነዞም ለያቡ እንዶ ክፈታ። ሓራ ከምኡ ክንገብራ ኢና እሞ ፅባሕ ክነግረኩም እየ። ፀሓፋ ንሕና ኩሉ ግዜ ኣይኮነን ንምክልኻል ሓይልታት ኤርትራ ሲ ንኻልእ እውን ንኸውን ኣለና ንሕና። ነዞም ከምዞም ዝበልካዮም ዕሱባት ለመንቲ ኸማን ብናይ ዩንስኣር ዝቕለቡ ብሽምና ገይሮም ላዕልን ታሕትን ኢሎም ከብዶም ዘዕንግሉ ጥሙያት ተደሪሮም ተመሲሖም ዘይድረሩ ብሽምና ገይሮም ሽቅጡ ንዕኦም ከማን ንኸውን ኣለና ምሽ ንገዛና። ኣምነለይ፣ ዛስዋይ እንደ ድብል ዘለኹ ኣነ ንምንታይ ደ? እዛ ኣብ ዕር እኮ ሕጂ እንታይ ኢልና ክንገብር መስለካ? መዓት ብጋየት እኮ እዮም እኮ ሕጂ ጮማ። እ? ስለዚ ጮማ፣ ጮማ። ሕጂ ኩላ ቀርኒ ብቀርኒ ክትከውን ኣለዎ እቲ ድፋዕ ብምሉእ። እ? ቀርኒ ብቀርኒ ክትመልእ ኣላ፣ ብዕራይ ጥራሕ ክትመልእ ኣለዋ ሕጂ። ኣቕራን እምበር፣ ቀርኒ ኣቕራን እምበር ኣቕራን። ነዚኦም ተመሲሖም ዘይድረሩ ጥሙያት ለመንቲ ሲ፣ ነዚኦም ቆማላት ከማን ቁማሎም ኣጥፊእናሎም ብሽምና ገይሮም ናብ ፈቐዶ ሃገራት ወፂኦም ከማን ተመስገን ዘይብሉ እዚኦም፣ ደቂ ሓራም። ኦኬ፣ ሕራይ፣ ሕራይ ተስፍየይ፣ ኣመስግነካ፣ ግዜ ከደኒ ኣሎ። ምሽኒ ኣሕዋትና። ሕራይ፣ ግዜ ከይድ ኣሎ፣ ክገድፈካ እየ ተስፊተይ። ቴንክ ዩ። ክነግረኩም እየ፣ ፖስት ክገብረልኩም እየ። ኣምፃዮ፣ ከምቲ ንፈልጦ ጌርካ ኣምፅእ። ሕራይ፣ ሕራይ፣ ሕራይ ተስፋ ሓወይ፣ ቴንክ ዩ። ኣይትደቅስ። ኦኬ፣ ሕራይ፣ ሕራይ ተስፊተይ። ባይ። ሕራይ። ቤላ፣ እወ፣ እወ፣ ከምኡ ክንገብር ኢና። ሕጂ ተረኺቡሎ ሓደ መፍትሒ፣ ምናልባት ኣብ መወዳእታ ክዛዝመልኩም። ኣካውንቱ ተረኺቡሎ፣ እቲ ኣካውንት ምናልባት ምስ ተራኸብና፣ ምስ ሓዝክዎ፣ ፖስት ክገብረልኩም እየ ኣብዚ ገዛና። ከምቲ ዝጥዕመና ዓቕምና ኣብኡ፣ እቲ ቅብሊት ግን ክትሕዝዎ ኣለኩም። ነታ ትቕበል ዘላ ሓጋዚ እዩ። ክንድዚ ኣዋፂና ገለመለ፣ እዚ ገለመለ ደይኮነ ፅፉፍ ንዓኣ ክኾነላ፣ ክንድዚ ናይ ክስቶ፣ ክንድዚ ናይ ዓዲ ዝክስቶ፣ ክንድዚ መፅኡ፣ ክንድዚ መፅኡ፣ ኣብቲ ፀብፃብ እውን ክንሕግዛ ማለት እዩ። እቶም ምስኣ ደዓዩ ሰባት እንድሕር ኮይኖም፣ ቢንያም እንድሕር ኮይኑ፣ እቲ ኣካውንት፣ እቲ ቅብሊት ናብ ቢንያም ትሰድዎ። ቢንያም ምስታ ትሰርሕ ደላ ይሕግዛ ማለት እዩ። እዚ ሕጂ ናይ ሕልና ጉዳይ እዩ፣ ናባይ ኣይኮነን ዝብል። ሕጂ ዝኾነ ኤርትራዊ እዚ ነቲ ቅብሊት ይቕበል እሞ ይሕግዛ። ክንድዚ ቅብሊት ጌርክ ዶ? ክንድዚ ቅብሊት? እወ። ክንድዚ ኣሎ ኣብ ኣካውንት ኣትዩ ዶ? እወ። ወይ ጎዲሉ ኣሎ ወይ ወሲኹ፣ ነታ ሰብ እውን ኣብ ዕዳ ከይንእትዋ ወይ ነቲ ሰብ ኣብ ዕዳ ከይንእትዎ፣ እቲ ቅብሊት ናብ ሓደ ሰብ ሓገዝ ክኾና ማለት እዩ። ክብድ በለ ቀሊል ኣይኮነን። ናይቲ ሓደ ናይቲ ሓደ ክትቅበል፣ እቲ ሓደ ኸዓ ናይቲ ሓደ ማለት እዩ። ስለዚ ከምኡ ስጋዕ ትገብረልኩም፣ ፖስት ክገብረልኩም እየ። ቤላ ኸዓ ከምቲ ድበልኩ ኾነ ዓሚ ክንህብ ኢና እሞ ከምኡ ክንገብር ኢና። ስለዚ እመስግነኩም፣ እሕበን ከዓ ብኣኹም። ኣነ ከማይ ከም ኤርትራዊ ድሕብነኒ ኣብ ህይወተይ የለን። ኣብዚ ዓለም ኤርትራዊ ኮይነ ብምፍጣረይ እሱ እቲ ቀዳማይ ሃብቲ ናተይ እዩ። ኤርትራዊ እየ እንተ ኢልካ ኣብ ዝመሰየካ ትሓድር፣ ጸጊብካ ትሓድር፣ ተደሪርካ ትሓድር፣ ዕጥቅኻ ዓጢቕካ ትሓድር። እንቋዕ ወዲ ካልእ ዜጋ ኣይኮንኩን ትብል። እዚ እቲ ንሕና ሓይልታትና ኸዓ ከምኡ ስለ ዝኾኑ እዮም። በቲ ተኸደት ኤርትራ ወተሃደር፣ በቲ ተኸደት ኤርትራ ወተሃደር። ቁምቡላ ታሕተይላ ኣብዛ ዝባን እዩ፣ ላይ ሻዕብያ እያ። ታሕተይላ ላይ ኤርትራ ወያ ደብለኩ ይበሉ። ምስ ስሩላቶም ከምዛ ገንዘብ ሓደራ ኣብዛ ጁባኻ። እዚ እቲ ሓይልታት ምክልኻል ኤርትራ እንታይ ስለ ዝኾነ? ብትግሃት፣ ብትብዓት፣ ብጅግንነት፣ ብተወፋይነት ስለ ዝዓዪ። ከምኡ ከዓ ንሕና ንዕየየላ ነዛ ሃገር፣ ከምኡ ከዓ ንውረስ ናትና ታሪክ። ስለዚ ፖስት ክገብረልኩም እየ። ኣመስግነኩም፣ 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 ኣመስግነኩም ደጊመ ደጋጊመ። ክብርን ሞገስን ንጀጋኑ ሰማዕታትና ኹን፣ ስንኩላትና መና ሰማዕታትና እዮም። ንዖም ከዓ ክብርን ሞሳን ሓበንን ንሰማዖም። ዓወት ንመን? ንወትሩ ንሓይልታት ምክልኻል ኤርትራ። ልዋም ለይቲ ኣብ ቀጻሊ።